ይቀጻጸል። ኣብ ውሽጠይ ዘሎ ቅብኣት፣ ዝደስከለ ቅብኣት፣ ሎሚ ካብቲ ሓዊ ዝተላዕለ፣ ሎሚ ሸረኽረኽ ምባል ክኸውን እዩ። ሃሌሉያ! ዝድስክል ነገር የለን። ሃሌሉያ! ዝመውት ነገር የለን። ሃሌሉያ! የስ፣ ሃሌሉያ! ሎሚ ዝሕድስ ቃል ኣሎ ኣብ ማእከልና። የስ፣ ሃሌሉያ! መሰዊእታትና ክሕደስ እዩ። የስ፣ ናይ መሰዊእታተይ ክሕደስ እዩ እስከ በሉ። መሰዊእታተይ ክሕደስ እዩ። የስ፣ ሃሌሉያ! ካብኡ እዩ ዝጅምር እቲ ክብሪ፣ ካብኡ እዩ ዝጅምር እቲ ህልውና። ሃሌሉያ! እስከ ነዚ ኣምላኽ እዚ ዕልልታ በቃ ብምስጋና ብኣምልኾ። ሃሌሉያ! መንፈስ ቅዱስ ሪፓራዶ ሰንትረ ዲፓሳ። ሃሌሉያ! ሎሚ ኣብዚ መሰውኢ እዚ ብዙሕ ነገር ክረግፍ እዩ ብሩኻት። ሎሚ ኣብዚ መሰውኢ እዚ ብዙሕ ነገር ክረግፍ እዩ። ሎሚ ዝሕዘካ የለን፣ ዝሕዘኒ የለን እስከ በሉ። ሃሌሉያ! ዝዓግተኒ የለን ንበል። ሃሌሉያ! የሱስ ጎይታ እዩ። ንሙሴ ንደቂ እስራኤል እንታይ ኢልዎም? ሃሌሉያ! ደስ ዝብለኒ ቃል ኣሎ። ንደቂ እስራኤል እንታይ በሎም ኢልዎ? ክጓዓዙ ንገሮም ኢልዎ። ሃሌሉያ! ሎሚ ሃሌሉያ! ደው ዝብል ነገር የለን። ሃሌሉያ! ካብቲ ህልውና ዝተላዕለ፣ ካብቲ ክብሪ ዝተላዕለ ዘቋርጽ ነገር የለን። ሃሌሉያ! ደው ኣይክብልኔ እስከ በሉ። ሃሌሉያ! ኣይክተሓዝኔ፣ ኣይክተሓዝኔ። ሎሚ ዘሳግር ቅብኣት ኣሎ፣ ዘሳግር ጸጋ ኣሎ፣ ዘሳግር ሓዊ ኣሎ። ፕሬዝ ጋድ። ሃሌሉያ። ሰይ። ሃሌሉያ። መንፈስ ቅዱስ። የስ፣ ሃሌሉያ። ከምኡ ኢሉ ቃል ኣምላኽ፣ ድለዩ ኢሉ። ሃሌሉያ። የስ፣ ኳሕኩሑ ኢሉ፣ ክኽፈተልኩም ኢሉ። እንታይ ኢሉ? ነታ ትደልዮ ነፍሲ ቀረባ ኢሉ። ሎሚ እንታይ ደሊና ኢና መጺና ዘለና? ክብሩ። እንታይ ኢና ደሊና መጺና ዘለና? ህልውንኡ። ሎሚ ነገራትና ተለወጠ፣ ኩነታትና ተለወጠ፣ ጸላእትና በዚ ኣብ ማእከል ዘሎ እሳት ተበልዑ። ሃሌሉያ። የስ፣ ዝልውጥ ክብሪ መጺ ኣሎ። ከም ዝኣተኻዮ ኣይክትወጽን ኢኻ። ከም ዝኣተኽዎ ኣይክወጽን እየ በሉ። ሃሌሉያ። ሪፓራዶ ሰንትረ ዲፓሳ። ሃሌሉያ። ብቋንቋታት ክንጽሊ ኢና። ኣሜን። የሱስ ጎይታ እዩ። በርን ዝገብር ነገር ኣሎ፣ ዝወጽእ ነገር ኣሎ። ሃሌሉያ። የስ፣ ሃሌሉያ። ሎሚ መዛሙራትና ክልወጥ እዩ። ሎሚ መዛሙራትና ብሓዊ ክኸውን እዩ። ሎሚ ኣገልግሎትና ብሓዊ ክኸውን እዩ። የስ፣ ሃሌሉያ። ኣገልገልተይ ኣገልገልቲ ሓዊ ኢሉ። ሃሌሉያ። መልኣኽተይ ከኣ መልኣኽቲ ንፋስ ኢሉ። ሎሚ እዚ ሓዊ እዚ በቃ፣ እዚ ሓዊ እዚ ተሰኪምና ክንወጽእ ኢና። እዚ ሓዊ እዚ ተሰኪመ ክወጽእ እየ በቃ። ሃሌሉያ። ብንብዓት ዝዘርኡ ኢሉ፣ ብእልልታ ይዓጽዱ ኢሉ። ሎሚ በቃ እዚ ክብሪ እዚ ሒዝካዮ ክትወጽእ ኢኻ። እዚ ሓይሊ እዚ ሒዝካዮ ክትወጽእ ኢኻ። ነገራትካ ክልወጥ እዩ። ኩነታትካ ክልወጥ እዩ። የስ፣ ሃሌሉያ። መንፈስ ቅዱስ፣ ሃሌሉያ። የስ፣ ብቋንቋታት ክንጽሊ ኢና። ሓንሳእ ነቲ ኣብ ውሽጥና ዘሎ በቃ ምቅጽጻል ክኸውን እዩ። እዚ ቤት እዚ በቃ ናይ ክብሪ ደበና ኣሎ። ሃሌሉያ። ሎሚ ምስዚኣ ከይተሓላለፍና ኣይንወጽን ኢና። የስ፣ ሃሌሉያ። እስከ በቃ ሃሌሉያ። ብቋንቋታት ክንጽሊ ኢና። ኣብ ቋንቋታት ሓይሊ ኣሎ። ሃሌሉያ። ሓዊ ዝመስል ልሳን ኣብ ኣፎም ተቐመጠ ዝብል ጽሑፍ ኣሎ። ሎሚ ቋንቋታትና ክልወጥ እዩ። ሎሚ ሪቫይቭ ክገብረና እዩ ሆሊ ስፒሪት። ሎሚ ሪቫይቭ ክገብረና እዩ ሆሊ ስፒሪት። እስከ ብቋንቋታት ንጸሊ በቃ። ብቋንቋታት ንጸሊ። ዝረግፍ ነገር ኣሎ፣ ዝወድቕ ነገር ኣሎ፣ ዝእለ ነገር ኣሎ። ሃሌሉያ። የስ፣ ብቋንቋታት ንጸሊ። ራፓራዶ ሴንትረዲ ፓራዶ ሴንትረዲ ፓሳ። ራፓራዶ ሴንትረዲ ፓራዶ ሴንትረዲ ፓሳ። ኤራ ፓራዶ ሴንትረዲ ፓራዶሳ። ሆሊ ጎስት፣ ሆሊ ፋየር። ሪፓራዶ ሴንትረዲ ፓራዶ ሴንትረዲ ፓሳ። ኢራ ፓራዶ ሴንትረዲ ፓራዶሴ። ሪፓራዶ ሴንትረዲ ፓራዶ ሴንትረዲ ፓራዶሴ። ሪፓራዶ ሴንትረዲ ፓራዶሴ። የስ፣ ሃሌሉያ። ማክሮዳ ፓራዶ ሴንትረዲ ፓራዶሴ። ሪፓራዶ ሴንትረዲ ፓራሶ። ሃሌሉያ። ኤራ ፓራዶ ሳንትራዲ ፓራፖሳ። የስ፣ ምግዛእ ኮነልና። የስ፣ ምግዛእ ኮነልና። ንጸሊ፣ ንጸሊ። ሃሌሉያ። ራፓራዶ ሴንትረዲ ፓሳ። የስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ። ሃሌሉያ። ሬፔሬዴሌሬቦ ሳንትራዲ ፓራዶሴ። የስ፣ ሃሌሉያ። ኤ ፓራዶ ሴንትረዲ ፓሳ። ሃሌሉያ። የስ፣ ሃሌሉያ። የስ፣ ሃሌሉያ። የስ። ቅዱስ። ሪፓራዶ ሰንትረ ዲፓሳ ኤራ ፓራዶ ሰንትረ ዲፓራዶሳ። የስ መንፈስ ቅዱስ፣ የስ መንፈስ ቅዱስ። ካብ ክብሪ ናብ ክብሪ ኢልዎ። ሃሌሉያ። ናብቲ ምስሊ ኣርኣዩ እንታይ ኢሉ? ተለወጥ ኢሉ። ዝልውጥ ክብሪ ኣሎ ኣብ ማእከልና። ሎሚ ኣብ ውሽጥኻ ዘሎ እሳት ተነቓኒቑ ኣሎ። ሎሚ ኣብ ውሽጥኻ ዘሎ ቅብኣት ተነቓኒቑ ኣሎ። ሎሚ እዚ ነገር እዚ ሒዝካ ክትወጽእ ኢኻ። ሎሚ ክቕበል እየ እስከ ንበል። ክቕበል እየ። የስ፣ ካብ ምእታወይ ምውፀይ ክጽብቕ እዩ። ሃሌሉያ። የስ፣ ከይባረኽካኒ ኣይሓድገካን ኢሉ። በቃ ሎሚ ብቓሉ ክበጽሓና እዩ። ካብቲ ቃሉ ዝተላዕለ ኢሉ። ሃሌሉያ። ኣርዑት ዝስበር ብሩኻት። ሎሚ ነቲ ዝመጽእ መዛሙር፣ ነቲ ዝመጽእ ቃል ልብና ከፊትና ንቀበሎ። የስ፣ ሃሌሉያ። ሎሚ ድማ ለውጢ ክኸውን እዩ። ሎሚ ለውጢ ክኸውን እዩ። ሎሚ ለውጢ ክኸውን እዩ። የስ፣ ናይ እግዚኣብሔር እሳት ብሓይሊ ክዋናጨፍ ከሎ ኣብ ሰማያትና ዝሕዘና የለን፣ ኣየራትና ዝሕዞ የለን። ሎሚ ገዚእና ወፂና ኢና ኣብ ኣየራትና በቃ። ሃሌሉያ። በዚ ክብሪ እዚ መሊኡ ኣሎ፣ በዚ ህልውና እዚ መሊኡ ኣሎ። ሃሌሉያ። የስ፣ ሃሌሉያ። ሎሚ በቃ ቃል ኣምላኽ እንታይ ኢሉ? ንኹሉ ይሕድሶ ኣለኹ ኢሉ። በቃ ሎሚ ዝሕደስ ነገራት ኣሎ፣ ዝሕደስ ቅብኣት ኣሎ፣ ዝሕደስ ጸጋ ኣሎ፣ ዝሕደስ መሰውእ ኣሎ፣ ዝሕደስ ናይ ቃል ግዜ ኣሎ፣ ዝሕደስ ናይ ኣዋጅ ግዜ ኣሎ፣ ዝሕደስ ነገራት ኣሎ። ሎሚ ክብሪ ኣሎ ብሩኻት፣ ንእግዚኣብሔር ክንባርኾ ኢና። ሃሌሉያ። ሃሌሉያ። የስ፣ መንፈስ ቅዱስ ተባረኽ። ክነመስግኖ ኢና ነዚ ጎይታ እዚ። ስለዚ ኣብ ማእከልና ዘሎ እሳት፣ ኣሜን። ስለዚ ኣብ ማእከልና ዘሎ ሓዊ፣ ኣሜን። የሱስ ጎይታ እዩ። ንእግዚኣብሔር ክንባርኾ ይግብኣና እዩ። ሎሚ ፍንሕንሕ ዝብል ኣሎ። ሎሚ ከም ዝኣተናዮ ኣይክንወፅን ኢና። ትርኢትና ክልወጥ እዩ። ትርኢትኪ ክልወጥ እዩ። ቋንቋኺ ክልወጥ እዩ። ኣዘራርባኺ ክልወጥ እዩ። ደው ኣይክትብልን ኢኺ፣ ኣይክትተሓዝን ኢኺ። ሎሚ ሃሌሉያ፣ ብመንፈስ ቅዱስ ምቅጽጻል ክኸውን እዩ። ድሕሪ ደጊም ሃሌሉያ፣ ናይ ስጋ ዕዮ ኣብቂዑ ኣሎ። ሃሌሉያ፣ ብመንፈስ ምቅጽጻል ክኾነልና እዩ። የስ፣ ብመንፈስ ጀሚርና ብመንፈስ ኢና ንውድእ። ብመንፈስ ጀሚርና ብመንፈስ ኢና ንውድእ። ከምኡ ኢልዎ። ሃሌሉያ። ምስቲ መንፈስ ይኸዱ ነበሩ ኢሉ፣ ንድሕሪት ከዓ ኣይምለሱን ነበሩ ኢሉ። ሃሌሉያ። ንድሕሪት ምምላስ የለን በሉ እስከ። ንድሕሪት ምጥማት የለን። ኣብ ድሕሪ ዘሎ እና ሰማያት ለቒቑ ዝእቱ ሎሚ ሃሌሉያ መጋረጃ ተረይሉ። ሃሌሉያ። ብርሃን የብርህ። ኣብቲ ብርሃን ሃሌሉያ። የስ፣ ሃሌሉያ። የስ፣ ነዚ እግዚኣብሔር ንባርክ እስከ ዕልልታን ጭብጨባን። ሃሌሉያ። ስለዚ ሃሌሉያ፣ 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 ሃሌሉያ። የስ፣ ብሩኻት፣ ሃሌሉያ። ዝተዳለወ መኣዲ ኣሎ፣ ዝተዳለወ ክብሪ ኣሎ። ብመጠን ምድላይኩም፣ ብመጠን ሃረር ብምባልኩም ሎሚ ምዚ ምትሕልላፍ ኣይከውን እዩ። ሎሚ ምዚ ምትሕልላፍ ኣይክኸውን እዩ። ሃሌሉያ። ይቕበል ኣለኹ እስከ በሉ። ሃሌሉያ። ይቕበል ኣለኹ። ሃሌሉያ። ነዚ ኣምላኽ እዚ ክነመስግኖ ኢና በቃ። ሃሌሉያ። እቲ ሓዊ ይንደድ ክንብሎ ኢና። ኣሜን። የሱስ ጎይታ እዩ። እቲ ሓዊ ይንደድ። የሱስ ጎይታ እዩ። እቲ ሓዊ ይንደድ ኢልና ክንዝምር ኢና በቃ። ሃሌሉያ። እቲ ሓዊ ይንደድ ኣብ መሰውኢ፣ ዘይጠፍእ ቆጥቋጥ ናይ መንፈስ ሓዊ፣ ሃገር ክትመልእ ብናትካ ክብሪ፣ ሃገር ክትመልእ ብናትካ ጽድቂ ትሓዊ ይንደድ ኣብ መሰውኢ ዘይጠፍእ ቆጥቋጥ ናይ መንፈስ ሓዊ ስምካ ክኸብር ኣብ ማእከል ህዝቢ ሃገር ክትመልእ ብናትካ ክብሪ ትሓዊ ይንደድ ኣብ መሰውኢ ዘይጠፍእ ቆጥቋጥ ናይ መንፈስ ሓዊ ስምካ ክኸብር ኣብ ማእከል ህዝቢ ሃገር ክትመልእ ብናትካ ጽድቂ ትሓዊ ይንደድ ኣብ መሰውኢ ዘይጠፍእ ቆጥቋጥ ናይ መንፈስ ሓዊ ስምካ ክኸብር ኣብ ማእከል ህዝቢ ሃገር ክትመልእ ብናትካ ክብሪ ትሓዊ ይንደድ ኣብ መሰውኢ ዘይጠፍእ ቆጥቋጥ ናይ መንፈስ ሓዊ ስምካ ክኸብር ኣብ ማእከል ህዝቢ ሃገር ክትመልእ ብናትካ ክብሪ። ሃሌሉያ። እስከ ዕልልታ ነዚ ኣምላኽ እዚ፣ ስለዚ ሓዊ ዝነድድ ክብሪ። ሃሌሉያ። ሰይ ሃሌሉያ። ኣምላኽና ዓቢ እዩ ብሩኻት። ከም ዝኣተናዮ ኣይወፅን ኢና፣ ከም ዝቐነናዮ ኣይክንከውን ኢና። ሎሚ ግን እሳት ተሰኪምና ክንወፅእ ኢና። ሎሚ ሓዊ ተሰኪምና ክንወፅእ ኢና። ሎሚ ብመጠን ዝተቐባበልናዮ። ሃሌሉያ። እግዚኣብሔር ካብ ብዙሕ ነገር ከውፅአና እዩ ብሩኻት። የሱስ ጎይታ እዩ። ኣብ ቤቱ ሓጎስ ጥራይ እዩ ዘሎ፣ ኣብ ቤቱ ዕረፍቲ ጥራይ እዩ ዘሎ። ሃሌሉያ። ኣምላኽ ዓቢ እዩ ብሩኻት። ሃሌሉያ። ተመስገን ጎይታ። እግዚኣብሔር ክንባረኾ ኢና። ሕጂ ድማ ሃሌሉያ ምስ መዛምራን ኮይንና ሃሌሉያ እዚ ክብሪ ሒዘን ኣብ ማእከልና ክንዝምር ኢና። ሃሌሉያ። ብጨብጨብታ ክትቅበልዎም። ሃሌሉያ መንፈስ ቅዱስ፣ ሃሌሉያ። ካብዚ ህላውነት እዚ በቃ ከይወፃና ሕጂ እውን ከነምልኽ ኢና። ሃሌሉያ። በቃ ኣጋረይስ ጠጠው ምባል እዩ በቃ ኣብዩኒ ጸኒሑ በቃ። ሃሌሉያ። በዚ ህላውነት እዚስ በቃ ውሽጠይ ነዲዱ እዩ በቃ ቀንዩ። ሃሌሉያ። በዚ ህላውነት እዚስ በቃ ከጸሙ እዩ ቀንዩ ውሽጠይ በቃ። ሃሌሉያ። እዚ ህላውነት እዚ ሎማዓንቲ ግድን ክረኽቦ ኢለ እየ በቃ ተደራዲረ መጽየ በቃ። ሃሌሉያ። በቃ ሃሌሉያ፣ ናይ መንፈስ ቅዱስ ህላውነት። ሃሌሉያ። ኣብኡ ኮይንና ድማ በቃ ሃሌሉያ ክንዝምር ኢና። ሃሌሉያ። በቃ ቅድሚኡ ግን በቃ ሃሌሉያ ኣብ ውሽጠይስ ሓደ ነገር በቃ ይመላለሰኒ ኣሎ። ክብሪ ንኣምላኽ ይኹን። ሃሌሉያ። ዝተሓጎሰ እንተሎ ይዘምር እዩ ምሽ ዝብል ቃል ኣምላኽ። በቃ ሃሌሉያ። በቃ እዛ መዝሙርስ ኣብ ውሽጠይ እናመጸስ በቃ መንፈስ ቅዱስ በቃ ሃሌሉያ። መንፈስካ ደልየ መጽየ ንዓኻ ደልየ፣ መጽየ። መጽየ ንዓኻ ደልየ፣ መጽየ ንዓኻ ደልየ። ሃሌሉያ፣ መንፈስካ ደልየ ንዓኻ መጽየ። ሃሌሉያ፣ ደልየ ናባኻ መጽየ፣ ደልየ ናባኻ መጽየ። መንፈስካ ንዓይ ይሕሸኒ፣ መንፈስካ ንዓይ ይበልጸኒ። መጽየ፣ መጽየ ንዓኻ ደልየ፣ መጽየ ንዓኻ ደልየ፣ መጽየ ንዓኻ ደልየ፣ መጽየ ንዓኻ ደልየ። ሃሌሉያ። መንፈስካ ደልየ ንዓኻ ደልየ መጽየ ንዓኻ ደልየ፣ መጽየ ንዓኻ ደልየ፣ መጽየ ንዓኻ ደልየ፣ መጽየ ንዓኻ ደልየ። መንፈስካ ንዓይ ሓይለዩ፣ ካብ ኣሽሕ ወርቂ ብሉጽዩ። መንፈስካ ንዓይ ብሉጽዩ፣ ካብ ኣሽሕ ወርቂ ኣዝዩ ግርምዩ። መጽየ ንዓኻ ደልየ፣ መጽየ ንዓኻ ደልየ፣ መጽየ ንዓኻ ደልየ፣ መጽየ ንዓኻ ደልየ። መንፈስካ ንዓይ ዕጋበት እዩ፣ መንፈስካ ንዓይ ሽልማት እዩ። መጽየ ንዓኻ ደልየ፣ መጽየ ንዓኻ ደልየ፣ መጽየ ንዓኻ ደልየ፣ መጽየ ንዓኻ ደልየ። ሃሌሉያ፣ ሃሌሉያ። ሃሌሉያ የሱስ፣ መንፈስ ቅዱስ፣ ሃሌሉያ። ካልእ ድሌት የብልናን። ሃሌሉያ። መንፈስካ ህላውነትካ እዩ ድሌትና። ሃሌሉያ፣ ሃሌሉያ። በቃ ኣነ ካልእ በቃ ኣብዚ ህላውነት እዚ ምስ ኣተኹ በቃ ሃሌሉያ ኩሉ ጸልየዮ በቃ ሃሌሉያ። ኣበይ እየ ነይረ ኢለ በቃ ጸልየዮ በቃ እቲ ካልእ ነገራት ሃሌሉያ። ኣበይ ቦታ እየ ነይረ ኢለ በቃ ሃሌሉያ፣ ሃሌሉያ። መፍትሒ ኣብቲ ህላውነት እዩ ዘሎ። ሃሌሉያ። መልሲ ኣብቲ ህላውነት እዩ ዘሎ። ሃሌሉያ። ነገራት ለውጢ ኣብቲ ህላውነት ዝመጸሉ እዩ ዘሎ። ሃሌሉያ። በዚ ህላውነት እዚ ኮይንና በቃ፣ በዚ መንፈስ እዚ ኮይንና በቃ። ሃሌሉያ፣ ሃሌሉያ። ድሌት ልብና በቃ ክንገልጽ ኢና። ሃሌሉያ፣ ሃሌሉያ፣ ሃሌሉያ። ሕጂ እውን ክንስውእ ኢና። ሃሌሉያ። ክብሪ ንኣምላኽ ይኹን። ሃሌሉያ። ደው ኢለ፣ ክስውእ ደው ኢለ፣ ክስውእ ደው ኢለ፣ ኣብ መስቀል ቀራንዮ ስለይ ዝወዓለ። ክስውእ ደው ኢለ፣ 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 ኣብ መስቀል ቀራንዮ ስለይ ዝወዓለ። ዝመጻእክዎ ጎዳና መዓዝ ቀሊል ነይሩ፣ ውቅያኖስ ከስጥመኒ ጸልምታት ሰዲዱ፣ ዓውሎ ንፋስ ክቐብዓኒ ድኻምነተይ ሪኡ፣ ከም ጸሓይ ክጠፍእ ካብ ምድሪ ጸልማተይ ገኒኑ፣ ከም ጸሓይ ክጠፍእ ካብ ምድሪ ጸልማተይ ገኒኑ። ምእታውካ ግን ርእየዮ ሃንደበት ንቤተይ፣ ዘይሓሰብክዎ ዘይገመትክዎ ኮይኑ ምሕዳረይ፣ ኣብ ናይ ክብሪ ሰረገላ ኣቐሚጥካያ ነፍሰይ፣ ኣብ ክብርኻ ህላውነትካ ኮይኑ ምሕዳረይ። ክስውእ ደው ኢለ፣ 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 ኣብ መስቀል ቀራንዮ ስለይ ዝወዓለ። ሃሌሉያ። ንብዙሕ ዘመናት ዝፈሰሰ ደማ፣ ወዲ ዳዊት ይፍውስ ወረኻ ሰሚዓ። ብእምነት ተንኪፋ ዘፈር ናይ ልብስኻ፣ ነቐፌታ ወጊድካዮ ድዒና ተሪፋ። ነቐፌታ ወጊድካዮ ድዒና ተሪፋ። ንብዙሕ ዘመናት ዝፈሰሰ ደማ፣ ወዲ ዳዊት ይፍውስ ወረኻ ሰሚዓ። ብእምነት ተንኪፋ ዘፈር ናይ ልብስኻ፣ ነቐፌታ ወጊድካዮ ድዒና ተሪፋ። ነቐፌታ ወጊድካዮ ድዒና ተሪፋ። ክስውእ ደው ኢለ፣ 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 ኣብ መስቀል ቀራንዮ ስለይ ዝወዓለ። ሃሌሉያ። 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 ኢየሱስ፣ ሃሌሉያ። ሃሌሉያ ኣባ። ሃሌሉያ። ህላውነት እግዚኣብሔር ኣብዚ ቤት ኣሎ። ሃሌሉያ። መንፈስ ቅዱስ፣ ሃሌሉያ። ኤራ ማጋጂና ጋንዲላ ፕራላዶስ፣ ኢራ ማዳ ጋንዲላ ማንዳራቦስ። ኣረ ሓቡጂና ማጋንዲላ ፕራላዶስ። ሃሌሉያ። ሎሚ ሓድሽ ነገር ዝኸውን ኣሎ። ሃሌሉያ። ምስጢራት ዝግለጽ ኣሎ። ሃሌሉያ። ሃሌሉያ። ኢለ፣ ክስውእ ደው ኢለ፣ ክስውእ ደው ኢለ፣ ኣብ መስቀል ቀራንዮ ስለይ ዝወዓለ። ክስውእ ደው ኢለ፣ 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 ኣብ መስቀል ቀራንዮ ስለይ ዝወዓለ። እንታይ ክብል፣ እንታይ ክብል፣ እንታይ ክብል፣ ኣሃ። እንታይ ክብል፣ እንታይ ክብል፣ እንታይ ክብል፣ እንታይ ክብል፣ እንታይ ክብል፣ እንታይ ክብል፣ ኣሃ። እንታይ ክብል፣ እንታይ ክብል፣ እንታይ ክብል፣ ክዝምር እየ፣ ክዝምር እየ ንምሕረትካ፣ ክዝምር እየ ንምሕረትካ፣ ክሽብሽብ እየ፣ ክሽብሽብ እየ ንምሕረትካ፣ ክሽብሽብ እየ ንምሕረትካ፣ ክዕልል እየ፣ ክዕልል እየ ንምሕረትካ፣ ክዕልል እየ ንምሕረትካ። እንታይ ክብል፣ እንታይ ክብል፣ እንታይ ክብል፣ ኣሃ። እንታይ ክብል፣ እንታይ ክብል፣ እንታይ ክብል፣ ሃሌሉያ፣ እንታይ እሞ ክብል፣ ሃሌሉያ፣ እንታይ ክብል፣ ሃሌሉያ፣ የሱስ፣ ሃሌሉያ፣ ሃሌሉያ፣ እንታይ እሞ ክብል፣ ሃሌሉያ፣ ቃላት የብለይን፣ ሃሌሉያ፣ ኣባዬ፣ ቃላት የብለይን፣ ሃሌሉያ፣ ክዝምር እየ፣ ሃሌሉያ፣ ሃሌሉያ፣ ቃላት ሓጽረኒ፣ ሃሌሉያ፣ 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 ኣባዬ፣ ኤራማጂኖ። እንታይ ክብል፣ እንታይ ክብል፣ እንታይ ክብል፣ ኣሃ። እንታይ ክብል፣ እንታይ ክብል፣ እንታይ ክብል፣ እንታይ ክብል፣ እንታይ ክብል፣ እንታይ ክብል፣ ኣሃ። እንታይ ክብል፣ እንታይ ክብል፣ እንታይ ክብል፣ ክዝምር ንምሕረትካ፣ ክዝምር ንምሕረትካ፣ ክሽብሽብ ንምሕረትካ፣ ክሽብሽብ ክዕልል፣ ክዕልል ንምሕረትካ፣ ክዕልል ንምሕረትካ። ሃሌሉያ። ሃሌሉያ። እንታይ ዝበለ ትሕትና እዩ በቃ እዚ በቃ። ሃሌሉያ። ከምዚ ገይሩ ዘፍቅር፣ ሃሌሉያ። ንጸላእቱ ዘፍቅር እንታይ ዝበለ ትሕትና እዩ። ሃሌሉያ። በቃ ሃሌሉያ። ሃሌሉያ። በቃ እንታይ ዝበለ እዩ እዚ? እንታይ ዝበለ እዩ? እንታይ ዝበለ ኣምላኽ እዩ? ሃሌሉያ። ከመይ ዓይነት ኣምላኽ እዩ? ሃሌሉያ። ሃሌሉያ፣ ሃሌሉያ። እንታይ ዝበለ ፍቕሪ እዩ እዚ? ሃሌሉያ። ከመይ ዓይነት ፍቕሪ እዩ እዚ? ሃሌሉያ፣ ሃሌሉያ። ሕሉፍካ ዘይዝክር እንታይ ዓይነት ኣምላኽ እዩ እዚ? ሃሌሉያ። በቲ ዘለኻዮ ዝጥምት እንታይ ዓይነት ኣምላኽ እዩ እዚ? ሃሌሉያ፣ ሃሌሉያ። ብጅባኻ ዘይጥምት ኣምላኽ፣ ሃሌሉያ። በቲ ጸጋኻ ዝጥምት፣ ሃሌሉያ። በቲ ዝመጽእ ዝጥምት ኣምላኽ እንታይ ኣምላኽ እዩ እዚ? ሃሌሉያ፣ ሃሌሉያ። በቲ ዝርእይዎ ዘይኮነስ ብኻልእ ዝጥምት፣ ሃሌሉያ። እንታይ ዝበለ እዩ? እንታይ ዝበለ ኣምላኽ እዩ እዚ? ሃሌሉያ፣ ሃሌሉያ። እንታይ ዝበለ ትሕትና እዩ ገሪሙኒ፣ እንታይ ኮን ርእዩለይ ዘፍቅረኒ፣ ነዛ ርእሱ ዘዋረደት፣ እቲ ንዓይ ዝግባእ መቕጻዕቲ ሓጢኣተይ ኩሉ ተቐቢሉ ኢየሱስ ሞተለይ። እቲ ንዓይ ዝግባእ መቕጻዕቲ ሓጢኣተይ ኩሉ ተቐቢሉ ኢየሱስ ሞተለይ። እንታይ ዝበለ ትሕትና እዩ ገሪሙኒ። ሃሌሉያ። ስለይ እንዳጸረፍዎ ከለውስ፣ ሃሌሉያ፣ ሃሌሉያ። ስለዚ ምድሓነይ ግን ስቕ ኢሉ ከይድ ነይሩ። ሃሌሉያ። ኣይመለሰሎምን። ሃሌሉያ። እንዳዋረድዎ ከለውስ ኣይመለሰን። እንዳዋረድዎ እንዳጸረፍዎ ከለውስ ኣይመለሰን። ስቕ ኢሉ ነቲ ፍጻሜ ከይዱ። ሃሌሉያ። ኣይመለሰን፣ ኣይመለሰን። ሃሌሉያ። ፍጻሜ ጠሚቱ። ሃሌሉያ። መቕጻዕቲ ሓጢኣተይ ኩሉ ተቐቢሉ ኢየሱስ ሞተለይ። ንሕማመይ ተዘይሓሞ፣ ንጾረይ ተዘይጾረለይ፣ ንበደለይ ተዘይሓልፎ፣ ኢየሱስ ተዘይሞተለይ እንታይ ምኾነ? እቲ ናተይ ህይወት ብዘይ ናቱ ህላውነት ዋዛ ኣይኮነን። ዓረጅዩኒ ብዋጋዩ ዓዲጉኒ። ሃሌሉያ፣ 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 ሃሌሉያ። ዓቢ ኣምላኽ፣ ሃሌሉያ። ኦ የሱስ፣ ሃሌሉያ፣ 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 ሃሌሉያ። እንታይ ዝበለ ትሕትና እዩ፣ ሃሌሉያ። ስለይ እንዳጸረፍዎ ከለውስ፣ ሃሌሉያ። ናብቲ ፍጻሜ ግን ጠሚቱ ንሱ፣ ሃሌሉያ። ነቲ ዝብልዎ ዝነበሩስ ከበር ከማን ኣይገበረሉን። በቃ ናብቲ መፈጸምታን መወዳእታን ናይ ፍቕሪ ናብኡ ጥራይ ጠሚቱ። ሃሌሉያ፣ ሃሌሉያ፣ ሃሌሉያ ኣባዬ፣ ሃሌሉያ። እንታይ ዝበለ እዩ እዚ? እንታይ ዝበለ እዩ? ሃሌሉያ፣ ሃሌሉያ፣ ሃሌሉያ የሱስ። ሃሌሉያ፣ ሃሌሉያ፣ ሃሌሉያ። ራባጂና ማጋንድላስ። እንታይ ዝበለ ትሕትና እዩ ገሪሙኒ፣ እንታይ ኮን ርእዩለይ ዘፍቅረኒ፣ ነዛ ርእሱ ዘዋረደት፣ እቲ ንዓይ ዝግባእ መቕጻዕቲ ሓጢኣተይ ኩሉ ተቐቢሉ ኢየሱስ ሞተለይ። እቲ ንዓይ ዝግባእ መቕጻዕቲ ሓጢኣተይ ኩሉ ተቐቢሉ ኢየሱስ ሞተለይ። ሃሌሉያ። ሓንሳብ ጸጥ ኢልና፣ ሃሌሉያ፣ ነዚ ህላውነት መንፈስ ቅዱስ፣ ሃሌሉያ፣ በቃ ሕጂ፣ ሃሌሉያ፣ ፊል ክንገብሮ ኢና። ሃሌሉያ። ሆ፣ ሃሌሉያ፣ መንፈስ ቅዱስ፣ ሃሌሉያ፣ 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 ሃሌሉያ። መላእኽቲ እግዚኣብሔር ነው ከም ንስሪ ኣብዚ ቤት ዘለዉ። መላእኽቲ እግዚኣብሔር ኣብ ልዕሌኹም ከም ንስሪ ኣብዚ ቤት ኣለዉ። ሃሌሉያ፣ ሃሌሉያ፣ ሃሌሉያ። ሕጂ እውን መንፈስካ ደልይልና፣ ሃሌሉያ፣ ስቕ ኢልና፣ ሃሌሉያ፣ ሃሌሉያ። ዝሓልፍ ነገር ኣሎ፣ ሃሌሉያ። ሎሚ ሓድሽ ነገር ኣሎ፣ ሃሌሉያ። ክንድይብ እንከለና ስቕ ኢልና ኣይኮናን ደይብና፣ ሃሌሉያ። ኣብ ኣምልኾና ሓድሽ ነገር ዝኸውን ነገር ስለ ዘሎ እዩ፣ ሃሌሉያ። መንፈስ ኣምላኽ፣ ሃሌሉያ፣ ሃሌሉያ። መንፈስካ ደልየ ንዓኻ ደልየ መጽየ ንዓኻ ደልየ መጽየ ንዓኻ ደልየ መጽየ ንዓኻ ደልየ መጽየ ንዓኻ ደልየ መንፈስካ ደልየ ንዓኻ ደልየ መጽየ ንዓኻ ደልየ መጽየ ንዓኻ ደልየ መጽየ ንዓኻ ደልየ መጽየ ንዓኻ ደልየ። ሃሌሉያ፣ ሃሌሉያ፣ እሱ ጎይታ እዩ። ሃሌሉያ፣ ህላውነት እግዚኣብሔር ኣብዚ ማእኸል ኣሎ። ሃሌሉያ፣ ሕጂ እውን ሃሌሉያ፣ ከነምልኾ ኢና ካብዚ ንላዕሊ። ሃሌሉያ። ሃሌሉያ። ነዚ ፍሉይ ዝኾነ ኣምላኽ ሕጂ እውን ከነምልኾ ኢና። ሃሌሉያ። ሃሌሉያ። ነዚ ግሩም ዝኾነ ኣምላኽ፣ ሃሌሉያ። ሃሌሉያ። ሎሚ ዝግለጽ ነገር ኣሎ። በቃ ሃሌሉያ። ዝግለጽ ነገር ኣሎ። ሃሌሉያ። ሕጂ እውን ደው ኢልና ከነምልኾ ኢና ብሽብሸባ። ሃሌሉያ። ነዚ ዓቢ ኣምላኽ፣ ሃሌሉያ። ብሽብሸባ ነዚ ዓቢ ኣምላኽ፣ ሃሌሉያ። ስራሕካ ፍሉይ እንዳበልና ሕጂ እውን ከነምልኾ ኢና። ሃሌሉያ። ኣሰይ ቅንዕቲ መገዲ፣ ኣሰይ መሪሕካኒ ዲኻ፣ ኣሰይ የሱስ ጎይታ ክብሪ፣ ኣሰይ ብሓጎስ ይወጽእ፣ ኣሰይ ብሰላም ይስነ፣ ኣሰይ ከምልኸካ ኣለኹ፣ ኣሰይ ኣብ በረኽቲ ኮይነ፣ ኣሰይ። ኣሰይ፣ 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 ኣሰይ። ኣሰይ፣ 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 ኣሰይ። ኣሰይ፣ ኣሰይ። ኣሰይ፣ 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 ኣሰይ። ኣሰይ፣ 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 ኣሰይ። ኣሰይ። ኣሰይ ብዘይዕንቀፈላ፣ ኣሰይ ዕሪቲ መገዲ፣ ኣሰይ መሪሕካኒ ኢኻ፣ ኣሰይ የሱስ ጎይታ ክብሪ፣ ኣሰይ ብሓጎስ ይወጽእ፣ ኣሰይ ብሰላም ይስነ፣ የምልኸካ ኣለኹ፣ ኣሰይ ኣብ በረኽቲ ኮይነ፣ ኣሰይ። ኣሰይ፣ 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 ኣሰይ። ኣሰይ፣ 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 ኣሰይ። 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 ኣሰይ፣ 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 ኣሰይ። ኣሰይ፣ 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 ኣሰይ። ኣሰይ። ዝማረኸ ልበይ ብኣኻ ይሕጎስ ኣሎ። ከምቲ ብዙሕ ምርኮ ዝማረኸ ልበይ ብኣኻ ይሕጎስ ኣሎ። ከምቲ ብዙሕ ምርኮ ዝማረኸ ልበይ ብኣኻ ይሕጎስ ኣሎ። ይሕጎስ ኣሎ። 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 ብኣኻ ይሕጎስ ኣሎ። ንብዓተይ ደሪስካ ኣጆኻ ትብለኒ፣ ከይወድቕ ከይዕንቀፍ ብኢደይ ትሕዘኒ፣ በትርኻን ምርኩስካን የጸናንዓኒ፣ ንስኻ ምሳይ ኢኻ እንታይ ከይጎድለኒ። ክዝምረልካ ጽድቀይ ትብል ኢኻ፣ ጻዕቂ ለዊጥካ ኩሉ ፈቲሕካ፣ ክዝምረልካ ጽድቀይ ትብል ኢኻ፣ ጻዕቂ ለዊጥካ ኩሉ ፈቲሕካ፣ ከምቲ ብዙሕ ምርኮ ዝማረኸ ልበይ ብኣኻ ይሕጎስ ኣሎ። ከምቲ ብዙሕ ምርኮ ዝማረኸ ልበይ ብኣኻ ይሕጎስ ኣሎ። ብኣኻ ይሕጎስ ኣሎ። ይሕጎስ ኣሎ። ብኣኻ ይሕጎስ ኣሎ። ብኣኻ ይሕጎስ ኣሎ። ብኣኻ ይሕጎስ ኣሎ። ሃሌሉያ። ሃሌሉያ፣ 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 ሃሌሉያ። ክብሪ ነቲ ልዑል ይኹን። ሃሌሉያ። ዝተሓጎሰ ተሎ እስከ ሃሌሉያ። ነዚ ኣምላኽ ዕልልታ ጭብጨባ ይግብኦ እሞ ሃሌሉያ፣ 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 ሃሌሉያ። በቃ ሃሌሉያ። የሱስ ጎይታ። ብኹሉ ዓይነት ቋንቋታት ከነምልኾ ኢና ሎሚ። ሃሌሉያ። በቃ ደገ ነህ አንተ እንዳበልና ሕጂ እውን ከነምልኾ ኢና። አንተ ደግ ነህ በቃ ሃሌሉያ። እግዚአብሔር ደግ ነህ ሃሌሉያ እንዳበልና ሃሌሉያ። ፈልጋለሁ እንዳበልና በቃ ሃሌሉያ። አንተ ደግ አባት ፈልጋለሁ እንዳበልና ሕጂ እውን ሃሌሉያ። ኦ፣ ሃሌሉያ፣ ሃሌሉያ፣ ሃሌሉያ። አንተ ደግ አባት፣ አንተ ደግ አባት። ሃሌሉያ፣ ሃሌሉያ። ኧረ እሺ፣ ወዲ። አምልክ ያለኝ፣ አምልክ ያለኝ፣ እንደ ንስር ወደ ላይ፣ ወደ ላይ፣ ወደ ላይ። ሃሌሉያ። ጂና ማጋንዲላ ፕሮሎዶች። ዘምር ያለኝ፣ ዘምር ያለኝ፣ ዘምር ያለኝ፣ ዘምር ያለኝ፣ አምልክ ያለኝ፣ አምልክ ያለኝ፣ አምልክ ያለኝ፣ አምልክ ያለኝ፣ እንደ ንስር ወደ ላይ፣ ወደ ላይ፣ ወደ ላይ፣ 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 ዘምር ያለኝ፣ አምልክ ያለኝ፣ አምልክ ያለኝ፣ ዘምር ያለኝ፣ ዘምር ያለኝ፣ አምልክ ያለኝ፣ ዘምር ያለኝ፣ አምልክ ያለኝ። ዘምር፣ ዘምር፣ ቀንበር ተሰብሯል። ዘምር፣ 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 ዘምር ያለኝ፣ ዘምር ያለኝ፣ ዘምር ያለኝ፣ ዘምር አለኝ፣ ዘምር አለኝ፣ ዘምር አለኝ፣ አምልክ ያለኝ፣ አምልክ ያለኝ። ስራ ተሰርቷል። ተሰርቷል። ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። ሃሌሉያ። ክብሪ ንኣምላኽ ይኹን። ሃሌሉያ። በቃ ኣብ ውሽጠይ ስለ ዝጸንሐት ክብሪ ንኣምላኽ ይኹን። በቃ ዘምር፣ በቃ ሃሌሉያ። ኣምልኽ፣ በቃ ሃሌሉያ። ንቕድሚት ከም ንስሪ፣ በቃ ሃሌሉያ። ንላዕሊ፣ በቃ ሃሌሉያ። ከምኡ ስለ ዝመጸኒ፣ ሃሌሉያ። ክብሪ ንኣምላኽ ይኹን። ሃሌሉያ። ጎይታ ይባርክኩም። ኢየሱስ ጎይታ እዩ። ኢየሱስ ጎይታ እዩ። እስከ ደጊምኩም ጭብጨባ እልልታ ሃብዎ ንጎይታ። ኣሜን። ክብሪ ንጎይታ ይኹን። ኣሜን ዶ? ኣብ ማእከልና ፍሉይ ዝኾነ መንፈስ ኣሎ። ኣሜን። ሎሚ እውን ሓድሽ ነገር ኣለዎ እግዚኣብሔር። ኣሜን ዶ? ደኺምኩም ዲኹም? ኢየሱስ ክርስቶስ ጎይታ እዩ። እስከ ብዓቢ ድምፂ ኣሜን በሉ። ኣሜን። ኢየሱስ ክርስቶስ ንዘለኣለም ጎይታ እዩ። ሎሚ ኣብ ማእከልና ሓድሽ ነገር ክኸውን እዩ። ኣሜን። ኣብ ማእከልና ናይ እግዚኣብሔር ሓይሊ ክመላለስ እዩ። ኢየሱስ ክርስቶስ ጎይታ እዩ። ዘመርቲ፣ ጎይታ የሱስ ዘመንኩም ይባረኽ። መመሊስኩም ተቓጻጸሉ፣ ቀጽሉ። ኢየሱስ ክርስቶስ ጎይታ እዩ። መደባት ኣለና። ኢየሱስ ክርስቶስ ጎይታ እዩ። ኣሜን። ኩሉ ግዜ ሶኒ ካብ ሰዓት 6 ዝጅምር ናይ ሆም ሴል ኣብ ቸርችና ኣሎ። መፂኦም ክሳተፉ ትኽእሉ ኢኹም ማለት እዩ። የሱስ ክርስቶስ ጎይታ እዩ። ኩሉ ግዜ ሰሉስ ከዓ ካብ ሰዓት 5 ዝጅምር ናይ ትንቢት፣ ናይ ሓይሊ፣ ናይ ምንጋፍ ግዜ ኣለና። የሱስ ክርስቶስ ጎይታ እዩ። ኣሜን። ምፁ ተኻፈሉ። ረቡዕ ከዓ ትምህርቲ ድሕነት ጀሚርና ኣለና። የሱስ ክርስቶስ ጎይታ እዩ። ካብ ሰዓት 5 ዝጅምር ዲያቆናት ኣብቲ ኣለዋ፣ ሓደሽቲ ክትመሃሩ ትደልዩ ርኸብዎን ኢኹም። የሱስ ክርስቶስ ጎይታ እዩ። ሓሙስ ከዓ ካብ ሰዓት 5 ዝጅምር ከምዚ ሕጂ ማለት እዩ። ናይ ኣምልኾ፣ ናይ ቃል ግዜ፣ ናይ ጸሎት ግዜ ኣሎ። የሱስ ክርስቶስ ጎይታ እዩ። ኣሜን። ክብሪ ንጎይታ ይኹን። ምፁ ተኻፈሉ። እግዚኣብሔር ኣብ ማእከልና ተኣምራትን ዓቢ ነገር እንዳገበረ እዩ። ኣሜን። ክብሪ ንጎይታ ይኹን። ሕጂ ከዓ ዲያቆናት ናብዚ ክፅውዐኒ እቲ ሒዝናዮ ዘለና ንጎይታ ኢልና ሒዝናዮ ዝመፃና ከዓ ኣብ ቅድሚ ጎይታ ክነቕርቦ ኢና እሞ ክንፅሊ ኢና። ኢየሱስ ጎይታ እዩ። እንኳዕ ብሰላም ናብ ቤት ኣምላኽ መጻኹም ቅዱሳን። ሞባእና ንዕሽርና ናብ ኢድና ንሓዞ እሞ ንጽሊ ኢና። ቅዱስን ዘለዓለማውን ኣቦና ብሽም የሱስ ንባረኸካ ኣለና። እግዚኣብሔር ሆይ ስለ ኩሉ ነገር ተባረኽ። ኣባቴ እንሆ ስለ ዝወዓለ መዓልትና ተባረኽ። ናይዛ ሰዓት እዚኣ ሰባት ስለ ዝገበርካና እውን ንባረኸካ። ኣባየ ዝተረፈ ግዜ ሰዓታትና ትምህርትና ኩሉ ንስኻ ሕለፎ። እግዚኣብሔር ሆይ ሕጂ ኸዓ ብመስዋዕቲ ሃሌሉያ እንሆ ብሞባእን ዕሽርን ከነኽብረካ ኢና እግዚኣብሔር ሆይ። እንሆ ንስኻ ኸዓ ባህ ኢልካ ናብ መስዋዕትና ንዕሽርናን ክጥምት ብሽም የሱስ ንጽሊ ኣለና። ሃሌሉያ። ኖ በቃ ከምቲ ጽሑፍ ሃሌሉያ ነታ ድኻ መበለት ሰበይቲ እቶም ኩሎም ስካብ ዘለዎም እዮም ዝሃቡ ከም ዝተባሃለ ንሳ ግን ካብታ በቃ ሃሌሉያ እታ ክልተ ልብጦ ሒዛ ዝሃበት እሞ ኸዓ ንስኻ ሃሌሉያ ንዓ ባህ ኢልካ ዝጠመትካ እግዚኣብሔር ሆይ ሕጂ እውን ንሕና በቃ ካብታ ንስኻ ዝሃብካና ካብታ ዘላትና መስዋዕቲ ንቕርብ ኣለና እሞ ብሽም የሱስ ንስኻ ባህ ኢልካ ክጥምተና ንጽሊ ኣለና። ኣባቴ እንሆ እዚ ገንዘብ እዚ ሃሌሉያ ካብቲ ኩሉ ንስኻ ትህበና ኢና ዳሃብናካ እሞ ተባረኽ እግዚኣብሔር ሆይ ሃሌሉያ። ላሞ ሼኬድያ ላሞስ እስኻ ዓብ ኣምላኽ ኢኻ። በቃ እንዳብዛሕካ ስለ ተብዝሓና እንዳባረኽካ ስለ ተብረኻና እግዚኣብሔር ሆይ እንሆ ኣብ መንጎና ስኡን ስለ ዘየለ ስኢነ ዝብል ሰብ እውን ስለ ዘየለ ኣባቴ ተባረኽ እግዚኣብሔር ሆይ። እንሆ ኩሉ ነገራትና ንስኻ ስለ ትባረኽ መሶብና ስለ ትባረኽ ኣባቴ ትሕዝቶና ዝሓዝናዮ ዘበለ ኩሉ ንስኻ ስለ ትባርኾ ተመስገን። እዚ ገንዘብ እዚ እውን ጎይታዬ እንሆ በቃ ንዕቤት ቤትካ ክኾን ብሽም የሱስ ንጽሊ። ብነገር ኩሉ ስምካ ይባረኽ ብሽም የሱስ ኣሜን። ዝደለኻዮ ትገብር፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን። ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ትገብር፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን። መን እዩ ኸ እዚ ግበር ኣይትግበር ዝብለካ? መን እዩ ኸ እዚ ስራሕ ኣይትስራሕ ዝብለካ? ኢየሱስ ጎይታ እዩ። ኣሜን ዶ? ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ኢየሱስ ንዘለኣለም ጎይታ እዩ። ኣሜን። ሓሙሽተ ደቂቕ ኣላትና፣ ናይ ምስክርነት ግዜ ኣለና። ኣብ ማእከልና ኣነ ክምስክር እየ፣ እግዚኣብሔር ዓቢ ነገር ገይርለይ ዝብል ተሎ ኣብ ማእከልና ክወፅእ እዩ፣ ክምስክር እዩ ማለት እዩ። ኢየሱስ ክርስቶስ ጎይታ እዩ። ኣሜን። Thank you። ከመይ ኣለኹም? ከመይ ኣምሲኹም? ሰላም ዶ? ጽቡቕ። ኢየሱስ ጎይታ እዩ። ብዝኾነ ኣነ እንታይ ክብል ደልየ፣ ናይ ብቐዳማይ፣ ኣብዚኣ ምስክርነት ነይራ፣ ንኣፖስትል ነጊረ ነይረ። ሕጂ ብዛዕባኣ ኸዓ፣ ብዛዕባ ናይ ፋይናንሻል እዩ። ብጣዕሚ እቲ ዝገርመካ ነገር ከዓ ተሸጊረሉ ዝነበርኩ ግዜ እዩ። ማለትሲ ናብራ ካምባላ ኣነ ይነግረኩም እየ፣ ትፈልጥዎ ኢኹም። ግን ኣሎ፣ ኣብ ትደልየሉ እዋን ሲ በቃ ሰይጣን እንታይ ይገብረካ? ሻዕ ክዕወተልካ ደሊ። በቃ እዚ ዘለኻዮ ክስታይ ኣይኮነን፣ ገለ ብዙሕ ምኽንያታት ገለ። ግን ናይ ኣምላኽ ነገር ግን ኣብቲ ኦሮማይ ዝተባህሎ ልክዕ ኣብኣ ይሰርሕ። ክልቲኦም ሰኣባ እዮም ዝሰርሑ። ግን እንታይ እዩ? ኣብታ ናይ መወዳእታ ንስኻ ትእምንቶኻ ወይ ከዓ ኣበይ ደው ኢልካ ኣለኻ እንድሕር ፈሊጥካ፣ እታ ቤዝ እንድሕር ሒዝካያ ኣለኻ፣ ወዲእኻ ኣለኻ ማለት እዩ። ሕጂ ብዝኾነ ሽዑ ኣብዚኣ ከለኹ ክገርመኩም ሲ፣ ኣብዚ ገዛ ኣብዚ ቤት ኮኔክሽን ገለ እንተኣቲኻ የለን ምስለን። ኣብ ሞባይል ጥራይ ድያ ዋላ ኣብ ናትኩም? እዋ፣ ኣብ ኩሉ የለን። ሕጂ እንታይ ኣሎ? እቲ ዝገረመኒ ነገር ኣብ ደገ ርእዮ ሲ እቲ ባላንስ ኣይመፀን። ኣብዚ ምስ ኣተኹ ግን ተራእኾስ መፅዩ። ሕጂ ናይ ብልቢ ማለት ሱቕ ኢልና ኣይኮንና ንመፅእ ዘለና። እሞ ኸዓ ኣምላኽ ከዓ መዓስ እዩ ከተገልግሎ ዝደሊ? ኩሉ ግዜ እንዲ ዝደሊ። ንሕና ግን ከም ሰብ መጠን እንታይ ኢና ንገብር? ኣብታ ቁርብ ዝጸገመትና ከምዚ ኣምላኸይ ትብል። እሱ ግን ኩሉ ግዜ እዩ ዘሎ። ክብሪ ንኣምላኽ። ነዚኣ ክብለኩም ኢለ። Thank you። ኢየሱስ ጎይታ እዩ። ክብሪ ንጎይታ ይኹን። ኣሜን። ምስክርነትካ መመሊሱ ይብዛሕ። ካብ ዘለናዮ ክንትስእ ኢና። ኣሜን። ኢየሱስ ክርስቶስ ጎይታ እዩ። ኣብ ዝመጽእ ሰንበት ከዓ ብስፍሕ ዝበለ ናይ ምስክርነት ግዜ ክንራኸብ ኢና። ኣሜን ዶ? ኢየሱስ ጎይታ እዩ። ካብ ዘለናዮ ክንትስእ ኢና። ኩላትና ክንትስእ ኢና። ኢየሱስ ክርስቶስ ንዘለኣለም ጎይታ እዩ። ኣሜን። እስከ ብዓቢ ድምፂ ኢየሱስ ጎይታ እዩ በሉ። ኣየራት ይስማዕ። ኢየሱስ ንዘለኣለም ጎይታ እዩ በሉ። ድገሙና፣ ኢየሱስ ጎይታ እዩ በሉ። ኢየሱስ ጎይታ እዩ በሉ። እቲ እናዞረ ጽቡቕ ዝገበረ ኢየሱስ ሎሚ ኣብ ማእከልና ሓድሽ ነገር ክገብር እዩ። ኣሜን። እቲ እናዞረ ሰናይ ነገር ዝገበረ እግዚኣብሔር ኣብ ማእከልና ሓድሽ ነገር ክገብር እዩ። ኢየሱስ ጎይታ እዩ። ክብሪ ንጎይታ ይኹን። ኣፖስትል ናብ መድረክ ክዕድሙ እየ። ጭብጨባ ክንቅበሎ ኢና። ኣሜን። ኢየሱስ ጎይታ እዩ። ኣሜን። ማራ ካሳ ክላዲያ ላቦሶ ሪክላቫዳ ላቦሶ ሪፓና ማሳ ላቦሾ ሪባባ ባዳ ባራባራቦስ ሪካና ማሳ ቴ ላቦሶ ሪቫና ማካዳ ላቦቶ ሪቫና ማና ማና ሞኖ ሙሲካ ላቦ ያና ማሕዳ። ኦ ሃሌሉያ። ኣሜን ኣባቴ። ነመስግነካ ኣለና። ኣዚኻ ዓቢ ኣምላኽ እሞ ሽምካ ይባረኽ። ኣምላኽና ይመጽእ ሱቕ ድማ ኣይብልኒ። ሎማዓንቲ ኣብ ማእኸልና ብሓይሊ ኣለኻ። ጉዳያትና ክትፈትሕ፣ ነገራትና ክትዕሪ፣ ነገራትና ተስተኻኽል ብሓይሊ መጺኻ ኣለኻ እሞ ደጊመ ባርኸካ ኣለኹ። ሰማያትና ንስኻ ተቆጻጸሮ፣ ኣየራትና ንስኻ ተቆጻጸሮ። ማንም ሓይሊ እግዚኣብሔር ኣቦ ሕጂ ከይንቀሳቐስ ደው ክብል ሎማዓንቲ ጽልየ ኣለኹ። ደም የሱስ ክርስቶስ ነዚ ቤት ዝመልኣኽዎ እግዚኣብሔር ኣቦ ንሓስቦ ሕጂ ንሓስቦ ነሰንትኖ ተሎ ነገር ሰማያዊ ነገር ጥራሕ ክኸውን እግዚኣብሔር ኣቦ ጽልየ ኣለኹ። ማንም ሓሳብ ሕጂ ደው ክብል እግዚኣብሔር ኣቦ ጽልየ ኣለኹ። በጌታ በኢየሱስ እንዳተዛረብ ከለኹ ኣብ ውሽጦም ሎማዓንቲ ሓጎስ ይምላእ። ሕቶኦም ከም ተመለሰ ይሰማዕ እየ እብል ኣለኹ። ከምቲ ብዙሕ ምርኮ ዝማረኸ ከም ተባህለ ሎማዓንቲ እግዚኣብሔር ኣምላኸይ ከምኡ ኮይኖም ክሕጎሱ ሎማዓንቲ ጽልየ ኣለኹ። ከምቲ ብዙሕ ምርኮ ዝማረኸ ልበይ ይሕጎስ ኣሎ ከም ተባህለ ሎማዓንቲ ሓጎስ ኣምላኽ ሓጎሶም ይኹን። ደስታ ኣምላኽ ደስተኦም ይኹን። በጌታ በኢየሱስ ስም እግዚኣብሔር ኣምላኸይ ሎማዓንቲ ኣገራሚ ነገር ክኸውን ጽልየ ኣለኹ። ኣደናቂ ነገር ክኸውን ጽልየ ኣለኹ። መንፈስካ ሎማዓንቲ ምላዮም። ናይ ቃልካ ሓይሊ በጌታ በኢየሱስ ስም ኣብ ውሽጦም ክኣቱ እግዚኣብሔር ኣቦ ጽልየ ኣለኹ። ቃሉ ልኢኹ ፈወሶም ጽሑፍ እዩ። ሎማዓንቲ ናይ ቃልካ ሓይሊ ፈውሲ ክገብር ጽልየ ኣለኹ። ምንጋፍ ክገብር ጽልየ ኣለኹ። በረኸት ክገብር ጽልየ ኣለኹ። ምስጋር ክገብር ጽልየ ኣለኹ። ቅብኣት ክኸውን ጽልየ ኣለኹ። መንነቶም ክፈልጡ ሎማዓንቲ ጸለኹ። ምሕዳስ ይኹን በጌታ ስም። ምሕዳስ ይኹን። እነሆ ኩሉ ሓድሽ ኮነ ጽሑፍ እዩ። ሎማዓንቲ በጌታ በኢየሱስ ስም ቅብኣቶም ይተሓደስ። ናብርኦም ይተሓደስ። ህይወቶም ይተሓደስ። ጸሎቶም ይተሓደስ። ቅብኣቶም ይተሓደስ። ሓይሎም ይተሓደስ። ኩሉ እንትኖም ሎማዓንቲ ክሕደስ ጽልየ ኣለኹ። ኣረጊት ዝበሃል ሎማዓንቲ ኣብ ህይወቶም ኣይረአ። ዝኣረገ ነገር ሎማዓንቲ ኣይረአ። በጌታ በኢየሱስ ስም ሎማዓንቲ ይለዓል ብላ ኣለኹ። ኣረጊት ነገር ሎማዓንቲ ክለዓል ጽልየ ኣለኹ። በጌታ በኢየሱስ ስም ዘይጸበይዎ ሓድሽ ነገር ሎማዓንቲ ይራኸቦም። ምስ ሓድሽ ነገር ሎማዓንቲ ምግጣም ክኸውን ጽልየ ኣለኹ። ምስ ሓድሽ ነገር ምርኻብ ክኸውን ሎማዓንቲ ጸለኹ። ማራ ካሳስ ኣነስ ከም ኢልና ሓድሽ ነገር ኣብ ህይወተይ ሎማዓንቲ ክኸውን እዩ። ኣረጊት ነገር ዝጓሓፈሉ ግዜ ኣብ ህይወተይ ኣኺሉ እዩ። ስለዚ ካብ ሓይሊ ናብ ሓይሊ ክኸይደ ኣይክደክምን እየ ከዓኒ። ካብ ሎማዓንቲ ኣብ ህይወተይ ሓድሽ ነገር ክኸውን እዩ። ብቕብኣት እስከ በል። ብቕብኣት በል። ክኣቱ እየ፣ ብቕብኣት ከዓኒ ክወጽእ እየ። ካብ ሎማዓንቲ ኣነ ታራ ሰብ ኣይኮንኩን። ቅቡእ ናይ እግዚኣብሔር ሰብ እየ። ብቕብኣት ከገልግል እየ። ብቕብኣት ክነብር እየ። ኣነ ሓያል እየ። ኣነ ጅግና እየ። ኣነ ብርቱዕ እየ። ኣነ ሰዓሪ እየ። ኣነ ድኹም ኣይኮንኩን። ድኻም ኣባይ ኣይሰርሕን እዩ። ፍርሒ ኣባይ ኣይሰርሕን እዩ። ጭንቀት ኣባይ ኣይሰርሕን እዩ። ስለዚ ካብ ሎማዓንቲ ህላውነት ኣምላኽ እንዳተሰምዐኒ ክነብር እየ። ኣሜን። ዋው። ክብሪ ንኣምላኽ ይኹን። የሱስ ጎይታ እዩ። ኣሜን ዶ? የሱስ ጎይታ እዩ። ዓው ኢልካ ኣሜን ሲ ዓው ኢልካ። የሱስ ጎይታ እዩ። ያ፣ የሱስ ጎይታ ምዃኑ ድሕሪ ኣሚንካ ሎማዓንቲ ዓው ኢልካ ስጋብ ሰማይ ዝነቓነቕ ኣሜን። ምድሪ ስጋብ ዝነቓነቕ ኣሜን። ኣጋንንቲ ስጋብ ዝናወፁ ኣሜን። ዋው፣ ፕሬዝ ጋድ። የሱስ ጎይታ እዩ። ኣሜን። ነቲ ጎንኻ ዘሎ እስከ እንኳዕ ደሓን መጻኻ በለለይ። ሰላም በሎ፣ ሰላም፣ ሰላም። እንኳዕ ደሓን መጻኻ። ኣዝየ ደፍቅረካ፣ ኣዝየ ድፈትወካ፣ ኣዝየ ብኣኻ ድጸናናዕ እስከ በሎ። ኣሜን። ክብሪ ንኣምላኽ ይኹን። ብቐዳማይ ዝሓለፈ ግዜ ብዛዕባ ብኹርነት ምሂረ ኣለኹ። ምሕዳስ ኢለሲ ኣብኡ እቲ ትሕዝቶ ናይ ምሕዳስ ንኡስ ኣርእስቲ በኹሪ ዝብል ምሂረ ኣለኹ። ብዙሕ ሰብ ብዙሕ ምስክርነት መስኪርለይ ኣሎ። ብዙሕ ሰብ፣ ብዙሕ ሰብ ብዛዕባ ብኹርነት ብዙሕ ምስክር መስኪርለይ ኣሎ። ኣነ ኣዝዩ ደስ ዘብል ነገር ክምህረኩም እየ። ኣሜን። ኣምላኽ ምስክረይ፣ ሎማዓንቲ እዚ ቃል ኣብ ህይወትኩም ሰሪሑ፣ ካብ ሎማዓንቲ ድኻም ዝበሃል ኣብ ህይወትኩም ኣይክረይን። ኣሜን ዶ? ነቲ ጎንኻ ዘሎ ካብ ሎማዓንቲ በሎ። መን ምዃንካ ፈሊጥካ ክትወጽእ ኢኻ። ንስኻ በሎ፣ ናይ ኣምላኽ ሰብ ኢኻ። ስለዚ ኣምላኽ ንዓኻ ዝሃበካ ነገር ኣሎ፣ ሒዝካያ ትወጽእ ኢኻ እስከ በሎ። ክብሪ ንኣምላኽ ይኹን። ሎማዓንቲ ብድፍረት እየ ክምህረኩም፣ ሕራይ? ብድፍረት እየ ክምህረኩም። ድፍረት ማለተይ ሲ፣ እቲ መሰልኩም ሲ ብድፍረት ክነግረኩም እየ። እቲ ናትኩም ነገር ብድፍረት ክነግረኩም እየ። ኣሜን። ምክንያቱ እግዚኣብሔር ክዛረበኒ ከሎ ከምታ ተዛረበኒ ገይረ እየ ዝበኩም ንዓኹም። ስለዚ እግዚኣብሔር ሎማዓንቲ ጽቡቕ ነገር ኣሎ። ኣሜን ዶ? ኣሜን ዶ? ከምታ ዝበልኩም እስኹም ድኹማት ኣይኮንኩምን። እስኹም ሓያላት ኢኹም። ኣሜን። ክብሪ ንኣምላኽ ይኹን። እግዚኣብሔር ንዓኹም ክርእየኩም ከሎ ከምቲ ኣምላኽ ዝርእዮ ኢና ንዛረብ ንሕና። ኣሜን ዶ? ኣምላኽ ንደቁ ክርእዮም ከሎ ከም ሓያላት እዩ ዝርእዮም። ሎማዓንቲ ኣብ ትሕቲ ምሕዳስ ዝብል ቅብኣት ዝብል ይኽምር። ቅብኣት። ኣሜን ዶ? ሕጂ ቅብኣት ክበሃል ከሎ ብዙሕ ግዜ፣ ስምዑኒ ሕጂ፣ ኣሜን። ቅብኣት ክበሃል ከሎ ብዙሕ ግዜ ንሓደ ሰብ ወይ ከዓ ንፍሉይ ሰብ ውፅእ ዝበለ ዝምልከት ኮይኑ ዝስምዐካ ሰብ ሎማዓንቲ ከምኡ ኣይኮነን። ኣሜን ዶ? ኣሜን ዶ? ንሓደ ሰብ፣ ፍሉይ ሰብ ውፅእ ዝበለ ሲ ከናገፍ እንድሕር ርኢኻዮ፣ ጥዑም ቃል ክምህር እንድሕር ርኢኻዮ፣ ክንበ እንድሕር ርኢኻዮ፣ እሱ ቅቡእ፣ እስኻ ኸዓ ታራ ኮንካ ከይስምዐካ ካብ ሎማዓንቲ ከምኡ ዝበሃል የለን። ኣሜን ዶ? ንስኻ ኢኻ ቅቡእ። ኣሜን። ልክዕ እንታይ ኢሉ? ነቲ ቃል ሓቂ ምስ ሰምዕኹም፣ ብኡ ከዓኒ ምስ ኣመንኩም፣ ብህያው መንፈስ ቅዱስ እንታይ ገበርኩም? ተሓተምኩም ዝብል ቃል፣ እቲ ማሕተም እንታይ ዝሓዘ እዩ? ሓደ ናይ ምድሓን መንነት ዝሓዘ እዩ። ካልኣይ ከዓኒ ናይ ቅብኣት መልእኽቲ ዘለዎ እዩ። ስለዚ ሎማዓንቲ እንድሕር ደኣ ድሒንካ ኮይንካ፣ ምስኡ ከዓኒ ቅብኣት ተኻፋሊ ኮንካ ኣለኻ። ብቓል ኣምላኽ መሰረት ይኸደካ፣ ብኣፈይ ኣይዛረብን፣ ኣሜን። ግን ነቲ ቃል ኣምላኽ፣ እንታይ ከምዚ ንዕኡ ደሰኒ ሓሳብ እየ ክዛረብ። ክብሪ ንኣምላኽ ይኹን። ኣነ ይኹንኩም ዘለኹ፣ እግዚኣብሔር ኣምላኽ ሲ ቅቡእ ኢኻ ብለካ ኣሎ። ኣሜን። ሕጂ ኣብዚ ክልተ ኣንጻር ኣሎ። ኣሜን። ቅቡእ ኢኻ እንዳበለካ፣ ቅቡእ ኢኻ እንዳበለካ ወይ ቅብእቲ ኢኺ እንዳበለካ ከሎ፣ ናብራኻ እንድሕር ደኣ ኖርማል ኣብ ታሕቲ ኣሎ ኮይኑ፣ ሎማዓንቲ ምውጻእ ክኸውን እዩ። ምውጻእ ዝኸውን ካብቲ ናይቲ ቃል ሓይሊ እዩ። ኣሜን ዶ? ነቲ ጎንኻ ዘሎ ካብቲ ናይ ቃል ሓይሊ እስከ በሎ። ሎማዓንቲ ቅብኣትካ ኣብ ህይወትካ ክረአ እዩ። ስለዚ ብሓይሊ ምውጻእ ክኾነልካ እዩ። ኣንታ ኣሜን ዶ? ኣነ ጸሊኤ ዘለኹ ሕልክስክስ ክርስትና እዩ። ሕልክስክስ ዝበሃል ክርስትና ካብ ሎማዓንቲ ክንጉሕፎ ኣለና። ምኽንያቱ እግዚኣብሔር ንኸምኡ ኣይኮነን ጸዊዕካ፣ ማእለያ ዘይብሉ ቅብኣት ኣብ ውሽጥኻ ኣቐሚጡ ኣሎ። ሕጂ ዝመጽእ ቅብኣት የለን። ንጎይታ መድሓኒየን ኣምላኸይን ኢልካ ምስ ተቐበልካዮ፣ ሽዑን ንሽዑን እቲ መንፈስ ሓይሊ ኣብ ውሽጥኻ ኣትዩ ማእለያ ዘይብሉ ቅብኣት ኣባኻ ኣቐሚጡ እዩ። ስለዚ መላእኽትን ኣምላኽን ኣጋንንትን መናፍስትን ከምኡ ምዃንካ ፈልጡኻ እዮም። እስኻ ኸዓ ሎማዓንቲ ንነፍስኻ ከምኡ ትፈልጣ ምእንታን እግዚኣብሔር ይዛረብ ኣሎ። ንስኻ ማእለያ ዘይብሉ ቅብኣ ዘለካ ናይ እግዚኣብሔር ሰብ ኢኻ። ኣሜን ዶ? ክብሪ ንኣምላኽ ይኹን። እንዳተዛረብኩ ከለኹ ሎማዓንቲ ምልቃቕ ክኾነልካ እዩ። ሎማዓንቲ ምውጻእ ክኾነልካ እዩ። ኣብ ዘይትርከቦ ቦታ ካብ ሎማዓንቲ ኣይክትርከብን ኢኻ። ከም ቅቡእ ነፍስኻ ርኢኻ፣ ከም ቅቡእ ሰብ ሎማዓንቲ ምንቅስቓስ ክትጅምር ኢኻ። ኣንታ ዓው ኢልካ ኣሜን በለኒ። ኣምላኽ ምስክረይ፣ ከምዚ ይርኢ ኣለኹ። ካብ ሎማዓንቲ ኣተሓሳስባኻ ክልወጥ እዩ። ኣነባብራኻ ክልወጥ እዩ። ኣዘራርባኻ ክልወጥ እዩ። ኩሉ እትገብሮ ነገር ከም ናይ ኣምላኽ ሰብን ከም ቅቡእን ኮይንካ ክትመላለስ ኢኻ። ብዙሓት ሰባት ሎማዓንቲ ዜና ተሎ ዝዓበየ ዜና ናይ ትራምፕ ዘይኮነ ናትካ ክኸውን እዩ። ኣሜን እስከ በለኒ ዓው ኢልካ። ምኽንያቱ ሓደ ሰብ ኣብ ዝግብኦ ቦታ እንድሕር ደኣ ተቐሚጡ ሰብ እዩ ክዛረበሉ ዝጅምር። You know፣ እንድሕር ደኣ ኣብ ዝግብኦ ቦታ፣ ኣብቲ ኣምላኽ ዘቐመጦ ቦታ እንድሕር ደኣ ተቐሚጡ፣ ኣብኡ እንድሕር ደኣ ተረኺቡ፣ ብዙሓት ሰብ ኣርእስቲ ይገብርዎ። ቅቡእ ማለት ብኻልእ ኣዘራርባ ኣብ ቦትኡ ዝተቐመጠ ማለት እዩ። ዓው ኢልካ ኣሜን በለኒ። ቅቡእ እንታይ ማለት እዩ? ቅቡእ ማለት ዘይቲ ኣምጺኦም፣ ዘይቲ ኣፍሲሶም፣ ሓጺቦም፣ ወላዊሎም ዘቐመጥዎ ከይመስለካ። ቅቡእ ማለትሲ ኣብ ቦትኡ ዝቕመጥ ማለት እዩ። መከራ ይምጻእ፣ ሽግር ይምጻእ፣ ጽቡቕ ይምጻእ፣ ሕማቕ ይምጻእ፣ ላዕልን ታሕትን ይኹን፣ ካብ ቦትኡ ፈጺሙ ዘይነቓነቕ ማለት እዩ። ኣሜን ዶ? ካብ ሎሚ እስከ በል፣ ክርስትናይ እስከ በል፣ ኣብ ዋጋ ዕዳጋ ኣየእትዎን እየ። ኣነ እስከ በል፣ ውሉድ ኣምላኽ እየ። ስለዚ ህይወተይ ብኸመይ እያ ትቕጽል? ካብቲ ክብሪ ኣምላኽ ክፈልየካ ዝኽእል ሓሳብካ ጥራሕ እዩ። ካብ ቅብኣትካ ክፈልየካ ዝኽእል ሓሳብካ ጥራሕ እዩ። ኣነ ኣይጠቅምን እየ፣ ኣነ ኣይዓብስን እየ፣ ብዙሕ ግዜ እየ ዝዛረበሉ። ንስኻ ትዓብስ ኢኻ፣ ንስኻ ቅቡእ ኢኻ። ንስኺ ቅብእቲ ኢኺ፣ ንስኺ ትዓብሲ ኢኺ። ስለዚ ሎማዓንቲ እግዚኣብሔር ኣባኻ ኣቐሚጥዎ ዘሎ ቅብኣት ከመይ ገይሩ ኣቐሚጥዎ ከርእየካ እየ። ከመይ ገይሩ ኣቐሚጥዎ ከርእየካ እየ። ኣብ ቀዳማይ መልእኽቲ ዮሃንስ 2:20 ሓደ ቃል ኣሎ። 2:20። ንዕኡ ኣንቢብና ብኡ ክንጅምር ኢና። ንስኻትኩም ድማ ኢሉ፣ ቅብኣት ካብቲ ቅዱስ ኣለኩም፣ ንኹሉ እውን ትፈልጥዎ ኣለኹም። እስኹም እንታይ ኣለኩም? ቅብኣት ካብቲ ቅዱስ ኣለኩም። መን? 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 ንስኻ ቅብኣት ካብቲ ቅዱስ ኣለካ። ንኹሉ ከዓኒ ትፈልጦ ኣለኻ። ክብሪ ንኣምላኽ ይኹን። ሎማዓንቲ ከይከድካ ከለኻ እንታይ ይኸውን ኣሎ ክግለጸልካ እዩ። ምኽንያቱ ካብቲ ቅቡእ፣ ካብቲ ቅዱስ ቅብኢ ቅብኣት ኣለካ። ናብ ልዕሌኻ ቅቡእ ኣየድልን እዩ። ቅብኣት እንድሕር ደኣ ተደልዩ ኣባኻ እዩ ዘሎ። ካብቲ ቅብኣት፣ ካብቲ ቅዱስ ቅብኣትሲ ተቐቢእኹም ኢኹም። ስለዚ ንኹሉ ከዓኒ ትፈልጥዎ ኣለኹም። እቲ መልኣኽ ናይ ምድሓንካ ኣዋጅ ክእውጅ ናብ ሰማይ ምስ ከደ፣ ብኡን ብኡን ከኣ ቅቡእ ምዃንካ ኣውጅ እዩ። ኣንታ ኣሜን ዶ? እስኻ ናይ መንግስቲ ኣምላኽ ወራሲ ምዃንካ ምስ ኣወጀ፣ ዮሃንስ እንታይ ኢሉ? ካብቲ ቅብኣትሲ ተቐቢእኻ ኢኻ ይብለካ ኣሎ። መዓስ? ምስ ደሓንካ። ኣነ ድሒነ እወ ናይ መንግስቲ ኣምላኽ ሰብ እየ ምስ በልካሲ፣ ማዕረ ማዕሪኡ ከዓኒ ኣብ ልዕሌኻ ዝመጸ እንታይ እዩ? ቅብኣት እዩ። ስለዚ እዚ ቅብኣት እዚ ሕጂ ትቕበሎ ዘይኮነ፣ ምስ ደሓንካ ተቐበልካ እዩ። ኣንታ ኣሜን። ሎማዓንቲ ሚስጢር እዩ። ኣሜን። ሎማዓንቲ ሚስጢር እዩ። ካብ ሎማዓንቲ ምንጋፍ ዝጅምሩ ሰባት ኣብ ማእኸልና ኣለዉ። ካብ ሎማዓንቲ ትንቢት ዝጅምሩ ሰባት ኣብ ማእኸልና ኣለዉ። መንነቶም ሎማዓንቲ ተረዲእዎም ብኸምኡ ሎማዓንቲ ዝንቀሳቐሱ ሰባት ካብ ማእኸልና ሎማዓንቲ ኣምላክ ከውፅእ። You know፣ ዓወት እኮኒ፣ ዓወት ማለት ሚስጢር ኣምላኽ ምፍላጥ ማለት እዩ። ሚስጢር ኣምላኽ ዘለኣለማዊ ብክርስቶስ የሱስ ገይሩ ኣባኻ ኣቐሚጥዎ እዩ። ዮሃንስ ክዛረብ ከሎሲ ሕጂ ቅብኣት ኣይጸበ፣ ቅብኣትሲ ኣባኻ ኣሎ፣ ግን እቲ ቅብኣት ኣክቲቭ ግበሮ። ኣሜን ዶ? ኣንቀሳቕሶ፣ ኣክሽን ጀምር። ኣክሽን ጀምር። ኣንታ ትጭነቕ ዘለኻ ሰብ ኣብ ውሽጥኻ ቅብኣት ኣሎ። ኣንቲ ትናወጽ ዘለኻ ሰብ ኣብ ውሽጥኻ ቅብኣት ኣሎ። ሎማዓንቲ እቲ ቅብኣት ኣውፅዮ እሞ ኣስርሕዮ እሞ ስርሕዮ ኢኸ ነገራት ክልወጥ ከሎ። ኣሜን፣ ኣሜን። ዓው ኢልካ፣ ዓው ኢልካ ኣሜን። ዓው ኢልካ ኣሜን። ኣብ ውሽጠይ እስከ በል። ማእለያ ዘይብሉ ቅዱስ ቅብኢ ኣሎ። ማሻካታያስ። ንኽገርመኩም መንግስቲ ሲኦል ትናወጽ መንነትካ ክትፈልጥ ከለኻ እያ። ኣጋንንቲ ዝናወጹ መንነትካ ክትፈልጥ ከለኻ እያ። ዓለም ትፈርሐካ መንነትካ ክትፈልጥ ከለኻ እያ። ስለዚ ሎማዓንቲ እስኻ መንነትካ ካብቲ ቅዱስ ቅብኢ ቅብኣት ዘለካ ናይ እግዚኣብሔር ሰብ ኢኻ። ሃሌሉያ፣ ሃሌሉያ። ሜይቢ ኣብዚ ጉባኤ እዚ 100 ሰብ ተሎ 100 ቅቡኣት ሎማዓንቲ ክወፁ እዮም። ኣብዚ ጉባኤ ዘሎ ሎማዓንቲ ብምሉእ ቅብኣት ሒዙ ክወፅእ እዩ። ክትመፅእ ከለኻ ኖርማል ምንዋፅ ኣእምሮኻ ተናዊፅካ መፂኻ ኣለኻ፣ ክትወፅእ ከለኻ ግን ሰላምካ በዚሑ ትወፅእ ኢኻ። ቢኮዝ እቲ ቅብኣት ከምኡ እዩ ዝገብር። ቅብኣት ከምኡ እዩ ዝገብር። ሓደ ግዜ ሲ፣ ማሻካታ ሮቦ ሶቪና ማያ። ሃሌሉያ። ንዳዊት ወዲ እሰይ ጸውዑለይ ሓቀይ ኢሉ መን? ሳውል ንምንታይ ተሎስ ቅብኣት ኣለዎ። እሱ ክዝምር ከሎ ኣነ ይዓርፍ። ኣሜን፣ ኣሜን፣ ኣሜን። ሎማዓንቲ ኣብ ማእኸል ተናወፁ ንምዕራፍ ኣምላኽ ክፅውዐካ ይብለካ ኣሎ። ኣንተ ኣሜን በለና ዓዊልካ ሎማዓንቲ። ኣሜን በለና ዓዊልካ ሎማዓንቲ። ኣሜን በለና ዓዊልካ ሎማዓንቲ። ኣምላኽ ምስክረይ፣ ምድሪ ከይትናወፅ፣ ምድሪ ከይትጠፍእ ኮኒ ንስኻ ስለ ዘለኻ እያ ትሓልያ ዘላ። ንዓኻ የርድአካ እንኳን ሰይጣን ንምድሪ ድላይ ንኸይገብራሲ ከልኪልዎ ዘሎ እታ ኣባኻ ዘሎ መንፈስ እዩ። ኣንተ ኣሜን፣ ኣሜን፣ ኣሜን። ሰይጣንሲ ንዓለም ከጥፍኣ፣ ንዓለም ክግምጥላ እንዳደለየስ ንዓኻ ምስ ረኣየስ ይምለስ ንድሕሪት። ምክንያቱ ጥቕቡ ሰብ ኣሎ፣ እቲ ናይ ኣምላኽ ሰብ ኣሎ፣ እቲ ሓያል ጅግና እግዚኣብሔር ዝለኣኾ ሰብ ኣብኡ ኣሎ። ስለዚ ወላ ሓንቲ ክሰርሕ ኣይክእልን ኢሉ ንዓኻ ርኢ ዝምለስ። ሎማዓንቲ ንህይወትካ ከምኡ ጌርካ ፍለጣ እብለካ ኣለኹ። ኣሜን፣ ኣሜን፣ ኣሜን። ዝገርመኒ ነገር ኣሎ። ጎይታ ስለ ዝዛረበኒ ክዛረብ እየ። ኣሜን። ቢኮዝ ሎማዓንቲ ሴርና ክንወፅ ኢና። ሴርካ ትወፅእ ኢኻ። ሴርካ ክትወፅእ ኢኻ። ነቨር ኤንድ ኤቨር ኣብ ሓደ ኣርባዕተ ብኣርባዕተ ዝመስል ነገር ተቐሚጥካ ኮፍ ኣይትብልን ኢኻ ሎማዓንቲ። ሰፊሕ ነገር ኣብ ቅድሜኻ ኣሎ። ኣሜን። ሰፊሕ ነገር ኣብ ቅድሜኻ ኣሎ። ኣሜን። ኣብ ሰፊሕ ነገር ምምላስ ክኸውን ሎማዓንቲ። ኣሜን። ብዙሓት ሰባት ኣብ ዘበን እዚ እንድሕር ርኢኻዮም፣ ኣብ ክንዲ ብክርስቶስ ዝዛረቡ፣ ብቕቡኣት ሰብ ክዛረቡ ግዜኦም ዘሕልፍዎ መዓት እዮም። You hear me? ኣብ ክንዲ ብእግዚኣብሔር ዝዛረቡ፣ ኣብ ክንዲ ብኸኣልነት እግዚኣብሔር ዝዛረቡ ሲ፣ ብቕቡኣት ሰባት ክዛረቡስ ቅብኣቶም ዝረስዑ ሰባት ከዓ ብዙሓት እዮም። ብቐዳማይ የንብብ ነይረ ብገለ እንታይ ኢሉ? ኩስቶ እኮ ኢሉ፣ ከም ናይ ኣብርሃም ምስ እግዚኣብሔር ኪዳን ኣለዎ ኢሉ። ሻካ ታካሻ። ሰምዑ ኣለኹም ዲኹም? ሓደ ኣማኒ ከምኡ ኢሉ ጽሒፉ። ኩስቶ ሲ ከም ናይ ኣብርሃም ምስ እግዚኣብሔር ኪዳን ኣለዎ ኢሉ ጽሒፉ። What about you? እሱ ኸ እንታይ ኣለዎ? እደኩም ኣሎ ድዩ? ትዛረብዎ ሓደ ሓደ ግዜስ ንርእስኻስ ታራ ምግባር። ንምንታይ ኢኻ ንርእስኻ ታራ ንምግባር ትጎይ ዘለኻ? ንምንታይ ኢኻ ንርእስኻ ኖርማል ምግባር ትጎይ ዘለኻ? ንምንታይ ኢኻ ንነብስኻ ድርቡይ ኮንካ ክትረአ ትጎይ ዘለኻ? እቲ ናይ ኣምላኽ ሰብ እንድሕር ደኣ ምስ ኣብርሃም፣ ከም ናይ ኣብርሃም ምስ እግዚኣብሔር ኪዳን ኣለዎ፣ እሳ ኸኣ ንዕጽፊ ኪዳን ኣለካ። ኣንታ ኣሜን። ሎሚ እስከ በል፣ ብዛዕባ እየ ክዛረብ። ኣብ መንግስቲ ኣምላኽ እስከ በል፣ ኣነ ይጠቅም እየ፣ ክሰርሕ እየ፣ ከገልግል እየ፣ ተስየ ክጎይ እየ። ክብሪ ንኣምላኽ ይኹን። I prophesy. I prophesy. ኣንታ ደቂስካ ዘለኻ ሎማዓንቲ ምትሳእ ክኾነልካ እዩ። ናይ ክርስቶስ ብርሃን ሎማዓንቲ ብርሃንካ ክኸውን እዩ። ቃል ኣምላኽ ከምኡ እዩ ዝብል፣ ኣንታ ደቂስካ ዘለኻ ተስእሞኒ ክርስቶስ ከብርሀልካ እዩ። ሓቀይ ኢሉ ሎማዓንቲ በጌታ በኢየሱስ ስም፣ በጌታ በኢየሱስ ሎማዓንቲ፣ የይ! ካብ ድቃስካ ሎማዓንቲ ምብርባር፣ ካብ ድቃስካ ሎማዓንቲ ምብርባር። እዚ ኣይከኣልን ዝበልካዮ ሎማዓንቲ ተሲእኻ ክስዕሮ ኢኻ። እዚ ልዕሊ ዓቕመይ ዝበልካዮ ቅብኣትካ ኣትዩ ሎማዓንቲ ክስዕሮ እዩ። እዚ ኣይከኣልን ዝበልካዮ ነገር ሎማዓንቲ ክከኣል እዩ ይብለካ ኣለኹ። ሃሌሉያ። Praise God. Praise God እስከ በል። Praise God. Praise God. ነዚ ኣምላኽ እዚ እንዳመስገንካ ኢኻ ክትነብር ኢኻ። ንስኻ እናዓበኻ ክትከይድ ኢኻ። ከምኡ ትብል ነይራ ሓንቲ ናይ ኣምላኽ ሰብ። ቤት ሳኦል እንዳደኸመት፣ ቤት ዳዊት ከኒ እንታይ ትፍልልይ? ዳዊት ቅብኣቱ እናፈለጠ እናዓበየ፣ ሳኦል ከኣ ቅብኣቱ ንጠንቆልቲ እናሃበ እናነኣሰ። ሎማዓንቲ በጌታ በየሱስ እብለካ ኣለኹ። ጠንቆልቲ ሎማዓንቲ ክግዝኡኻ ክጅምሩ እዮም። ኣሜን። ጠንቆልቲ ክግዝኡኻ ክጅምሩ እዮም። ደብተራታት ክግዝኡኻ ክጅምሩ እዮም። ኣጨናቕቲ ክግዝኡኻ ክጅምሩ እዮም። ብሰንኪ ነገራት፣ ብሰንኪ ዓሌት ጸባጺቡ ዝመጽእ መርገም ደው ዝበልካ ሰብ ሎማዓንቲ ጥሒስካ ትወጽእ ኢኻ። የስ! ሳኦል ናብ ጠንቆልቲ ክኸይድ ምስ ጀመረ እናነኣሰ ከይዱ። ዳዊት ከኣ ገጽ ኣምላኽ ክደሊ ምስ ጀመረ እናዓበየ ከይዱ። ሎማዓንቲ ማካሳካሻ ላቦስ ሪቫና ማንታ። ሎማዓንቲ ገጽ ኣምላኽ ክደሊ ኢኻ፣ ቅብኣትካ ክዓቢ እዩ። ሎሚ ሓድሽ ነገር ትገብር ኢኻ። ጽባሕ ካብኡ ዝበልጽ ትገብር ኢኻ። ድሕሪ ጽባሕ ካብኡ ዝጽብቕ ክትገብር ኢኻ። እናገበርካ ክትነብር ኢኻ በጌታ በየሱስ። ክብሪ ንኣምላኽ ይኹን። ስለዚ ካብቲ ቅዱስ ቅብኢ ኣለና ምስ በለ ንዕኡ ሓቀኛ ምዃኑ ከረጋግጽ ኣብ ማርቆስ 16:16 ከምዚ ኢሉ ጽሒፉ ማርቆስ። ስምዑኒ፣ ክብሪ ንኣምላኽ ይኹን። ቅብኣት ኣለካ ኦሬዲ። ኣሜን ዶ? ሳሚዕና ኢና? ኣነ የብለይን ዝብል ሰብ ተሎ ሎማዓንቲ ክጽልየሉ እየ። ክንጽሊ ኢኻ ኢና ናይ ግድን ካልእ ሕራይ። ኣባኻ ቅብኣት ኣሎ። ስለዚ እንታይ ኢሉ ኣብ ማርቆስ 16:16 ጀሚሩ እንታይ ኢሉ? ዝኣመነን ተጠምቀን እንታይ ክገብር እዩ? ክድሕን ኢሉ። እቲ ዝኣመነ ከዓኒ እዚ ተኣምራት እዚ ክስዕቦ እዩ። ብሽመይ ኣጋንንቲ ከውጽእ እዩ። ኣየ፣ ንመን? ንዝኣመነ፣ ሓቀይ ኢሉ፣ ንዝኣመነ ካብቲ ቅዱስ ቅብኢ ቅብኣት ምስ መጾስ ይብል ኣሎ። እንታይ ክገብር እዩ? ብሽመይ ኣጋንንቲ ከውጽእ እዩ። ብሓድሽ ልሳን ክዛረብ እዩ። ኢዱ ኣብ ሕሙማት ከንብር እዩ፣ እሶም ከኣ ክሓውዩ እዮም። ብሓድሽ ቋንቋ ከኣ ክዛረብ እዩ። ንመን? ሞሳካሻ። ኣንታ ኣነ እስከ በሎ መዓንት። ኣነ በሎ መዓንት። ኣነ በሎ መዓንት። ምኽንያቱ እቲ ቅብኣት ምስ መጸ፣ ካብቲ ቅዱስ ቅብኢ ኣለኩም ምስ በለ፣ እቲ ቅብኣት እንታይ ዝገብር? ዝኣመነ ይቕባእ ኢለ ከሎ፣ ሓቀይ? ዝኣመነ ይገብር ይቕባእ። ምስ ኣበኸ? ብሽሙ ኣጋንንት የውጽእ። ብሓድሽ ልሳን ይዛረብ። ሕሙማት ይፍውስ። ክብሪ ኣምላኽ ኣብ ኢዱ ይረአ። ሎሚ ከምኡ ዘይትፈልጥ ሰብ ሎማዓንቲ ናብ ከምኡ ክትኣቱ ኢኻ። ከምኡ ዘይትፈልጥ፣ ምኽንያቱ መሰልካ እዩ ይብለካ ኣለኹ። መንነትካ ይዛረብ ኣለኹ። ሓድሽ ነገር ባዕሊ ዘምጽኦ ነገር ኣይኮነን። ዝኣመነን ተጠምቀን ክድሕን እዩ። ዝኣመነ ከዓኒ ዝተኣምራት እዚ ክስዕቦ እዩ። ኣንተ ኣሜን። ሎሚ እስከ በል። ኣይክድነቕን እየ። እዚ ነገር እዚ ንዓይ ተዋህበ ስራሕ እዩ እስከ በል። ኣንተ ኣሜን ነበለኒ ዓው ኢልካ። ዓው ኢልካ እንዳ ኣሜን በለኒ። ኣጋንንት እስከ በል። ምውጻእ እስከ በል። ስርሐይ እዩ። ሕሙማት በል። ምፍዋስ ስርሐይ እዩ። ብሓድሽ ቋንቋ ምዝራብ ውህበተይ እዩ። ኣሜን። ኣሜን፣ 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 ኣሜን። ኢለካ እየ፣ ሎማዓንቲ ናብ ሓደ ለቨል ምእታው ክኾነልካ እዩ። ከም ዝሓለፈ ግዜ ኣይትኸውንን ኢኻ። እግዚኣብሔር ብሓይሊ ክጥቀመልካ ክጅምር እዩ። ከም ዝብል ቃል ሰምዕ ኣለኹ። ከም ዝብል ቃል ሰምዕ ኣለኹ። ንሓንቲ ማሕበር ዘይኮነ ንሃገር ሙሉእ ዝኸውን ቅብኣት ሎማዓንቲ ክልቀቕ እዩ። ንኡጋንዳ ዝኸውን ቅብኣት ክልቀቕ እዩ ሎማዓንቲ። ንዓለም ዝኸውን ቅብኣት ሎማዓንቲ ክልቀቕ እዩ። ከይድካ ኣብ ዝኸድካ ከይድካ ክትዓዪ ክትጅምር ኢኻ። ኣብ ዝኸድካ ከይድካ ፍትሒ ክትከውን ኢኻ። ኣብ ዝኣተኻ ኣቲኻ ለውጢ ክትከውን ክትጅምር ኢኻ። ኣብ ዝኸድካ ከይድካ ሎማዓንቲ ብኣኻ ዝኸውን ነገር ኣሎ። ኣሎ። ኣሎ እስከ በል። ኣሎ በል። ሎማዓንቲ እዩ እስከ በል። ይስምዓኒ ኣሎ። ዝገብሮ ነገር ኣሎ። ኣሎ፣ ክብሪ ንኣምላኽ። ኣሎ። ከምዚ ይርኢ ኣለኹ። ጎረቤትካ ኣብ ቀደም ሰላም ክብለካ ክመጽእ እዩ። ተናጊፉ ክወጽእ እዩ። ኣዝማድካን ዓሌትካን ከም ናይ ቀደም መሲሎም ክመጹኻ እዮም። ገለ ነገር በረኸት ካባኻ ክወስዱ እዮም። ቅድሚ ሕጂ ጸሊኻዮ ዘይትፈልጥ ቋንቋታት ሎማዓንቲ ክትጽሊ ኢኻ። ቅድሚ ሕጂ ጸሊኻዮ ዘይትፈልጥ ቋንቋታት ሎማዓንቲ ምጽላይ ክኾነልካ እዩ። እቲ ብቋንቋ ዝጽሊሲ ምስ ኣምላኽ ዝዛረብ ድዩ ሓቀይ? ሚስጥር ምስ ኣምላኽ ዝዛረብ ድዩ ሓቀይ ኢሉ? ከምኡ ድዩ ሓቀይ? እቲ ብቋንቋ ዝጽሊሲ ሚስጥር ኮይኑልካ ሎማዓንቲ። ኮይኑልካ ሎማዓንቲ። ሎማዓንቲ ኮይኑልካ። ሚስጥር ምስ ኣምላኽ ምዝራብ ሎማዓንቲ ኮይኑልኪ። ፍሉይ ሚስጥር ሎማዓንቲ ምስ ኣምላኽ ምዝራብ ኮይኑልካ ኣሎ። ኢየሱስ ጎይታ እዩ። ኢየሱስ እስከ በል ጎይታ እዩ። ኢየሱስ እስከ በል ጎይታ እዩ። ዝሕጉስ ነገር ክነግረካ እየ። ያ ካሳ ካታራታ ያ ያ። ሃሌሉያ። ፕሬዝ ጋድ። እቲ እምነት ምስ መጸ፣ እንድሕር ደኣ ከምኡ ገብር ኮይኑ፣ እቲ ቅብኣት እንታይ ክኸውን ኣለዎ መሲልካ? ኩሉ ሰውነትካ ክመልኦ ክኽእል ኣለዎ። ኣሜን ዶ? ኣነ እስከ በል፣ ሓደ ክፋል ጥራሕ ኣይኮነን ዝቕባእ። ክዳነይ ከይተረፈ ኣብ ስራሕ ክውዕል እስከ በል። እብለካ ኣለኹ፣ ካብ ሎማዓንቲ ኣምላኽ ምስክረይ። መጎልበቢ ምሽ ኣሎ? መጎልበቢኻ ሎማዓንቲ ቅብኣት ክመልእ እዩ። ጃኬትካ ሎማዓንቲ ቅብኣት ክመልእ እዩ። ኤቭሪ ናትካ ነገር ሎማዓንቲ ቅብኣት ክመልእ እዩ። ኤቭሪ ናትካ ነገር፣ ኣሜን። ኣብ መዝሙር ዳዊት 133 ከተንብብሎ ኢኹም፣ መን ከንብበለይ እዩ? ኣብ መዝሙር ዳዊት 133፣ 2ን 3ን ከንብበኒ። ከምቲ ክቡር ዘይቲ፣ ከምቲ እንታይ? ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ ኣሮን፣ ናብቲ ዘፈር ልብሱ ዝወረደ እዩ። እግዚኣብሔር ኣብኡ በረኸትን ህይወትን ንዘለኣለም ኣዚዙ እዩ። እሞኒ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ። ኣሜን ዶ? ኣሜን ዶ? እንታይ ይብል ኣሎ? እቲ ዘይቲ እቲ ቅብኣሲ ኣብ ርእሲ ኣሮን ምስ ፈሰሰ፣ ኣብ ርእሲ ኣሮን ጥራሕ ደው ኣይበለን። ናበይ ከይዱ? ናብ ዘፈር ክዳኑ እንታይ ገይሩ? ኣንጠብጢቡ ኢሉ። ኣንጠብጢቡ። ብምሉእ ሰውነቱ ኮይኑ ናብ ቅብኣት ይኣትዩ። ሎማዓንቲ ሽም የሱስ ከይጸውዐኻ ብምትንካይ ጥራሕ ተኣምራት ክኾን። ኣሜን። ስለዚ ኣሮን እንድሕር ደኣ ልብሱ ተንኪፍካሲ ኣብቲ እዋንቲ ልብሱ እንታይ እዩ? ቅብኣት ይመልእ እዩ። ሓንቲ መዓልቲ ሃዋርያ ጳውሎስ እናኸደ ከሎሲ ክዳን መጎልበቢ ኣምጽእ ኣቢሎም ናብ ሕሙማት ናብ ምዉት ተደርበዮስ ተሲኡ። ኣሜን። እቲ መጎልበቢ እንታይ ኮይኑ? ቅብኣት መሊኡ ማለት እዩ። ሓደ ናይ ኣምላኽ ሰብ ክዳኑ ከይተረፈ እዩ ዝቕባእ። ስለዚ ሎማዓንቲ ትነብሮ ናብራ ናይ ቅብኣት ናብራ እዩ ክኸውን። ቤትካ ሎማዓንቲ ቅብኣት ክመልእ። ኣሜን። ምክንያቱ ከምቲ ኣብ ርእሲ ኣሮን ዝፈሰሰ ዘይትሲ ከምኡ እዩ ዝፈስስ ኢልዎ። ኣብ ርእሲ ኣሮን፣ ኣብ ጭሕሙ፣ ኣብ ክዳኑ እንታይ ገይሩ? ኣንጠብጢቡ። ኣብኡ እንታይ ኣሎ? በረኸትን ህይወትን ኣሎ። በረኸትን፣ በረኸትን፣ በረኸትን። ሎማዓንቲ በጌታ በስም እጽልይ ኣለኹ። በረኸትካ ሎማዓንቲ ይለቐቕ። በረኸትካ ኣብ ቅብኣትካ እዩ ዘሎ። በረኸተይ እስከ በል። ኣብ ቅብኣተይ እዩ ዘሎ። ኣንታ ሎማዓንቲ ንላዕሊ ኣይጥምት፣ ንታሕቲ ኣይጥምት፣ ናትካ በረኸት ኣብ ኢድካ እዩ ዘሎ። ኣንታ ኣሜን እንዳሰምዕ ሎማዓንቲ። በረኸተይ እስከ በል። ኣብ ኢደይ እዩ ዘሎ። ሻካትያስ። ኣምላኽ ምስክረይ፣ ሎማዓንቲ ስራሕኻ ክልወጥ እዩ። ናብራኻ ሎማዓንቲ ክልወጥ እዩ። ምስክርነት ሰሚዕካ ኣለኻ ምሽ? ኣትይዎ ገንዘብ ሎማዓንቲ በጌታ በስም ገንዘብ ዘይኮነ በረኸት ናይ ሰማይ ሎማዓንቲ ክልቀቐልካ እዩ። ኣሜን። ቢኮዝ እንታይ ኣሎ ኣብኡ ሲ በረኸትን ህይወትን ኣሎ። ኣበይ? ኣብቲ ዘይቲ፣ ኣብቲ ቅብኣት። ሓንቲ መዓልቲ ሓንቲ ሰበይቲ መጺኣ ናብ ኤልሳዕ እንታይ ኢላቶ? ኤልሳዕ ኢላቶ፣ ኣነን ደቀይን ተሸይጥና፣ ንገብሮ ኸኣ የለን። ሕጂ ኣባኻ ንወድቕ ኢላቶ። ናይ ኣምላኽ ሰብ ያካስ ሳካሽ። ኪድ ኢልዋ። እንታይ ኣክብ ኢልዋ? እንታይ ኣክብ ኢልዋ? እንታይ ኣክቢ? እንታይ ኣክቢ? ወጉብታ ተግበሪ? ኣክቢ እዩ፣ ሓቂ ኢልዋ። ዘለካ ኣክቢ ኢልዋ። ናይ ጎረባብታ ኣኪባ፣ ናታ ኣኪባ፣ መሊኣ ምስ መጸት እንታይ ፈሲሱ ሽዑ? ዘይቲ ክፈስስ ጀሚሩ። ቅብኣት ክፈስስ ጀሚሩ። ኣንታ ኣሜን ዶ ሎማዓንቲ? ኣሜን ዶ ሎማዓንቲ? ኣይርደእካን ዶ ሎማዓንቲ? ቅብኣትካ ሎማዓንቲ ገለ ነገር ከምጽእ እዩ። ኣምላኽ ምስክረይ፣ ዝደንጎየካ ነገር ሎማዓንቲ ክሰሓብ ይብለካ ኣለኹ። ምክንያቱ እንታይ ኢልዋ? ከይድኪ ኢልዋ፣ ዘይቲ መሊኡ ክጸንሐኪ፣ ሸጥኪ ዕዳ ክፈል ኢልዋ። ዝተረፈ ነገር ዘሎ ኸኣ ንዓኺ ይኹንኪ። ኣንታ ኣሜን ዶ? ቅብኣትካ ተረፍ ዘለዎ እዩ ደምጽእ። ከምቲ ኣብ ጭሕሚ ኣሮን ኣዘፈ ክዳን ዘሎ፣ ከምቲ ካብ ጠሊ ሄርሞን ዝፈስስ በረኸትን ህይወትን እዩ ይብል ኣሎ። ስለዚ ሎማዓንቲ ኣምላኽ ምስክረይ፣ በረኸትካ ኣብ ኢድካ እዩ ዘሎ። ኣሜን፣ ኣሜን፣ ኣሜን። ኣእዳውካ እስከ ዘርግሐለይ። በጌታ ስም ሎማዓንቲ ኣእዳው ባረኽ ኣለዎም። እዚ ዳው ሎማዓንቲ ባረኮ። ኣብዚ ዳው እዚ ሎማዓንቲ ዘይቲ ኣሎ፣ ቅብኣት ኣሎ፣ ዝመጽእ ሓድሽ ነገር ኣሎ፣ ዝወርስዎ ነገር ኣሎ። በኢየሱስ ስም። ካብ ሎማዓንቲ ክትግረም ኢኻ። ኣእዳውካ ኖርማል ኣእዳው ኣይኮነን። ኣእዳውካስ ኖርማል ኣእዳው ኣይኮነን። ሓደ ግዜስ ጎይታ መጺኡሲ ክነግረኩም እየ፣ ካልእ ትምህርቲ እዩ። ኣጊን መጸን ስለ ዘሎ ክዛረበሉ፣ ኣሜን። ሓደ ግዜ ሓደ ሓለቓ 100 መጺኡስ ናብ ጎይታ እንታይ ኢልዎ? ማራካሳ ሻካስ፣ ወደይ ሓሚሙ እሞኒ እንታይ ግበረሉ? ሓንቲ ቃል ተዛረብ፣ ንሱ ኸዓ ክፈወስ እዩ፣ ገለ ገዛይ ክትኣቱ ኣይትበቅዕን ኢኻ ኢሉ። ሓቀይ ምሽ? ዝክሮ ድዮም ሓቀይ? ቤተይ ክትኣቱ እንታይ ትኸውን ኢኻ? ኣይትበቅዕን ኢኻ። ንስኻ ቅቡእ ናይ ኣምላኽ ሰብ ኢኻ። እንድሕር ሓንቲ ቃል ኢልካ ወደይ እንታይ ክኸውን እዩ? ክፈወስ እዩ። ኦኬ፣ ንዓና ኢሉ፣ ኖ፣ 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 እስኻ ቤተይ ኣይትኣቱን ኢኻ ኢሉ። ደስ ትብለኒ ቃል ኣባላ ሽዑ። ኣነ ኣብ ትሕተይ ብዙሕ ዓስከር ኣለዉ። እንታይ ኣሎ ብትሕተይ? እንታይ ኣሎ ብትሕተይ? በጃኻ ሓንሳብ ሓፈለለይ እሞ። ኩላትኩም ሓፈሉ። ትሕቴኹም መራይ። ትሕቴኹም ሪኢኹም ኣለኹም? ሎማዓንቲ በረኸትካ ትሕቴኻ ኣሎ። ሰላምካ ትሕቴኻ ኣሎ። ረጊጽካዮ ሎማዓንቲ ትከይድ ኢኻ። በየሱስ ኮይኑልካ ኣሎ ኮፈል። ኣብ ትሕተይ ኢሉ፣ ኣብ ትሕተይሲ ብዙሓት ዓስከር ኣለዉ። ነቲ ሓደ ንዓ እብሎ፣ ነቲ ሓደ እንታይ ገብር? እንታይ ገብር? ንዓ ዘልካ ኢኸ። ሎማዓንቲ ሕማም ክትሰዶ ኢኻ ከይዱ። ኣምላኽ ምስክረይ ሎሚ ድኽነት ሰዶ ኢኻ ክኸይድ እዩ። ጭንቀት ኪድ ትብለካ ሎማዓንቲ ከይዱ። ዝጸላእካዮ ነገር ኪድ ትብለካ ሎማዓንቲ ካባኻ ከይዱ። ንዓ ትብለካ ክመጽእ ሎማዓንቲ። በረኸት ሎማዓንቲ ይምጻእ። ፈውሲ ሎማዓንቲ ይምጻእ። ሰላም ሎማዓንቲ ይምጻእ። ሓጎስ ሎማዓንቲ ይምጻእ። ዕረፍቲ ሎማዓንቲ ይምጻእ። ከምኡ ማለት እኮ እዩ። ኣነሲ ኣብ ትሕተይሲ ብዙሓት ዓስከር ኣለዉ። ነቲ ሓደ ኪድ ይብሎ ይኸይድ። ይኸይድ። በቃ ይእዘዝ። ነቲ ሓደ ኸኣ ንዓ ይብሎ። ኣብ እንታይ ኣሎ? ኣብ ትሕተይ ይብሎ ኣሎ። ኣብ ትሕተይ። ማካሳካሸካ። ሪቫናማስ። እግዚኣብሔር ንኹሉ ኣብ ትሕቲ እግርኻ ኣግዚእካ እዩ። ስለዚ ዝገዛእካዮ ነገር ሎማዓንቲ ትእዝዞ ክጅምር ኢኻ። ኣንታ ሓዊልካ ኣሜን በለኒ። ሎሚ ናይ ምልዋጥ ሰዓትካ እዩ። ሎሚ ዝበኪ ኣብ ማእኸልና የለን። ሎሚ ዝሓዝን ኣብ ማእኸልና የለን። ሎሚ ተሳዒረ ዝብል ኣብ ማእኸልና የለን። እናሰዓርካ ሎማዓንቲ ትከይድ ኢኻ። ኪድ ኢሉ ስኸይድ ኢሉ። ሽዑ እንታይ ኢሉ ጎይታ? ከምዚ ዝበለ እምነትሲ ኣብ እስራኤል? ሎሚ እስከ በል። ጎይታ እስከ በል። ንዓይ እስከ በል። ክምስክረለይ እዩ። ክምስክረልካ እዩ ሎማዓንቲ። ከም ናይ ጓለይ ዝበለ እምነት ኣይረኣኹን ክብል እዩ። ከም ናይ ወደይ ዝበለ እምነት ኣይረኣኹን ክብል እዩ። ምኽንያቱ ላቫካ ሻካታያ ላቫያያ ኦራ ካታያ ላቮሶሪ ባባንቶ ፕሮሶ። ጎይታ ዝሕጎስ እኮኒ እምነትካ ክሰርሕ ከሎ እዩ። ኣሜን ዶ? ጎይታ ብኻልእ ትሕጉስ ኣይትኽእልን ኢኻ። ጎይታ ሲ ኩሉ ሰሪሑ ከም ዝሃበካ ኣሚንካ ንዕኡ እንድሕር ክሰርሐሉ ጀሚርካ ኣምላኽ ይሕጎስ። ኣሜን፣ ኣሜን። ኣሜን፣ ኣሜን፣ ኣሜን። ኣሜን፣ ኣሜን። ሎማዓንቲ ኮይኑሉ፣ ኣሜን። ቅብኣትካ መሊኡ የንጀርብ ኣሎ። ጽዋእ እስከ በል። መሊኡ እስከ በል። የንጀርብብ ኣሎ። ኣምላኽ ምስክረይ፣ ቅድሚ ሕጂ ኣይጠቀምካሉ፣ ሎሚ ክትጥቀመሉ ጅምር ኢኻ። ጽዋኻ መሊኡ የንጀርብ ኣሎ። ቅብኣትካ መሊኡ የንጀርብ ኣሎ። ኣሜን ዶ? ልክዕ ኣብ ርእስኻ ዝመጸስ ኣብ ርእስኻ ደው ኣይብልን እዩ። እናንጀረበ እዩ ዝኸይድ። እናንጀረበ እዩ ዝኸይድ። ውይ! ሎማዓንቲ ንመን ከም ዝርኢ ኣለኹ። ሎማዓንቲ ንመን ከም ዝርኢ ኣለኹ። ቅብኣትካን ጸጋኻን በርቲዕና እሞ ካባን ረሓቕ ዝበሃል ሰብ ሎማዓንቲ ኣባን ኣይከኣልናካን። ወሶ ካሻካሽ ዲና ማካቶሮቦስ ሊባራቦስ ኣይከኣልናካን። በቃ ቅብኣትካን ጸጋኻን በርቲዑ፣ ሓይልኻ በርቲዑ እዩ። ካባና ረሓቕ በቃ ሂደልና ሞሻካስ። I prophesy ዓለም ዝሓዘትካ፣ ናይ ዓለም ሲስተም ዝሓዘካ፣ ሎማዓንቲ ቅብኣትካ ክመናጥሶ ይብለካ ኣለኹ። ካብ ሎማዓንቲ ስዒርካ ትወጽእ ኢኻ። ፈጺሙሱ ሎማዓንቲ ኣይክሕዘካን እዩ። ኦ ሃሌሉያ፣ ኦ ሃሌሉያ። ሎሚ እስከ በል፣ ኣንታ ነገር ቻው እስከ በሎ። ክብሪ ንኣምላኽ ይኹን። ሓደ ግዜ ሲ ነገረኩም ነይረ እንደ ክደግማ ያረ። ሓደ ግዜ ሓደ ሰብ ጸልየለይ ኢልኒ። እንታይ ክጽልየልካ ኢለዎ። ኣብዚ ቱ ሓቢጣ፣ ሓቢጣ። ሕጂ ሓቢጣ ንዛረብ ጸልየለይ ገለ ኢልኒ። ከመይ ኢላ ሓቢጣ ገለ ብሎ ሒዘያ ከምዚኣ ገይረ ማለት እዩ። ፈንያ። እስከ ርኣያ ኢለዮ። ርእይዋ፣ ደየላ። እውይ፣ ቻው ከይበልኳ ከይዳ ኢልኒ። ማካሳካ ሻክላቦስ። ሎማዓንቲ ቻው ከይበልካዮ ዝኸይድ ነገር ኣሎ። ከይተፋነኻዮ ዝኸይድ ነገር ኣሎ። ዝጸላእካዮ ነገር ሎማዓንቲ ቻው ከይበልካዮ ካባኻ ክርሕቕ እዩ። ኣእምሮኻ ዝሓዘ ዘጨነቐካ ነገር ሎማዓንቲ ቻው ከይበልካ ሎማዓንቲ ክኸይድ ይብለካ ኣለኹ። ዓው ኢልካ ኣሜን በለን ሎማዓንቲ። ዓው ኢልካ ኣሜን በለን ሎማዓንቲ። ኣሜን፣ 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 ኣሜን። እግዚኣብሔር ኣምላኽ ክጽውዓካ ከሎ ርእዩ ጸዊዕካ። ናካሳ ካዣ። ኢፓስ። ሓንቲ መዓልቲ ክሮ ኣብ ወንጌል ዮሃንስ ምዕራፍ 1 ሲ፣ ፊልጶስ ሲ ንሓደ ሰብ ደንጊጹሉ። ቃል ኣምላኽ ብቓል ነገር ደንጊጹሉ ንሓደ ሰብ። እንታይ ደንጊጹሉ መስልካ? ሓደ ፊልጶስ ዝበሃል ሰብኣይ ሲ፣ ፊልጶስ ሲ ንሓደ ናታን ዝበሃል ሰብ ደንጊጹሉ። በቃ ክጭነቕ ክናወጽ ምስ ረኣዮ ሲ፣ ኣታ ናታን፣ እንታይ ከ ትጭነቕ ኣለኻ? ንዓስ የሱስ ወዲ ኣምላኽ መጺኡ ኣሎ እሞ ንዓ ረኣዮ ኢልዎ። ክላ፣ ካብ ናዝሬት ጽቡቕ ነገር ኣይወጽን ኢልዎ። ከምኡ ኢሉ ሓቂ ኢልዎ? ካብ ናዝሬት ሲ ጽቡቕ ነገር ኣይወጽን ኢልዎ። ንዓ ረኣዮ ኢልዎ። ንዓ ረኣዮ ኢልዎ። ሽዑ እናመጸ ከሎ ሲ፣ ናትናኤል ኢልዎ። ጉርሒ ዶ የብሉ? እስራኤላዊ ኢልዎ። ኣበይ ትፈልጠኒ ኢልዎ። ገና፣ ገና፣ ገና ኣይመጽኻ ከለኻስ፣ ኣብ ትሕቲ ገረብ ከለኻስ ርእየካ እየ ኢሉ። ኣንታ ኣሜን ዶ በለን ሎማዓንቲ። ጎይታ፣ የዕንቲ ናባኻ እየን ዘለዋ ኩሉ ግዜ። የዕንቲ እግዚኣብሔርስ ናባኻ እየን ኩሉ ግዜ። የዕንቲ እግዚኣብሔር እስከ በል። ኩሉ ግዜ እስከ በል። ናባኻ እየን እስከ በል። ኢልዎ። ሽዑ ጎይታይን ኣምላኸይን ኢልዎ። ናትናኤል ኢልዎ። ነዚ ዝበልኩኻስ በዚ ትግረም ኣለኻ፣ ገና፣ ገና ካብኡ ዝበልጽ ነገር ክትርኢ ኢኻ። መላእኽቲ ናይ ቅብኣት ነገር እዩ፣ ሓቀይ ምሽ? ሎማዓንቲ ናብ ቅብኣት ትኣቱ ኢኻ። መላእኽቲ ክድይቡን ክወርዱን ክትርኢ ኢኻ። ኣገራሚ ስራሕ። ኣምላኽ ምስክረይ፣ ሎማዓንቲ ምስ መላእኽቲ ዝውዕልሉ ሰባት ኣብ ማእከልና ኣለዉ። ምስ መላእኽቲ ዝውዕልሉ ሰባት፣ ምስ መላእኽቲ ዘውርዩ ሰባት ኣይ፣ ኣይ፣ ኣይ። ኢካታስ። ሓደ ሰብ ነይሩ ኣብ ኣስመራ ዝፈልጦ። ኣብ ኣስመራ ዝፈልጦ። ክኸይድ ከሎ ሲ፣ ኢሉ ይዛረብ በቃ። ሕጂ ኩሉ ሰብ ይዛረበሉ። ኩሉ ሰብ ዓብዪ እዩ ካብ ዕድመ። ሕጂ ዋይ ሰብኣይስ ከይራቶ ብልዎ። ኣማኒ ከይራቶ ቁሩብ ሰብኣይስ ዘይትምዕድዎ ገለገለ። ድሓር ሓንቲ መዓልቲ ረኺበዮ። እንታይ ኾንካ ብለኩስ፣ ኣነ ንኻትኩስ መላእኽቲ እየ ዝርኢ ኢልኒ። ይዛረቡኒ ይምልሰሎም ኢልኒ። ኣንታ ኣሜን ዶ? ኣነ ኢልኒ ከምቲ ሰብ መስሎ ተጸሊለ ኣይኮንኩን። መላእኽቲ እናረኣኹ እናዕለሉኒ እየ ዝኸይድ። ሎማዓንቲ ከም ዝኸውን ጽባሕ ከም ዝኸውን ኢሎኒ። ኣነ ከዓኒ፣ ኤይ! ኣንታ ሎማዓንቲ ብኸምኡ ሰብ ኣብ ማእከልና ኣሎ። ሎሚ ብኸምኡ ዝቕባእ ሰብ ኣብ ማእከልና ኣሎ። ከምኡ እናዛረበ ዝኸይድ ሰብ ኣብ ማእከልና ኣሎ። ኣነ እስከ በል፣ ዘረባ ሰብ ምስማዕ ይኣኽለኒ። ካብ ሎማዓንቲ ንማንም ሰብ ዘይተፈቐደ ድምፂ ክሰምዕ እየ። ሃዋርያ ጳውሎስ ከምኡ ሓቂ፣ ኣያ ካሳ። ሃዋርያ ጳውሎስ ከምኡ ኢሉ፣ ንማንም ሰብ ዘይተፈቐደ ድምፂ እንታይ ገይረ ሰሚዐ ኢሉ። ይስማዕ እዩ። ይስማዕ እዩ። ዓቢ ነገር ከይመስለካ። ቅብኣትካ ሎማዓንቲ ከምኡ ክገብር ይብለካ ኣለኹ። ሻታ ካሳካሽ። ዲና ማኮቶ ሪቫስ። ሊቫስ ኣብ መዝሙር ዳዊት 11 ጥቕሲ 4 ከምዚ ይብል። እግዚኣብሔር ኣብ ቅድስት መቕደሱ እዩ። ዝፋን እግዚኣብሔር ካኒ ኣብ ሰማያት እዩ። የዕንቱ ይጥምታ፣ ቆላሕቱ ድማ ንደቂ ሰብ ይዕዘባ ኣለዋ። እንታይ ገራ ኣለዋ? ጓለይ ኣበይ ኣላ? ወደይ ከመይ ኣሎ? እንታይ የድልዮ ኣሎ? ባይ ዘ ወይ፣ እግዚኣብሔር ክጽውዓካ ከሎ፣ መዓስ እዩ ቀዳማይ ትማሊ ምስ ሓደ ዛሚ፣ ኣነ ክጽዋዕ ከለኹ ኮኒ እግዚኣብሔር ካበይ ጸዊዕኒ ኢልኒ፣ ካብ ሕማቕ ጸዊዕኒ ኢልኒ። ንዓይ ከኣ ኢለዮ፣ ካብ ዝገደደ ካብ ናትካ ጸዊዕኒ ኢለዮ። ባይ ኣምነካኒ ኢሉ፣ ንዓኻሲ እናጸለኻ ከለኻ ይረኺብካ ትኾን። ኣነ ኢለዮ፣ ኣብ ሕማቕ ጉድጓድ ኣትየ ከለኹ ካብ ጉድጓድ መጺኡ ስሒቡ ኣውጺእኒ። ንኽገርመካሲ፣ እቲ ዝነበርክዎ ቦታ ኣዝዩ ሕማቕ ቦታ፣ ሕማቕ። ክዛረበሉ ከማን ዘፈንፍን ነገር እዩ። ኣብኡሲ የዕንቲ እግዚኣብሔርስ ናባይ ጠሚተን። እዚ ቅቡእ ወደይ ኢሉ ኣውጺኡ። ኣንታ ኣሜን ዶ በለ ሎማዓንቲ። ኣሜን ዶ በለ ሎማዓንቲ። ሎሚ ዝጸላእኻዮ ነገር ክትወጽእ ኢኻ እብለካ ኣለኹ። ወላ ከም ኣማኒ ዳግም ተወሊድካ ከለኻ ኣብ ቦታኻ እንድሕር ኣለኻ ሎማዓንቲ ናብ ቦታኻ ዘእቱ ናይ ኢድ እግዚኣብሔር ሎማዓንቲ ክግለጽ። ኣሜን። ኣነ እስከ በል። ካብ ሎማዓንቲ ኣብዚ ዝርከቦ እየ ክርከብ። ብሓይሊ ኣይኮነን በል። ኢድ እግዚኣብሔር እያ። ያ ከም ቅቡእ ኣብ ዘለኻዮ ቦታ ትርከብ። ድሕሪኡ ጸዊዕኒ ኢለዮ። ዋእ፣ ከምዚ ዶ ናትካ ክገርመካ ኢለዮ። ኣነ ኣብ ሕማቕ ቦታ ከለኹ ጸዊዕኒ ኢለዮ። ሕራይ ኢለዮ፣ ገዲፈዮ። እንደገና ካብኡ ዝኸፍእ ቦታ ኣትየ፣ ናብኡ ከዓ መጺኒ ሰብ። ከምኡ ናተይ ህይወት እየ ዘለኹ። ኣብ ሕማቕ ከለኹ ጸዊዕኒ። ጸዊዕኒ፣ ከምዚ ጎይታ የፍቅረካ እዩ ገለ ኢልኒ። ንዓይ ኢለዮ፣ ከመይ ገይረ የፍቅረኒ ጎይታ ኢለዮ፣ የፍቅረካ እዩ ገለ ኢልኒ፣ ሕራይ ኢለዮ። ንጽባሒቱ ቀጺለ እቲ ነገር። እንዳቐጸልኩ ከለኹ ካልእ ኣማኒ ከዓ መጺኡስ፣ ካብ ኩሉ ሰብ ንዓይ ጸዊዕኒ። ጎይታ የፍቅረካ ኢልኒ። ንዓይ ኢለዮ፣ እወ። ከመይ ገይሩ ጎይታ የፍቅረኒ? ካልኣይ ግዜ፣ ሳልሳይ ግዜ ንግሆ ኮይኑ። ኣብ ሓደ ቦታ ከለኹ ካልእ ኣማኒ ከዓ መጺኡ። ጎይታ የፍቅረካ ኢልኒ። ኣንታ ኣሜን ዶ በለና ዓው ኢልካ። ዓው ኢልካ እንዳ ኣሜን በለኒ። እንታይ ኣለዎ ሎማዓንቲ ካብ ዘለኻዮ ተውፅእካ ጎይታ? ካብ ዘለኻዮ ሎማዓንቲ ሓፍ ኣቢሉ ተውፅእ ጎይታ። ምክንያቱ እግዚኣብሔር ኣብ ቅዱስ መቕደሱ ኮይኑ የዒንቱሲ ናብ ደቂ ሰባት እየን ጥምታ ብላ ኣሎ። ኣሜን ዶ? ጎይታሲ ጥምተካ እዩ። ይርእየካ እዩ። ትሓልፎ ዘለኻ ህይወት እግዚኣብሔር ይርእይ እዩ። ሎማዓንቲ ንቕብኣትካ እዩ ክኸውን። ሎማዓንቲ ንምቕባእካ እዩ ክኸውን ብለካ ኣለኹ። ሕማቅካ ሎማዓንቲ ዘይተምፅን። ነገር መካሲ እቲ ሓጢኣት እንድሕር በዚሑ ቅብኣት ክበዝሕ ደልዩ ኣሎ። ኣሜን። ድኻም እንድሕር በዚሑ ጸጋ ክበዝሕ ደልዩ ኣሎ። ገለ ሰንከልከል እንድሕር ኣሎ ኮይኑስ እግዚኣብሔር ከጽንዓካ ደልዩ ኣሎ። ኣሜን ዶ? ኣነስ ከበል ተስፋ ኣይቆርጽን እየ። ሎማዓንቲ ዝመጽእ ቅብኣት ኣሎ፣ ዝመጽእ ዘይቲ ኣሎ። ኣምላኽ ምስክረይ እንበልካ ኣለኹ። ኣንታ ኣብ ሕማቕ ዘለኻ ህይወትካ ተበላሹ፣ ነፍስኻ ዝኸሰካ ሎማዓንቲ ብቕብኣት ትወጽእ ኢኻ ኣብዚ ጉባኤ እዚ። ኣንታ ዓው ኢልካ ኣሜን በለኒ። ዓው ኢልካ ኣሜን በለኒ። ሎሚ እስከ በል ምትንኻፍ የለን። ሎሚ ይበል ምትንኻፍ የለን። ኣዳዎ ይበል ብቕብኣት ክመላየን። ዋዛ የለን፣ ጸወታ የለን። ኣሜን። ዋዛ የለን። ክብርና ኣምላኽ ይኹን። ዋዛ የለን። ኣሜን። ስለዚ የዒንቲ እግዚኣብሔር ናበይ ጥምታ? ናበይ ጥምታ? ናባይ፣ ናባኻ ጥምታ፣ ናባኻ ጥምታ። That's why ዳዊት ከምኡ ኢሉ፣ ዳዊት ኣብ 89 ክዛረብ ከሎ እንታይ ኢሉ? ንዳዊት ባርያ ረኸብክዎ። እንታይ ገበርክዎ? ዓው ኢልካ ንዳዊት ባርያ ረኸብክዎ፣ ብሓድሽ ቅብኣት ቀባእክዎ። ኣእዳወይ ሙሴን፣ ህይወተይ ሙሴን፣ ምሕረተይ ከዓኒ ሙሴ ኢሉ። ንዳዊት ኣበይ ርእይዎ? ጓሳ ከሎ፣ ጓሳ እናጓሰየ ከሎ እግዚኣብሔር ካብ ሰማይ ርእይዎ። ወዲ እሰይ ጸዊዕዎ፣ ቅብኣት ቀቢእዎ። ኣሜን። ኣበይ ርእይዎ? ኣብ ማሕደር ኣብ መቕደስ እንታይ ክኸውን? ንጉስ ክኸውን፣ ናይ እግዚኣብሔር ሰብ ክኸውን፣ ዘማሪ ክኸውን፣ ነቢ ክኸውን። ኣበይ ርእይዎ? ኣብ ሰማይ ኣብ ማሕደር ኮይኑ ንዳዊት ርእይዎ። ኣታ ኣሜን ዶ? እግዚኣብሔር ኣብ ሰማይ ኮይኑ ክርእየካ ማንም ዝዓጽዎ ነገር የለን። ማንም ዝኽልክሎ ነገር የለን። የዒንቲ እግዚኣብሔር ናባኻ እየን። ኣንታ ሎማዓንቲ ተኣምራት ኣሎ ኣብ ቤትካ ሎማዓንቲ። ኣብ ህይወትካ ሎማዓንቲ ተኣምራት ኣሎ። ኣብ ህይወትካ ዝኸውን ነገር ሎማዓንቲ ኣሎ። ንዳዊት ባርያይ ረኸብክዎ፣ ብሓድሽ ቅብኣት ቀባእክዎ። ንህይወተይን ምሕረተይን ምስኡ ንዘለኣለም እያ። ኣያ፣ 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 ኣያ። ኣያ፣ ኣያ፣ ኣያ። ዳዊት ብዛዕባ በጊዕ እንዳሓሰበስ እግዚኣብሔር ብዛዕባ ኳዕቲ ትሓስብ። ሎማዓንቲ ኣታ ብካናዳ፣ ብእንግሊዝ ትሓስብ ዘለኻ ሎማዓንቲ እግዚኣብሔር ብቕብኣት። ኣንታ ብዛዕባ ገንዘብ ትሓስብ ሎማዓንቲ እግዚኣብሔር ብቕብኣት። ዳዊት ወላ ሓንቲ ኣብ ዘይብሉ እዩ ተቐቢኡ። ደሓር ግን ዳዊት እንታይ ኮይኑ ትፈልጦ ኢኻ? እግዚኣብሔር ሎማዓንቲ የዒንቱ ናባኻ ጥምት ኣለዋ። ኣንታ ኣሜን በል ሎማዓንቲ። ኣሜን በል ሎማዓንቲ። ዓው ኢልካ ኣሜን በል። ዓው ኢልካ ኣሜን በል። ሓንቲ መዓልቲ ኣብ ኤርምያስ ምዕራፍ 1 መልኣኽ እግዚኣብሔር መጺኡ። ኤርምያስ ኢልዎ፣ ኣቤት። ነቢ ኢኻ? ኣይኮንኩን። ቅቡእ ኢኻ? ኣይኮንኩን። ኢኻ? ኣይኮንኩን። በጃኻ ኣነ ቆልዓ እየ። ኣነ ንእሽተ። ኖ፣ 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 ኖ። እግዚኣብሔር ኣብ ከርሲ ኣዴኻ ከለኻ ጸውዓካ። ተጠኒስካ ከለኻ ከይፈለጥካዮ ፈለጠካ። ነቢ ክትከውን ከዓኒ ቀደሰካ። ስለዚ ቆልዓ እየ፣ ቆልዓ እየ። ኣበይ ፈልጠካ? ከይፈለጥካኒ ከለኻ ኣነ ፈልጠካ እየ። ከይጸዋዕካኒ ጸዊዐካ እየ። ከይረኣኻኒ ርእየካ እየ። ነቢ ክትከውን ከዓኒ ቀቢኤካ እየ ኢልዎ። ኢልዎ ሽዑ። እወ፣ ሽዑ እንታይ ኢልዎ? ኣነ እሞ ቆልዓ እየ፣ ሎማዓንቲ ኣፍካ ክኸውን እየ ኢልዎ። ሽዑ እንታይ ኢልዎ? እንታይ ትርኢ ኣለኻ? እንታይ ኢልዎ? እንታይ ኢልዎ? እንታይ ትርኢ? ሎማዓንቲ ንምርኣይ ኣዒንትኻ ተኸፊተን ኣለዋ። ንኣምላኽ ዘሐጉስ ነገር ምርኣይ ክኾነልካ እዩ። ንእሽተይ እንዳበልካ ከለኻ ሎማዓንቲ እግዚኣብሔር ኣዒንትኻ ክኸፍቶ እዩ። ኣይጠቅምን እየ እንዳበልካ ከለኻ እግዚኣብሔር ሎማዓንቲ ኣዒንትኻ ክኸፍቶ እዩ። ወላ ሓንቲ የብለይ እንዳበልካ ከለኻ ቅብኣት ናይ እግዚኣብሔር ሎማዓንቲ ኣዒንትኻ ክኸፍቶ እዩ። እንታይ ትብል ኣለኻ? ኦም ለውዚ ይርኢ ኣለኹ ኢልዎ። ኣብዚ ሚስጥር ክነግረኩም፣ ሓንቲ ሚስጥር። ኦም ለውዚ መን እያ? ኦም ለውዚ ሓንቲ ኦም ለውዚ ዘለዋ ከይመስለኩም፣ ሓራይ ዶ? ኦም ለውዚ እስራኤል እያ። ኣብ ማቴዎስ 24 ኣብ ሉቃስ 22 ኣለኩም። እታ ኦም ለውዚ ጠጢዓ እንድሕር ሪኢኹማ፣ እታ ኦም ጠጢዓ እንድሕር ሪኢኹማ፣ ምጽኣት ምዃኑ ፍለጡ ዝብል ሓቂ ኣሎ ዶ? እታ ኦም ለውዚ መን እያ? እስራኤል እያ። ንእስራኤል ሰይሎ ኣብ 70 ናይ ምርኮ ዓመት ከም ትኣቱ ኣቐዲሙ ኤርምያስ እዩ። ኦም ለውዚ እርኢ ኣለኹ ኢልዎ። ዋው፣ ጽቡቕ ረኣኻ። ንቓለይ? ንቓለይ ክተግህሉን ከም ዝፍጸምን ክገብሮ እየ። መንግስታት ክትብንቁስን ክትተክልን ኢኻ። መዓስ? ከይፈለጥካኒ ፈሊጠካ። ሎማዓንቲ ኣምላኽ ምስክረይ፣ ኣብ ህይወትካ ዝኸውን ነገር ንሱ እዩ። እቲ ከይፈለጥካዮ ዝፈለጠካ ኣምላኽ ሎማዓንቲ ቅብኣት ኣብ ልዕሌኻ ሎማዓንቲ ከመጽእ እዩ። መንግስታት ምትካልን ንምንቋስን ኣምላኽ ክጥቀመልካ ክጅምር እዩ። ኣሜን ዶ? የዕንተይ እስከ በል። ሎማዓንቲ ተኸፊቱ ኣሎ። የዕንተይ በል። ሎማዓንቲ ተኸፊቱ ኣሎ። ክብሪ ንኣምላኽ ይኹን። ስለዚ ዳዊት ረኺቡ ብቕብኣት ምስ ቀብኦ ዳዊት ተለዊጡ። ዳዊት ናይ መንግስቲ ኣምላኽ ሓሳብ ክሓስብ ጀሚሩ። ስቕ በል ኢልካ ዳዊት ስቕ ኣይብልን። ስቕ በል ተልካ ካብኡ ስቕ ኣይብልን። ምክንያቱ ኣሕዋት መጺኦም ስቕ በል፣ ንስኻ ንእሽተይ ኢኻ፣ ዓማጺ ኢኻ ብሎ፣ ዓማጺ ይኾንኩን ኣነ ቅቡእ እየ። ኣንታ ኣሜን ዶ? ኣሜን፣ ኣሜን። ሎሚ ምስ ጎልያድ ምግጣም ክኾነልካ እዩ። ንጎልያድ ሎማዓንቲ ረጊጽካ ኢኻ ክትከይድ ኢኻ። እቲ ኣባጫው ዝበሃል ነገር ሎማዓንቲ ስዒርካዮ ትወፅእ ኢኻ። ዘባጭው ሓይሊ ሎማዓንቲ ብኣኻ ክርገፅ እዩ። ሪኦም ዶ? ይሲ ኖርማል ንእሽተይ ቆሎሲ ጎልያድ እንተመፀስ ሓደ ነዊሕ ሰብኣይ ሽዱሽተ እመትሲ ከላግፅ ንደቂ እስራኤል ፀኒሕዎም። እንታይ እዚ ኢሎም እዛ ከምዚ፣ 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 እዚ ዘይግዙፍ ፍልስጤማዊ እወ ቅብኣት ኣለኒ ንዓይ። ኣንታ ኣሜን ዶ? ብዙሓት ሰባት ብኣኻ ሓራ ክወፁ እዮም። ብዙሓት ሰባት ብኣኻ ሓራ ክወፁ እዮም። እስራኤል ዓቕላ ፀይዋ ኣብ ጭነቆሉ ነበረት ግዜ ዳዊት ዝበሃል መፅዩ። ብቅብኣት እግዚኣብሔር ቀቢኡ ኣውፂእዎ። ክብሪ ንኣምላኽ ይኹን። እዚ ከምዚ ክኸውን ሎማዓንቲ ኣነ ክቆትሎ እየ ኢሎም። ኣሜን ዶ? ስለዚ ንዳዊት እግዚኣብሔር ረኺቡ ብሓድሽ ቅብኣት ቀቢኡ እንታይ ገይርዎ? ንእግዚኣብሔር ዝኸውን ባርያ ገይርዎ። ሓንቲ መዓልቲ እንታይ ኢሉ? ወርቅን ብሩርን መርገፂ እግረይ ኢሉ። ከምኡ ኢሉ ሓቂ ዳዊት እንታይ ኢሉ? ክቕባእ ከሎ እንታይ ርግፅ ነይሩ? ክቕባእ ከሎ እንታይ ርግፅ ነይሩ? ጎይታ ይባርክ። እንታይ ርግፅ ነይሩ? ዒባ። ፋንድያ ይረግፅ፣ ድሕሪ ፋንድያ ይኸይድ ነይሩ። ምስ ተቐበኸ ካብ ፋንድያን ዒባን ምርጋፅ ኣምፃ ቢስ ወርቅን ብሩርን ክረግፅ ገይሩ። ሎማዓንቲ ቅብኣትካ ዘርግፀካ ነገር ከርእየካ እየ ይብለካ ኣለኹ። እንታይ ክትረግፅ ኢኻ ሎማዓንቲ ትርኢ ኢኻ? ኣሜን። ሎሚ ተረግፆ ዘለኻ ሕሱር ነገር ተኾይኑ ሎማዓንቲ ክቡር ነገር ክኸውን። ኣሜን። ናብ ክቡር ነገር ሎማዓንቲ እግዚኣብሔር ከሳግረካ እዩ። ኣንታ ኣሜን በለና ዓው ኢልካ። ዓው ኢልካ ኣሜን በል ክብርና ኣሜን። ምክንያቱ ዳዊት ሲ ደድሕሪ በጊዕ ዝኸይድ ነይሩ። ንሕደ ደድሕሪ በጊዕ ይኸይድ ኣሎ ኮይኑ፣ ደድሕሪ ጤል ይኸይድ ኣሎ ኮይኑ፣ ጤል ዝሓርኦ ፋንድያ ዳረገፀ ይኸይድ ነይሩ። ድሕሪ ግን እግዚኣብሔር ቼንጅ ገይርዎ። ንጉስ ገይሩስ ወርቅን ብሩርን ሲ ኣብ ዳዊት ይበዝሕ ነይሩ። ንሰሎሙን ምስ ሃቦ ከዓኒ ኣብ ሰሎሙን ጋር ዝያዳ በዚሑ። ካበይ መፂኡ? ካብ ቅብኣት ይመፅእ። ኣሜን በለና ዓው ኢልካ። ክብርና ኣምላኽ ይኹን። ስለዚ እግዚኣብሔር ኣምላኽ ቅብኣቱ ኣባኻ ኣቐሚጡ ኣሎ። እግዚኣብሔር ኣምላኽ ርእዩ ቅብኣትካ፣ ቅብኣቱ ኣባይ እስከ በል ኣቐሚጡ ኣሎ። ቅብኣቱ ኣባይ ኣቐሚጡ ኣሎ። ቅብኣቱ ኣባይ ኣቐሚጡ ኣሎ። ክብርና ኣምላኽ ይኹን። ከርእየካ እየ ሕጂ። ቅብኣት ዘለዎ ሰብ ከርእየካ እየ። ኣሜን። እንታይ ይኸውን? ቅብኣት ዘለዎ ሰብ ተሓልዩ ዝነብር። ኣሜን ዶ? ኣሜን ዶ? እግዚኣብሔር ክቡር ነገር ኣባኻ ምስ ተቐመጠ፣ እቲ ክቡር ምእንታን ከይትንከፍሲ መላእኽቲ ገይሩ ከበካ። ኣንታ ዓው ኢልካ ኣሜን በለኒ። ሎማዓንቲ ቀሲንካ ክትነብር ኢኻ። ላዕልን ታሕትን ምባል ኣይክኸውን እዩ። ማለያ ዘይብሎም መላእኽቲ ሎማዓንቲ ንዓኻ ንሓለዋ ሎማዓንቲ። ምክንያቱ ቅቡእ ሰብ ተሓልዩ እዩ ዝነብር። ኣይፈርሕን እዩ። ትፈርሕ ዲኻ? ኣነ ኣይፈርሕን እየ፣ ክብሪ ንኣምላኽ ይኹን። ምክንያቱ ማእለያ ዘይብሎም መላእኽቲ ኣብ ዙርያይ ንዓይ ንሓለዋ ተዋሂቦም እዮም። ሓደ ግዜ ዝክር ዶ? ካሻካታ። ኣብ ኢዮብ እንድሕር ከድካሲ፣ ኣብ ምድሪ ከም ኢዮብ ዝበለ ጻድቕስ የለን ሓቀይ ኢሉ። እንታይ ኢልዎ ሰይጣን? እስኻ ስለ እንታይ ገበርካያ? እንታይ ገበርካያ? ዓው ኢልካ ዶ በል። እስኻ ስለ ዝሓለኻዮ ከምኡ ኮይኑ። እስኻ ስለ እንታይ ገበርካዮ ዝኸለልካዮ። እሱ ቅቡእ እዩ። ኣሜን ዶ? ቅቡእ ናይ እግዚኣብሔር ሰብሲ መን ድሕልዎ? እግዚኣብሔር ባዕሉ እዩ ዝሕልዎ። ኣንታ ዓው ኢልካ ኣሜን በለኒ። ኣነ እስከ በል። ቅቡእ እየ። ተሓሊኻ እነብር። ኣነ ብዝእውጀልካ ኣዋጅ ሎማዓንቲ ሕማም ኣባኻ ኣይሰርሕን እዩ። ኣነ ብዝእውጆ ኣዋጅ ኲናት ኣባኻ ኣይሰርሕን እዩ። ድኻም ኣባኻ ኣይሰርሕን እዩ። ጭንቀት ኣባኻ ኣይሰርሕን እዩ። You know፣ ማካሳካሽ። ራእይ እሞ ክርእየኩም ሓንቲ ነገር። ራእይ እሞ ናይ ኣምላኽ ሰብ ክራይስት እያ። ትሪኦ ኣለኹም ዶ? እዚኣ መን እያ? ዓው ኢልኩም። ኣጆኹ ራእይ ኣይትፍርሒ። እዚኣ መን እያ? ክርስቶስ እያ። ኣነ ኸኣ ቅቡእ ናይ ኣምላኽ ሰብ እየ። ሕጂ ኣነ በየን ኣለኹ? በየን ኣለኹ? ዓው ኢልካ። ዓው ኢልካ። ሕጂ ነገራት ተመጺኡ በየን ሓልፍ? ናባይ እንድሕር ደልዩ። በዚ ይሓልፍ፣ ሓቀይ? ነዚ ሓሊፉ ክሓልፍ ዝኽእል ሓይሊ ኣሎ ድዩ? ነዚ ክበስዕ ዝኽእል ነገር ኣሎ? ስለዚ ሎማዓንቲ ከምኡ እዩ ጉዳይካ እብለካ ኣለኹ። ኣንታ ዓው ኢልካ ኣሜን በለ ሎማዓንቲ። ናባኻ ዝመጽእ ነገር ቅድሚ ናባኻ ምምጽኡ ብክራይስት እዩ ዝሓልፍ። ብኣምላኽ ሓሊፉ እዩ ናባኻ ዝመጽእ እምበር ቀጥታ ናባኻ ኣይመጽእን እዩ። ናይ ህይወተይ እስከ በል። ፊልትሮ ክራይስት እዩ። ፊልትሮ ትፈልጦ ምሽ? መጻረዪ እዩ። ስለዚ ናባኻ ዝመጽእ ተጻርዩ እዩ ዝመጽእ። That's why ከምኡ ኢልና ጎይታ ክዛረብ ከሎ፣ ኣነ ዝሓስበልኩም ሓሳብ ይፈልጦ እየ። ሰናይ እዩ፣ ጽቡቕ እዩ። መፈጸምታ ከዓኒ ዓው ኢልካ ኣለዎ እስከ በል። ኣለዎ። ኣነ ዝሓስበልኩም ሓሳብ እፈልጦ እየ። ሰናይን ጽቡቕን መፈጸምታ ከኣ ዘለዎ እዩ ማለት ሕሕማቑ ኣብዚ ይተርፍ። ጸጽቡቑ ናባኻ ይመጽእ። ኣንታ ኣሜን። ካብ ሎሚ እስከ በል፣ ሕማቕ ኣይሰምዕን እየ፣ ክፉእ ኣይሰምዕን እየ። ሎሚ በል፣ ዝሰምዖ ሰናይ ነገር ጥራይ እዩ። You know፣ ኣምላኽ ምስክረይ፣ ካብ ሎማዓንቲ ነብስኻ ከተብርሃ ጅምር ኢኻ። ሰብ እኮ ነብሱ ባዕሉ ከየኽበረ እኮ ሰብ ኣየኽብሮን፣ ሓቀይ ምሽ? ስለዚ ሎማዓንቲ ኣጋንንቲ መናፍስቲ ብዝፈልጡኻ መጠን ሎማዓንቲ ክትግለጽ ኢኻ። ኣምላኽ ብዘረድእካ መጠን ሎማዓንቲ መንነትካ ክዓቢ እዩ። ተራ ሰብ ኮንካ ሎማዓንቲ ኣይትመላለስን ኢኻ። እግዚኣብሔር እብለካ ኣለኹ፣ ማእለያ ዘይብሉ ሓይሊ ኣምላኽ ኣባኻ ኣቐሚጡ ኣሎ። ኣንታ ዓው ኢልካ ኣሜን በለኒ። ዓው ኢልካ ኣሜን በለኒ። You know፣ እዚ እንድሕር ድሒኑ፣ ሕማም ከኣ ተለዎ፣ ሕማም ተለዎ ተድሒኑ፣ ናበይ ድመጽእ? ናብ ቤት ኣምላኽ መጽእ። ኣምላክ ኣባኻ ገይሩ ንዑ እንታይ ገብሮ? ሓራ የውፅኦ። እንታይ ማለት ኢኻ እስኻ? ወኪል ናይ ክርስቶስ፣ ንፈውሲ ወኪል፣ ንበረኸት ወኪል፣ ንጥዕና ወኪል፣ ንዕረፍቲ ወኪል። ከምኡ ገይሩ ጎይታ ኣቐሚጥካ ዘሎ። ሕጂ እንታይ ክብል ደልየ ኣለኹ? ሓደ ነገር ከረድአኩም ደልየ ኣለኹ። ኖርማል ሰባት ኣይኮንኩምን። ከምኡ ጌርኩም ኖርማል ርእሶም ኣይትረኣይዋ። ክዛረቡ ክትዕልሉ ከለኹም ሲ ኣብ ድሕሪኹም ሓደ ክቡር ነገር ከም ዘሎስ ክርደኩም ክኽእል ኣሎ። ኣንታ ኣሜን በል። ሎምስ ከበል ዝዛረቦ ዘረባ ተጠንቂቐ ክዛረብ እየ። ኣነ ቁቤ ናይ ቅብኣት እየ ከዓ ዝዛረብ። ዋዛ የለን። ኣሜን። ኣምላኽ ምስክረይ፣ ሎሚ ኣንዳ ሻሂ ቅቡእ፣ ኣንዳ ሻሂ፣ ኣብ ቤት ምግቢ፣ ኣብ ምድቃስካ፣ ኣብ ምትሳእኻ፣ ኣብ ስራሕኻ። ላካ ሻካስ ኣምላኽ ምስክረይ፣ ሎማዓንቲ ናትካ ነገር ሲ ኣምላኽ ጎልጾ እዩ። ሻያካዮ ቦ ፕሮዲያናሞስ። ሓንቲ መዓልቲ ኣብ ሲቲ ኬክ ትበሃል ምሻ ኣሎ? ፈልጦ ሲቲ ኬክ? ሓደ ሰብ ንዛረብ ነርና ብዛዕባ ቅብኣት። ቅብኣት የረድኦ። ቅብኣት ማለት ከምዚ ማለት፣ ንስኻ ቅብኣት ኣለካ፣ ጸጋ ኣለካ። የሕሚምኒ ርእሰይ። ሓቀኛ ምስክር ትነግረኩም ኣለኹ። ሎማዓንቲ ኣብ ህይወትካ ከምኡ ክኸውን፣ ኣሜን። ከምዚ ማለት እዩ ቅብኣት፣ ጸጋ ማለት ከምዚ እዩ፣ ገለ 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 ኢለስ፣ ኣነ ኣይርደአኒ ብዛዕባ ቅብኣት። ከምዚ ዘለኻ ኣይከውንኒ ገለ። በል ኢለዮ፣ እግዚኣብሔር ኣምላኽ እናተዛረብና ከለና ገለ ነገር ገብር ኢለዮ። ኣሜን ዶ? ንምስማዕ ኣዛንካ ይከፈት፣ ንምግባር ከዓ ሎማዓንቲ ሓይሊ ተቐበል። ኣሜን በለና ዓው ኢልካ። ኣሜን በለና ዓው ኢልካ። ልክዕ እናተዛረብና ከለና ሓንቲ ሰበይቲ በዚ ነይራ ትልምን። ኮፍ ኢላ ኣብኡ ትልምን ነይራ። ኣውያት ብኣውያት ገራቶ። ኣውያት ብኣውያት። ሕጂ ኣውያት ተጨኒቓ ክትኸውን ትኽእል፣ ሰብ ሃሪምዋ ክኸውን ይኽእል፣ ገለ ጋጢምዋ ክኸውን ይኽእል። ሓገሽ ኣውያት ገይራ ኖርማል እዩ። ሽዑ እንታይ ገይርናካ ትርብሸና ኣለኻ ኢላ ናበይ መፅያ? እንታይ ገይርናካ ትርብሸና ኣለኻ ኢላ መፅያ። ሽዑ ብዘይ ዘረባ፣ ብዘይ ዘረባ ምስክርነት ረኺቡ። ኣንታ ሆይካ ናመን በለኒ። ሎሚ ቅቡእ ምዃንካ ዘረባ የድለይካን እዩ። ብኣኻ ዝኸውን ነገር ቅብኣትካ ሎማዓንቲ ክግለጽ እዩ። ሽዑ እንታይ ኢልኒ? ብሓቂ ኣሚን ኢሉ ተመርኪኹ ከም ብሓድሽ ጎይታ ቀበለ ኢልኒ። ያናካ ታላካ ያላባ። ሎማዓንቲ ንማሕበር ኤርትራ ንፈውሲ ኾንካ ኣለኻ። ንማሕበር ዓለም ሎማዓንቲ ንፈውሲ ኾንካ ኣለኻ። ንብዙሓት ናይ ኣምላኽ ሰባት ትንሳኤን በረኸትን ገይሩ ሎማዓንቲ ኣውፂእካ ኣሎ። ስጋ ሕጂ ምሳይ ኣሎ ሰብ፣ ምሳይ ኣሎ ስጋ ሕጂ። ኣብ ኤርትራስ ምሳይ ኣሎ ስጋ ሕጂ። ሻ ንዓ ምስ ረኣየስ ካባኻ ይፍለየኒ ኢልኒ። ንዓ በል ካብኡ ዝበለጽ ክትርኢ ኢኻ ኢለዮ። ሽዑ HIV ክፈወስ ርእዩ። ካንሰር ክርኢ ርእዩ። ከምዚ ኢልኒ፣ እወ፣ ኣነ ኸዓ ካብ ሎማዓንቲ ኣረኛ እየ ኢልኒ። ሎማዓንቲ ብኣዳብካ HIV ይፈወስ ሎማዓንቲ። ካንሰር ሎማዓንቲ ብኣዳብካ ይፈወስ ሎማዓንቲ። ሕማም ብኣኻ ይፈወስ ሎማዓንቲ። ዝተዓጸወ ደገ ሎማዓንቲ ይፈወስ ብኣኻ ሎማዓንቲ። ኣሜን ዶ? ከቢድ ነገር ከይመስለካ። ከቢድ ነገር ኣይኮነን እኮ። ሓደ መዓልቲ ኣብ ኢሳያስ ምዕራፍ 6 እንድሕር ኸይድካ ሲ እግዚኣብሔር ኣምላኽ ገለ ነገር ምስ ረኣየስ መን ክልእኽ ኢሉ። ኣይ፣ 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 ኣታ ኣያና፣ እዚኣ እካ ተዓወት እኮ፣ ተዓወት እዚኣ። መን እየ ክልእኽ ኢሉ? መን ከ ክልእኽ ኢሉስ? ሽዑ ሓደ ውጥ ኢሉስ፣ ኣነ፣ ኣነ። ኣታ ሰብ ንመን ትሰደሉ መዓንቲ? እግዚኣብሔር ሲ ንመን ክልእኽ፣ መን ክልእኽ ኢሉስ፣ መን ትልእኽ? ሓወይ ኣሎ እያ ትብል፣ ሓፍተይ ኣላ እያ ትብል፣ ወይ ኣነ ኣለኹ። ሎማዓንቲ ኣነ ኣለኹ ዝብል ሰብ ብሓይሊ ሎማዓንቲ ምውፃእ ኮይኑ ኣሎ። ኣነ ኣለኹ ዝብል ሎማዓንቲ ብሓይሊ ምውፃእ ኮይኑ ኣሎ ሎማዓንቲ። ኣሜን። ንሕና እስከ በል፣ ባሮት ኣምላኽ ተሲና ክንዓዪ ኢና። ኣምላኽ ሰማይ ድማ ከቕንዓልና እዩ። ንሕና በል ዓው ኢልካ፣ ባሮት ኣምላኽ ተሲና ክንዓዪ ኢና። ኣምላኽ ሰማይ ድማ ከቕንዓልና እዩ። እንታይ ማለት መሲልካ? ናይ እግዚኣብሔር ስራሕ ክሰርሖ ኢኻ ሎማዓንቲ ኣምላኽ ከቕንዓልካ እዩ። ጎይታ ኢየሱስ ክርስቶስ መለለዩ ዝነበረ እንታይ ነይሩ መሲልካ? ኣብ ማቴዎስ ምዕራፍ 4 ትሕት ኢልካ ንሕና እንታይ ይብል? ወዲ ኣምላኽ ኣብ ዘይግዜኡ ተጥፍአና መጺኻ ዶ? ናይ መን ስራሕ እዩ እዚ? ናይ ጎይታ እዩ፣ ናይ ኣቦኻ እዩ። ሎማዓንቲ ወራሲ ንስኻ ኢኻ። ናይ ኣቦኻ ክትወርስ ዝግበካ እዩ ሎማዓንቲ፣ ኣብ ዝኸድካዮ ሎማዓንቲ። ኣብ ዘይግዜኡ ዶ ተጥፍአና መጺኻ? ኣብ ዘይሰዓቱ ዶ ተጥፍአና? ኣማካታራ ቦሻላቦስ። ሪባና ማኮቶ ሪባና ማንታ። ኣሜን ዶ? ስለዚ ኣብ መዝሙር ዳዊት 105 ከምኡ ኢሉ ኣሎ። ጥቕሲ 15። እንታይ ኣሎ? ንሱ ሰብ ከጥቅዖም ኣይሓድግን፣ ንቕቡኣተይ ኣይትተንክዎም፣ ነቢያተይ ድማ ክፉእ ኣይትግበርዎም ኢሉ ምእንትኦም ነገስታት እንታይ ገበረ? ገሰጸ። ንቕቡኣተይ ኣይተንክፍዎም፣ ንቕቡኣተይ ኣይተንክፍዎም፣ ንነቢያተይ ኣይተንክፍዎም ኢሉስ ምእንትኦም ነገስታት እንታይ ገበረ? ገሰጸ። ኣንታ ዓው ኢልካ ኣሜን በለኒ። ሎሚ ዝትንክፈካ ወይሉ። ሎሚ ዝትንክፈካስ ወይሉ ይብለካ ኣለኹ። ኣጋንንቲ ይኹኑ፣ መናፍስቲ ይኹኑ፣ ሰብ ይኹን፣ ሎሚ ዝትንክፈካ ንዓኻ ወይሉ። ኣንታ ኣሜን በለኒ ዓው ኢልካ። ሎሚ ይበል እስከ። ዝትንክፈኒ ወይሉ። ኣምላኽ ምስክረይ፣ ሕማም ክትንክፍ ተመጺኡ ሎማዓንቲ ወይሉ። ሽግር ክትንክፍ ተመጺኡ ሎማዓንቲ ወይሉ። ሰባት ክትንክፉ ተመጺኡ ሎማዓንቲ ወይሉ። ምእንትኻ ክብልሲ ነገስታት ገሰጽኩ ኢሉ። ምእንትኻ ክብልሲ ሓለፍቲ ገሰጸ። ምእንትኻ ክብል ሸማምንቲ ገሰጸ። ኣንታ ኣሜን። ሓፍ እስከ በል። ሎሚ እስከ በል። ረጊጸ ይሓልፍ ኣለኹ። ርገጾ ሎማዓንቲ እስከ። መከራኻ ሎማዓንቲ ርገጾ። ጭንቀትካ ሎማዓንቲ ርገጾ። ረጊጽካያ ሎማዓንቲ ሕለፍ። ደው ኣይብልን እየ በሎ ሎማዓንቲ። ደው ኣይብልን እየ እስከ በሎ ሎማዓንቲ። ደው ኣይብልን እየ። ደው ኣይብልን እየ። ደው ኣይብልን እየ። ደው ኣይብልን እየ። በኢየሱስ ስም። ኮፍ በል፣ ክብሪ ንኣምላኽ ይኹን። ናይ እግዚኣብሔር መንፈስ ብሓይሊ ኣሎ። ሎማዓንቲ መዓልትኻ እዩ። ኣብዚ ጉባኤ ዘለኹም ሎማዓንቲ ኣምላኽ ምስክረ ሸውዓተ ዕጽፊ ቅባት ሎማዓንቲ ኣብ ልዕሌኻ መጺኡ። ሓያል ዝኾነ ቅባት ሎማዓንቲ ኣብ ልዕሌኻ መጺኡ። ብርቱዕ ዝኾነ ሓይሊ ሎማዓንቲ ኣብ ልዕሌኻ መጺኡ። ርኢኻዮ ዘይትፈልጥ ነገር ሎማዓንቲ ኮነልካ። ሰሚዕኻዮ ዘይትፈልጥ ነገር ሎማዓንቲ ኮነልካ። ኣምላኽ ምስክረይ፣ ገሌኹምሲ ኣብ ቻነል ጥራሕ ዝረኣኹሞ ሎማዓንቲ ኣብ ህይወትኩም ኮነ። ኣብ ቻነል ጥራሕ ትፈልጦ ነገር ሎማዓንቲ ኣብ ህይወትኩም ኮነ። ብዙሓት ማካያዳ ካሳካሽ ሪባራቦ ሶሪባስ ዲናማካስ። ኣብ ዘፍጥረት 20ሲ ኣብርሃምሲ ናብ ሶርያ ድሓቂ ከይዱ፣ ናብ ሶርያ ከይዱ። ልክዕ ናብ ሶርያ ምስ ከደሲ እቲ ንጉስ ንመን ወሲድዋ? ንሳራ ወሲድዋ፣ ፈትይዋ፣ ብሂግዋስ ወሲድዋ። ሽዑ ኣብርሃም እንታይ ኢሉ? ሓፍተያ ኢሉ። ተበሎስ፣ ዋ፣ ምእንታ ቆስሊ ንዓይ ኣይመውትኒ፣ ሓፍተያ። ኣያ ካታ። ብሽለልትነት ዝደርበኻዮ ነገር ሎማዓንቲ ሸውዓተ ዕጽፊ ክምለስ እዩ ሎማዓንቲ። ኣይ! ክመጽእ እዩ ሎማዓንቲ። ሎሚ ክመጽእ እዩ ይብለካ ኣለኹ። ሎሚ ክምለስ ይብለካ ኣለኹ። እንታይ ከ ሓፍተያ? ሓፍትኻ ጽቡቕ ኢሉ ወሲድዋ። ልክዕ ናብ ዓራት ምስ ደየበሲ፣ ሰይቲ ቅቡያ። ሰይቲ ነቢያት እያ። ከይትትንክፋ ሰይቲ። ኣይ፣ ኣይ፣ ኣይ! ኣታ ሎማዓንቲ ገለ ነገር ኣሎ ሎማዓንቲ። ጉዳይካ ተንከፈ ሎማዓንቲ ወይሉ። ነገርካ ተንከፈ ሎማዓንቲ ወይሉ። ነገር ሓድሽ ነገር ሎማዓንቲ ክግለጽ እዩ። ኣሜን። ኢሎም እሱሲ ቅቡእ እዩ ይብለካ ኣለኹ ኢልዎ። ንሰበይቱ ምትንካፍ ማለት ንዓሌትካ ሙሉእ ምትንካፍ ማለት እዩ። ኣንታ ኣሜን ዶ? ኣይገርመኩምን ዶ? ኣይገርመኩምን? ስለ ሳራ ሓንቲ እንታይ ኢልዎ? ዓሌትካ ሙሉእ፣ ሃገርካ ሙሉእ ክግምጥሎ እየ ኢልዎ። እሱ ቅቡእ እዩ። ኣነ ዝቐበኽዎ ባርያ እዩ። ናተይ እዩ። ናቱ ምትንካፍ ማለት ንዓይ ምትንካፍ ማለት እዩ። ኣንታ ኣሜን ዶ? ሎሚ ብትብዓት ከምኡ ትብል ጅምር ኢኻ። ናተይ ነገር ዝተንከፈ ናይ ኣምላኽ ተንከፈ። ንዓይ ተንከፈ ንእግዚኣብሔር ተንከፈ። ንብረተይን ቢዝነሰይን ተንከፈ ንእግዚኣብሔር ተንከፈ። I prophesy። ኣብ ስራሕ ዓወት ሰኣንካ ሰብ፣ ሎማዓንቲ እቲ መልኣኽ መጺኡ ኣሎ። ኣብ ስራሕ ዓወት ሰኣንካ ሰብ፣ ሎማዓንቲ እቲ መልኣኽ መጺኡ ኣሎ። ኣብ ጉዳይካ ዝደንጎይካ ነገር፣ እቲ መልኣኽ ሎማዓንቲ መጺኡ ኣሎ። ጉዳይ ዝተበላሸወ ነገር፣ እቲ መልኣኽ ሎማዓንቲ መጺኡ ኣሎ። ንሳ ሰይቲ መን እያ? ሰይቲ ቅቡእ እያ። ሰይቲ መን እያ? ሰይቲ ነቢ እያ። ከይትንክፋ ኢሎ። ሕራይ እሺ ገለ ጊሎ ሽዑ። ኣብዚ ኣገራሚ ሚስጥር ነግረኩም፣ ሕራይ ኣገራሚ ሚስጥር ነግረኩም እዚኣ። ታሕቲ ኢልና ተሪእናዮ፣ ወይ ኣብ ካልእ ኸዓ፣ ኣብቲ ካልኣይ ከኣ ትረኽቦ ኢኹም። እሱ ናይ ኣምላኽ ሰብ እዩ። ንሱ ቅቡእ እዩ። ኣብ ዓድኻ ከኣኒ መኻንነት ኣሎ። ክጽልየልካ እዩ፣ ኩለን ከኣ ክወልዳ እየን። ኣታ ኣሜን በለኒ። እንታይ ኣሎ ኣሜን ዘርጋ ሎማዓንቲ? ክገርመኩምሲ፣ ኣብቲ እዋን እቲ ኣብርሃም መኻን እዩ ዘሎ። ኣያ ሳካሽ፣ ኣብርሃም እንታይ ኣሎ? መኻን ኮይኑ። ኣያ ኣይገርመካ ዶ? ሎማዓንቲ ኣብዚ ከለኻ ወላ ሓንቲ ዘይብልካ ከሎሲ ኣብ ሰማያት ምርኮ ኣለካ። ሎማዓንቲ እሱ ክመጽእ። ምልክት ኮይኑ እሱ ቅቡእ እዩ። ንኹለን መኻናት ሎማዓንቲ ክጽልየለን እዩ፣ ኩለን ከኣ ክወልዳ እየን። ኣብርሃም ከ እንታይ እዩ? ዓው ኢልካ። ኣነ እስከ በል፣ ሕጂ ዝረአ ነገር ወላ ሓንቲ የለን። ኣብ ሰማያዊ ነገር ግን ኩሉ ነገር ተወዲኡ እዩ። ምክንያቱ እግዚኣብሔር ክርኢ ከሎ ናይ ኣብርሃም ኣብ ሰማይ እዩ ዝርኢ፣ ናይ ምድሪ ኣይርእን እዩ። ናትካ ነገር ክረኣይ ከሎስ ኣብ ሰማይ እቲ ዝረአ፣ ኣብ ምድሪ ኣይረአን እዩ። ቅቡእ ናይ ኣምላኽ ሰብ ነገራቱ ኣብ ሰማይ እቲ ዝረአ። ኣንታ ተስፋ ምቑራጽ ዝመልእኻ ሰብ ኣብ ሰማያት ሎማዓንቲ ዓወት ኣሎ። እግዚኣብሔርን መላእኽትን ሎማዓንቲ ብዛዕባኻ ይዛረቡ ኣለዉ። መዓስ ንግበራ እታ መዓልቲ? መዓስ ንቑረጻ እታ መዓልቲ? ሃሌሉያ። ስለዚ ዋ፣ ንኣብርሃምሲ መጺኡሉስ እንታይ ክብሎ? ኣሞሌክ ሽሙ መን እዩ ሰብኣዩ? ኣመሊክ። እንታይ ኢሎ መጺኡሉስ? እስኻ ናይ ኣምላኽ ሰብ ኢኻ እሞ ጸልየልና እሞ፣ ኣንስትና ክወልዳ እየን። ሽዑ ኣብርሃም እንታይ ክብል እዩ? ዋዕ፣ ኣነ ገዛይ መኻንሲ፣ ኣነ ውላድ የብለይን ገዛይ መኻንሲ ከመይ ገይረ ኢኹም ዝገብር? ያ፣ ኢሳቅ ኦልሬዲ ተሰሪሑ እዩ። ኢሳቅ እስከ በል። ኦልሬዲ ተሰሪሑ እዩ። ኢሳቅ እስከ በል። ኦልሬዲ ተሰሪሑ እዩ። ጉዳይ እስከ በል። ኦልሬዲ ተሰሪሑ እዩ። ብሕጂ ክስራሕ ከይጽበ ጉዳይካ ተሰሪሑ ተወዲኡ እዩ። ጉዳይካ ተወዲኡ ተሰሪሑ እዩ ይብለካ ኣለኹ። ኣሜን። ጉዳይካ እንታይ ኮይኑ? ተወዲኡ። ጉዳይካ ተሰሪሑ ተወዲኡ። ጉዳይ እስከ በል። ተሰሪሑ፣ ተወዲኡ። ፕሊዝ፣ ከምኡ እመን ካብ ሎማዓንቲ። ወላ ነገራት ይሙት። ከምኡ ምሽ ሓቀይ? ምሟት ማህፀናን እርጋን ናይ ኣብርሃም እንዳረኣየሲ ንእምነት በርትዕ ደኣ እምበር ኢዳ ኣይሃበትን። ኣነ ከምኡ እዩ ዝረኣየኒ። ዝመውት ነገር ቅድሜኻ ኣሎ? ኣይመውትን እዩ። ቆልዓ ኮይኑ ክመጽእ እዩ። ፍንሕንሕ ክብል፣ ኣሜን። ኣነ ኣብቲ እዋን እቲ ጎይታ ክብረለይ ከሎ ንሳራ ሓድሽ ማህፀን ይሂብዋ። ሓድሽ ማህፀን ይገጢምላ። ንይስሐቅ እንተገብር ዝሓቁፍ። ኣሜን ዶ? ሎማዓንቲ ጉዳይካ ብኣረጊት ነገር ዘይኮነስ ከምኡ ነይራ ዓንተይ ብሓድሽ ነገር ሎማዓንቲ ክትካ እዩ። ቅቡእ ናይ እግዚኣብሔር ሰብ ከምኡ እዩ ዝገብር። ኣሜን ዶ? እቲ ቅብኣት ኣብ ሓድሽ ሓርቢ ዝኸውን ሓቀይ ምሽ? ቅብኣት ኣበይ ዝኸውን? ዓው ኢልካ። ቅብኣት ከበል ኣብ ሓድሽ ሓርቢ እዩ ዝቕመጥ። ኣብ ኣረጊት ተገይርካዮ ይፈስስ። ምፍሳሱ ከዓኒ ሕማቕ ይኸውን። ሕማቕ ምእንታን ከይከውን ሎማዓንቲ እስከ በል ሓድሽ ነገር ኣሎ። ኣታ ብእምነት ሎማዓንቲ ኣብዚ ጉባኤ ዘለኻ ሓድሽ ነገር ክጅምር ኢኻ ሎማዓንቲ። ብእምነት ዘለኻ ኣብዚ ጉባኤ እዚ ሎማዓንቲ፣ ብእምነት ዘለኻ ሎማዓንቲ ሓድሽ ነገር ክጅምር ኢኻ። ሓድሽ ክብሪ ሎማዓንቲ ክግለጽ እዩ። ሓድሽ ስራሕ ሎማዓንቲ ባኻ ክኸውን እዩ። ክብሪ ንኣምላኽ ይኹን። ቅልጥፍ ቅልጥፍ ክብል እየ ክውድእ ምእንታን። ኣብቲ ግንቢ ዘሎ እንታይ ኣሎ? እንታይ ኣሎ? እንታይ ኣሎ? ኣብቲ ግንቢ እንታይ ኣሎ? ኣብቲ ግንቢ ዘሎ ሲ ኣሞራ ኣሎ። ኣብ ሉቃስ ከምኡ ኢሎ ጎይታ። ኣብ ሉቃስ መወዳእታ ኢሎ እንታይ እዩ ትንቢት? ኣብቲ ግንቢ ዘለዎስ ኣብኡስ ኣሞራ ኣሎ ኢሎም። ጂሰስ። እዚኣ ዛሪበ ክውድእ። ኣሜን ዶ? እስኻ ግንቢ ኢኻ። ኣሜን። ኣነ እስከ በል ግንቢ እየ። ኣብቲ ግንቢ ዘሎ እንታይ ኣሎ? ኣሞራታት ኣለዉ። ኣብቲ ግንቢ ዘለዎስ ኣሞራታት ኣለዉ ኢሎም። ኦኬ። ኣብ ወንጌል ዮሃንስ ምዕራፍ 6 ኣብቲ መወዳእታ ጥቕሲ ጎይታ የሱስ ክርስቶስ ክዛረብ ጀሚሩ። ሃዋርያት መጺኦም። ጴጥሮስ መጺኡ ኢልዎ፣ ኩሎምሲ ገዲፎምኻ ይኸዱ ኣለዉ ኢሎም። ኩሎም ገዲፎምኻ ይኸዱ ኣለዉ። ዋዕ፣ ከይዶም ኩላቶም፣ ክንደይ ከይዶም? 5000 ከይዶም። ኩሎም ከይዶም፣ ከይዶም። ንስኹም ከ ኢልዎም። ንስኻ ናይዛ ዓለም ቃል ህይወት ኣለካ። ካባኻ እሞ ናበይ ክንከይድ? እንታይ ማለት ንስኻ ግንቢ ኢኻ ማለት እዩ። ኣንታ ዓው ኢልካ ናበይ በለኒ። ንሱ እንታይ እዩ? ግንቢ። ካባኻሲ ናበይ ክንከይድ? እስኻ ናይዚ ዓለም ቃል ህይወት ኣለካ። 69 ተንቢብካዮ ማለት፣ 68፣ 69፣ 70። ጥቕሲ 6 ማለት እዩ። ምዕራፍ 6። ካባኻስ ናበይ ክንከይድ? እስኻ ናይ ዘለኣለም ቃል ህይወት ኣለካ ኢሎሞ። እንታይ ኢሎም ከምኡ ኢሎሞ? ሓዙን ሕጂ ብዚ። ኣብ ወንጌል ዮሃንስ ምዕራፍ 2 ኣብ ቀና ዘገሊላ ማይ ናብ ወይን ተቐይሩ። ኣሜን ዶ? ኣብ ምዕራፍ 3 ኒቆዲሞስ ዝበሃል ሰብኣይ መጺኡ ጎይታ ረኺቡ። ኣብ ምዕራፍ 3፣ ኣብ ምዕራፍ 2 ማይ ተቐይሩ። ኣብ ምዕራፍ 3 ኒቆዲሞስ ጎይታ ረኺቡ። ኣብ ምዕራፍ 4 እታ ሳምራዊት ሰበይቲ ጎይታ ረኺባ፣ ሓደ ወዲ ኸኣኒ ተፈዊሱ። ኣብ ምዕራፍ 5 38 ዓመት ተደኒሱ ደቂሱ ዝነበረ ኸኣኒ ካብ ምድናሱ ተሲኡ። ኣብ ምዕራፍ 6 ካባኻ ናበይ ክንከይድ? ብተኣምራት ተሰነየ ህይወት ክጓዓዝ ዝቐነየምሲ ከመይ ገይሮም ካብኡ ክኸዱ ይኽእሉ? ኣብ ምዕራፋት ብምሉኡ ሲ ናራይዎስ ዝተገብሩ ተኣምራት፣ ተኣምራት፣ ተኣምራት። ካባኻ ናበይ ክንከይድ ኢና? ሎማዓንቲ እንታይ ክብል ኣለዎ? እቲ ውህበት ናባኻ ይመጽእ። ጎይታስ ሒዝዎ ኣይከደን። ዝሃብካኒ ክብሪ ሃብክዎም ዝብል ባራይ ኣብ ወንጌል ዮሃንስ ምዕራፍ 17 ዛረብ ነይረ። ዝሃብካኒ ክብሪ ንዖም ሂበዮም እየ። ኣየን እቲ ግንቢ። ስለዚ ሰብ ሎሚ ካብ ቤት ኣምላኽ ኣይጠፍእን እዩ። እስኻ እንዳሃለኻ ከለኻ። ኣሜን ዶ? ኣነ እስከ በል እንዳሃለኹ ሰብ ኣይጠፍእን እዩ። ሎሚ እስከ በል ብዙሓት ዓለማውያን ናብ ቤት ኣምላኽ ክመጹ እዮም። ምኽንያቱ በል ኣብ ኢደይ ሓዊ ኣሎ። እቲ ቅብኣት ከምኡ እዩ ዝገብር። እቲ ጸጋስ ከምኡ እዩ ዝገብር። እንታይ ዝገብር? እንታይ ዝገብር? እንታይ ዝገብር? ይስሕብ። ይቕልጥፍ ስለ ዘለኹ፣ ኣሜን። ይቕልጥፍ ስለ ዘለኹ እየ። ክብሪ ንኣምላኽ ይኹን። መልእኽቲ ኣለኒ፣ ኣሜን። መልእኽቲ ኣለኒ። ሎሚ ኣምላኽ ይባረኽ። ክብሪ ንኣምላኽ ይኹን። ሓደ ግዜ ተቐቢእኻ፣ ሓደ ግዜ ተቐቢእኻ፣ ቅብኣትካ እናሰርሐ ብገለ ግን ሰንከልከል ዝበልካ ሰብ፣ ሰንከልከል ዝበልካ ሰብ፣ ሎማዓንቲ እግዚኣብሔር ብሸውዓተ ዕጽፊ ክመልሶ እዩ ቅብኣትና። ኣብ ቤት ኣምላኽ ትዓዪ ዝነበርካ ብቅብኣት ብጸጋ፣ ሓንቲ መዓልቲ ግን ሰንከልከል ዝበልካ፣ እግዚኣብሔር ሎማዓንቲ ብሸውዓተ ዕጽፊ ቅብኣት ክመልሶ እዩ በሎ ኣሎ። ብሸውዓተ ዕጽፊ ሎማዓንቲ ቅብኣት ክምለስ፣ ኣሜን። ብሸውዓተ ዕጽፊ ቅብኣት ክምለስ እዩ። ኣብዚ ክዛረብ ከለኹ ክልተ ሓሳብ ክዛረብ እየ፣ ኣሜን። ሓደ ግዜ ሲምሶን ዝበሃል ሰብ ሲ፣ ሲምሶን ዝበሃል ሰብ እንታይ ነይሩ? ቅቡእ ናይ እግዚኣብሔር ሰብ እዩ ነይሩ። ቅቡእ፣ ቅቡእ ቅብኣት ዘለዎ። ብምኽንያት ሓጢኣት ግን ቅብኣቱ ካብኡ ኸይዱ። እንታይ ኢልዋ? እንድሕር ደኣኒ ከምዚ ከምዚ ጌርክንሲ ሓይለይ ካባይ ይኸይድ ኢልዋ። You know፣ ሓይለይ ካባይ ይኸይድ ኢልዋ። ድሕሪ ጎይታ ግን ምስ ኣሰረ፣ የዕንቱ ምስ ነቆረ እንታይ ኢልዋ? ጎይታ ኢልዋ፣ ሕነ ዘን ክልተ ኣዕንተይ ክፈዲሲ ቅብኣት ይምለሶ። ኣንታ ኣሜን በል ሎማዓንቲ። በጌታ የሱስ ሎማዓንቲ ምምላስ ኮይኑ። ሕነ ትፈደሉ ሰዓት ሎማዓንቲ ኣኺሉ ኣሎ። ሕነ ትፈደሉ ሰዓት ሎማዓንቲ መጺኡ ኣሎ። ሎማዓንቲ ሕነ ትፈዲ ክትመጽእ ኢኻ ሎማዓንቲ። ሕነ ምፍዳይ ሎማዓንቲ ኮይኑ። ሓደ መልእኽተይ እዚ እዩ። እግዚኣብሔር ሲ ብተፈላለየ ዝጠፈ ቅብኣት ሎማዓንቲ ብሸውዓተ ዕጽፊ ክመልሶ እየ። ሲምሶን እንድሕር ደኣ እግዚኣብሔር ሰሚዕዎ ሎማዓንቲ ተረኛ ኢኻ ንስኻ። ንሞት ደቂ ኮነ ንምድሓን ሎማዓንቲ እግዚኣብሔር ከመይ ከውጸካ እዩ። ኣንታ ዓው ኢልካ ኣሜን በል ሎማዓንቲ። ዓው ኢልካ ኣሜን በል። እንታይ ኢልዎ? ጎይታ ኢልዎ። ናይዘን ክልተ ኣዕንተይሲ ሕነ ክፈዲ ምእንታንሲ ቅብኣተይ ምለሶ ኢልዎ። ጸጋይ ምለሶ ኢልዎ። ጎይታ ኸኣ ደፊኡ ሓዲግሉ። ካብቲ ብህይወት ከሎ ዝቐተሎምሲ ክመውት ከሎ ዝቐተሎም ይበዝሕ ኢሉ። ምክንያቱ እቲ ቅብኣት ሸውዓተ ዕጽፊ ይመጽእ። ኣሜን፣ ኣሜን፣ ኣሜን። ኣሜን፣ ኣሜን፣ ኣሜን። ዓው ኢልካ ኣሜን በለኒ። ኣብ ዘፍጥረት ምዕራፍ 39 ከኣ ሓደ ታሪኽ ኣሎ። ዮሴፍ ዝበሃል ኣሎ። ዮሴፍ ብኹሉ ዝቐንዐሉ ሰብኣይ ነበረ። ብኹሉ ዝሰለጠሉ ሰብኣይ ነበረ። ምእንቲ ዮሴፍ ክብል እግዚኣብሔር ንቤት ጶጢፋር እንታይ ገበራ? ባረኾ። ሓዙን ሕጂ ሎማዓንቲ ማካ ታካሽ ታካስ ሊቫናሞስ ሳካሽ። ልክዕ ሰይጣን ነቲ ቅብኣት ርእይዎ። ሰይጣን መን ርእይዎ? ነቲ ቅብኣት ርእይዎ። ስለዚ ቅብኣቱ ክህረም ምእንታን ሓደ መጻወድያ ከጻውድ ኣለዎ። ንዮሴፍ ቅብኣቱ ክበልዕ ምእንታን። ሎማዓንቲ ምምላጥ ክኾነልካ እዩ። ሎማዓንቲ ምውጻእ ክኾነልካ እዩ። እግዚኣብሔር ብዘይኣልካ ናብራ ክትነብር ክጅምር ኢኻ ሎማዓንቲ። ኣነ እስከ በል። ነገር ዓለም ፍጹም ጽልኢ እስከ በል። ይጸልኦ ኣለኹ። ኣይተሓያዝን እየ በል። ኣይተሓያዝን እየ በል። ኣይተሓያዝን እየ በል። ሽዑሲ ላቫስ ሰይቲ ጶጢፋር ሰይጣንሲ ንዮሴፍ መጻወድያ ኮይና ኣዳልይዋ። ዝኮነ ቅብኣቱ ንምህራም ካይ ካልእ ኣይኮነን። ቅብኣቱ ንምህረም፣ ጸውዒቱ ንምህራም፣ ቪዥኑ ንምህራምሲ ሰይቲ ጶጢፋር ተዳልያ ጸኒሓ። ንዓ ምሳይ ደቅስ እሞኒ ፕራይም ሚኒስተር ትኸውን ኢኻ። ኖ፣ ኖ፣ ኖ። ኣነ ፕራይም ሚኒስተር ኸውን ብቅብኣተይ እዩ። ኣንታ ዓው ኢልካ ኣሜን በለኒ። ዘሜ ፕራይም ሚኒስተር ኣይከውንን እየ። ሕማቕ ነገር ገይረ ፕራይም ሚኒስተር ኣይከውንን እየ። እግዚኣብሔር ራእይ ኣርእዩኒ ኣሎ። ነቲ ራእይ ኸኣ ብቅብኣት እየ ዝበጽሖ። ከም ሲምሶን ምምላጥ ክኾነልካ እዩ ሎማዓንቲ። ከም ዮሴፍ ምህዳም ክኾነልካ እዩ ሎማዓንቲ። ኣምላኽ ምስክረይ ሎማዓንቲ እግዚኣብሔር ዝሰርሖ ስራሕ ኣሎ ኣብ ህይወትካ። ክዛረብ ከለኹ ልክዕ እግዚኣብሔር ደሙ ገይሩ ሎማዓንቲ ክሓጽበካ እዩ። ናብ ሓደ ክብሪ ከደይበካ እዩ። እንታይ ኢላቶ? ምሳይ እንድሕር ደኣ ደቂስካሲ ብዙሕ ክቡር ነገር ክኸውን እዩ። ኖ፣ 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 ኖ ኢሉ። ኖ፣ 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 ኖ። ክዳኑ ሒዛቶሲ ክዳኑ ገዲፍላ ሃዲሙ። ክዳነይ ምግዳፍ ሕሸኒ ካብ ምሳኺ ምድቃስ። ቅብኣተይ ይሕሉ ሓቂ ኢልዋ። ስለዚ እግዚኣብሔር ቅብኣትካ ክትሓስብ እንድሕር ጀሚርካ ናብ ሓደ ክቡር ነገር ከምዚ ይፍልጥ እዩ። ብኸምዚ ምኽንያት እዚ ዮሴፍ ኣብ ሽግር ኣትዩ ተኣሲሩ ኣብ ቤት ማእሰርቲ። እግዚኣብሔር ከኣኒ ኣብኡ ምስ ዮሴፍ ነበረ ኢሉ። ኣሜን ዶ? ብማእሰርቲ ገይሩሲ ናብቲ ዝተባህለ ቦታ ኣብጺሕዎ። ቅቡእ ኣይተርፍን እዩ። ቅቡእስ ኣይተርፍን እዩ። ቅቡእስ ወዲቑስ ኣይተርፍን እዩ። ቅቡእስ ዝተንጠልጠሉስ ኣይተርፍን እዩ። ሓንቲ መዓልቲ ተሲኡስ ናብቲ ኣምላኽ ዘረኣየ እዩ ዝኸይድ። ኣሜን ዶ? ናብቲ እግዚኣብሔር ዘረኣየ እዩ ዝኸይድ። ስለዚ ሎማዓንቲ ሰንከልከል እንድሕር ደኣ ኣሎ ኮይኑ ሎማዓንቲ ምውጻእ ኮይኑልካ ኣሎ። ኣነ እዛረብ ኣለኹ ክትመጽእ ከለኻ ወላ ሓጢኣት ጌርካ ምጻእ ሎማዓንቲ ተቐዲስካ ኢኻ ትወጽእ ካብዚ ጉባኤ እዚ። ብሓይሊ ካብዚ ጉባኤ ሎማዓንቲ ትወጽእ ኢኻ እብለካ ኣለኹ። ምክንያቱ ናይ እግዚኣብሔር ቃል ሎማዓንቲ ዝብል ዘሎ ከም ዮሴፍ ሎማዓንቲ ምምላጥ ክኸውን እዩ። ከም ሲምሶን ካልኣይ ግዜ ሎማዓንቲ ቅብኣት ክመጽእ እዩ። ኣሜን። ኣንታ ዓው ኢልካ ኣሜን በል ሎማዓንቲ። ኣሜን በለና ዓው ኢልካ ሎማዓንቲ። ኣሜን በለ ሎማዓንቲ ዓው ኢልካ። ኣብ መወዳእታ ኣብ ካልኣይ ጢሞቴዎስ ምዕራፍ 1 6 7 ብሓንሳብ ኣለዋ ምሽ? እቲ ብኢድ ኣንብሮ ተቐበልካዮ ቅብኣሲ ክትሕድሶ። እታ ምሕዳስ ትብል እያ ምናታ ምሽ? ክትሕድሶ ስምዕደካ ኣለኹ ኢልዎ። እቲ ብኢድ ኣንብሮ የተቐመጥካዮ እንታይ ቅብኣት? መንፈስ ትብዓት ንቕጽዓት ደኣ እምበር መንፈስ ፍርሒ ንባርነት ከም ብሓድሽ ኣይተቐበልካን። ስለዚ እቲ ብኢድ ኣንብሮይ ኣባኻ ዘሎ ቅብኣት ክትሕድሶ እንታይ ግበር? ምዕደካ ኣለኹ። ኣሜን ዶ? እስከ ርእስኻ ሓዘለይ ሓንሳብ። ርእስኻ እስከ ሓዘለይ ሓንሳብ። ሎማዓንቲ በጌታ በኢየሱስ ጽልይ ኣለኹ። ኣብ ርእሶም ዘሎ ቅብኣት ሎማዓንቲ ምሕዳስ ክኸውን ጽልይ ኣለኹ። ከም ብሓድሽ ሎማዓንቲ ይተሓደስ። ሪኒው ይኹን ሎማዓንቲ። ሪኒው ይኹን ሎማዓንቲ። ሪኒው ይኹን ሎማዓንቲ። ክብሪ ንኣምላኽ ይኹን። ጎይታ ይባርኩም። ሓፍ ንብል ኢና። ሻካስ ዲናሞስ ተባረኸ ሎማዓንቲ። ዝተባረኸ ሎማዓንቲ። መዓልተይ ዝብል ሎማዓንቲ። ሎማዓንቲ መዓልተይ እዩ። ሎማዓንቲ ተባሪኸ ዝብል ሰብ ቅብኣት ክጽውዕ ሕጂ። ኣሜን። ሎማዓንቲ ፍሉይ ነገር ስራሕ ብኣኻ ኣሎ። ብኣኺ ዝስራሕ ስራሕ ኣሎ። ብዙሕ መጻወድያ ናይ ጋንት ሎማዓንቲ ብኣኻ ክብንጠስ እዩ። ሎማዓንቲ ብኣኻ ዝግበር ግብሪ ኣሎ። ስለዚ ሎማዓንቲ ክጽሊ ኢኻ። ኣሜን። በቃ ቅብኣተይ ይሕድሶ ኣለኹ በል። ቅብኣትካ ብቋንቋታት እናጸለኻ በቃ። ሎማዓንቲ ሪኒው ናይ ምሕዳስ መዓልቲ ሎማዓንቲ። ሕነ ዝፈደሉ ሰዓት ሎማዓንቲ። ኣሜን። ማካሳካ ታራቦ ሸኮስ ብቋንቋታት ክጽሊ ኢና ኩላትና። ኣሜን። ቢኮዝ ሎማዓንቲ ናትካ መዓልቲ እዩ። ሎማዓንቲ ጥሒስካ ትወፀሉ መዓልቲ እዩ። ሎማዓንቲ ትስዕረሉ መዓልቲ እዩ። ማራካታካ ሻክራ ቦርያስ ሪቫ ባባባባ ሰኮ ቦርያቦስ ሪቫና ማንታታታታታ። ዓው ኢልካ ጸሊ ሎማዓንቲ፣ ዓው ኢልካ ሎማዓንቲ። ናይ ዓወት መዓልትኻ እዩ ሎማዓንቲ። ናይ ትስዕረሉ መዓልቲ እዩ ሎማዓንቲ። ቅብኣትካ ብሸውዓተ ዕጽፊ ዝመሰሉ እዩ ሎማዓንቲ። ንዳዊት ባርያይ ረኸብክዎ ብሓድሽ ቅብኣት ቀባእክዎ ኢሉ። ሎማዓንቲ የዕንቲ እግዚኣብሔር ኣብዚ ጉባኤ እዚ እዩ። የዕንቲ እግዚኣብሔር ኣብዚ ጉባኤ እዚ ጥምት ኣለዋ ሎማዓንቲ። ኣነ ታረኛ እየ ድብል ሎማዓንቲ። መዓልተይ እዩ ዝብል ሎማዓንቲ። ሎማዓንቲ መዓልተይ እዩ። ናይ ቅብኣት መዓልተይ እዩ። ናይ ምውጻእ መዓልተይ እዩ። ናይ ምትሳእ መዓልተይ እዩ ዝብል ሰብ ሎማዓንቲ። ማራኮቶ ሪባባባባ ኦሪ ባባባባባ ሳካቦሶ ሪባላቦሽ ሪባባባባባ ያላቦቶ ሪባና ማንታ ኦራ ካታራቦሾ ሪባባባ ኢታታታታታ ኦሪ ባና ማካታራቦሶሽ ኢንታ ሳካቶ ሪባባዌ ኢሳታታታታካቶ ኦራ ባባባባ ያላቦሶ ሪባሳ። ይመጽእ ኣሎ እግዚኣብሔር ሓዊ፣ ናይ እግዚኣብሔር ሓዊ ይመጽእ ኣሎ። ናይ እግዚኣብሔር ሓዊ ሎማዓንቲ ንምሕዳስ፣ ሎማዓንቲ ንምሕዳስ፣ ቅባትካ ንምዕራይ፣ ሎማዓንቲ ነገራት ምስትኻል ሎማዓንቲ። ሞሮ ቦያ ካታ ሪባባ ኢሳታታታ ራካስ ዲና ማካቶ ሮቦ ተተተተ ኤይ የደደደ ሪባባባባ ኦራ ባካታ ራቦሶ ሪባባስ ኦይ ኤይ። ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። ተቐበሎ ሎማዓንቲ፣ ተቐበሎ ሎማዓንቲ፣ ተቐበሎ ሎማዓንቲ። ማራካ ሰከቦሶ ሪባባባስ ሺዲ ባራ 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 ባሮስ ኢማና ካቶሮ በታ። ተቐበሎ ሎማዓንቲ። Today is your day. ሎማዓንቲ መዓልትኻ እዩ። ሰዓት ሰዓትካ እዩ። ሎማዓንቲ ቅባትካ ተሓዲሱ፣ ሓይልኻ ሎማዓንቲ ብምላት፣ ጸጋኻ ሎማዓንቲ ብምላት፣ ብሓይሊ ሎማዓንቲ። ሞሮ ኮቶ ሪባባባ ያኦስ ኢታታታታ ኦራ ባባባ ሰከሽ ኢናማ ካተረቦዞ ኦሪ ባባባ ሰከቦሶ ሪባስ ሺዲ ደደደደደደ። ኤይ ኦይ፣ ናይ እግዚኣብሔር ሓዊ፣ ናይ እግዚኣብሔር እሳት፣ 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 ናይ እግዚኣብሔር ሓዊ፣ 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 ናይ እግዚኣብሔር እሳት፣ እሳት በኢየሱስ፣ እሳት በኢየሱስ፣ ፋየር በኢየሱስ፣ ፋየር በኢየሱስ፣ ፋየር በኢየሱስ። ይወርድ ኣሎ ክብሪ፣ ክብሪ ይወርድ ኣሎ፣ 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 ክብሪ ይወርድ ኣሎ። ዳና ማና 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 ኦራ ባባ ባባ ኦራ ባባ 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 ኦሪ ባባ ባባ ኦሪ ባባ ባባ ሳካረቦስ ኢያረቦስ ኦሪ ባባጋስ ኦሪ ባራባራባስ። ክብሪ፣ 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 ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ሓዊ። ሎማዓንቲ መዓልትኻ እዩ፣ ሎማዓንቲ መዓልትኻ እዩ፣ ሎማዓንቲ ሰዓትካ እዩ። ናይ እግዚኣብሔር ሓይሊ ይወርድ ኣሎ፣ ሎማዓንቲ ናይ እግዚኣብሔር ሓይሊ ይወርድ ኣሎ፣ ናይ እግዚኣብሔር ሓይሊ ይወርድ ኣሎ። ኤይ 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 ክሳ ኦሪ ባባባሳ። እሳት በኢየሱስ፣ እሳት በኢየሱስ፣ ፋየር በኢየሱስ። ናይ እግዚኣብሔር ሓዊ፣ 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 ናይ እግዚኣብሔር እሳት፣ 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 እሳት። ፋየር በኢየሱስ፣ ፋየር በኢየሱስ። ሪካላቦሶስ ሊባሮስ። ተለወጠ ሎማዓንቲ፣ ተለወጠ ሎማዓንቲ፣ ተቐየረ ሎማዓንቲ፣ ተቐየረ ሎማዓንቲ፣ ተለወጠ ሎማዓንቲ፣ ተቐየረ ሎማዓንቲ። ጂሰስ፣ ጂሰስ፣ ጂሰስ። ይወርድ ኣሎ እሳት፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። ተቐበሎ ሎማዓንቲ፣ ተቐበሎ ሎማዓንቲ። ናይ እግዚኣብሔር እሳት፣ ናይ እግዚኣብሔር እሳት። ፋየር በኢየሱስ፣ ፋየር በኢየሱስ፣ ፋየር በኢየሱስ፣ ፋየር። ራባዳዳዳዳዳ ኦራባባባ ኦየየየየየ ኦየየየየ። ናይ እግዚኣብሔር ሓዊ፣ ናይ እግዚኣብሔር እሳት ይወርድ ኣሎ፣ ይወርድ ኣሎ፣ ይወርድ ኣሎ። ዲና ማራ ባራ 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 ኦሪ ባባ ባባ ኦሪ ባባ ባባ ኦሪ ባባ ባባ ሳካይ ኢዳራ ኦራ ታያ ኦራ ካታራቦሽ ሪባባባ ካታራቦ። ሃሌሉያ። ይወርዳል ናይ እግዚኣብሔር ክብሪ። እናወረደ እዩ፣ እናወረደ እዩ፣ እናወረደ ናይ እግዚኣብሔር ሓይሊ። ተቐበሎ ሎማዓንቲ። ኢሳታካሽ ኢባታካቶ ኦሪ ባባባሻ ሺታታታታታ ኦሪ ባባካታ። ሃሌሉያ። ተቐበል ሎማዓንቲ፣ ተቐበል ሎማዓንቲ። መዓልትኻ እዩ ሎማዓንቲ፣ ሰዓትካ እዩ ሎማዓንቲ፣ ማእሰርቲ ክፍታሕ እዩ ሎማዓንቲ። ኦ ሻቲ ዳና ማና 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 ኦራ ባባባባ ኦሪ ባታካታ ራቦሺ ሺዲዲዲዲዲ። ሓድሽ ቪዥን፣ ሓድሽ ራእይ ምርኣይ ኮንካ ሎማዓንቲ። ሓድሽ ራእይ፣ ናብ ሓድሽ ራእይ፣ ናብ ሓድሽ ቅብኣት፣ ናብ ሓድሽ ጸጋ፣ ናብ ሓድሽ ናይ እግዚኣብሔር ክብሪ ሎማዓንቲ ምድያብ ክኾነልካ እዩ። ዝሓለፈ ሓሊፉ እዩ። ኩሉ ሓድሽ ኮነ። ሓድሽ ነገር፣ ሓድሽ ነገር፣ ብሉጽ ነገር፣ ብሉጽ ነገር፣ ሓድሽ ነገር፣ ሓድሽ ነገር። ቅድሚ ሕጂ ዘይረኣኻዮ፣ ቅድሚ ሕጂ ዘይረኣኻዮ፣ ቅድሚ ሕጂ ዘይትፈልጦ ነገር። ሞራ ያያ ኦራ ባዳዳዳ። ይወርድ ኣሎ። መላእኽቲ ሪኣ ኣለኹ ሎማዓንቲ። መላእኽቲ ሪኣ ኣለኹ ሎማዓንቲ። ቅብኣትካ ንምሕዳስ፣ ቅብኣትካ ንምሕዳስ፣ ቅብኣትካ ንምሕዳስ፣ ጸጋኻ ንምሕዳስ ናይ እግዚኣብሔር መላእኽቲ፣ ናይ እግዚኣብሔር ኤንጅልስ፣ ኤንጅልስ ሎማዓንቲ፣ ናይ እግዚኣብሔር መላእኽቲ ሎማዓንቲ። ማራ ካሳካሽ ዲናሞስ ዲናባሮስ። ሎማዓንቲ ከይተንከፈካ ኣይትወጽእን ኢኻ። ተተንኪፍካ ክትወጽእ ሎማዓንቲ። ተተንኪፍኪ ክትወጽእ ሎማዓንቲ። ሎማዓንቲ መዓልትኻ እዩ። ነገራት ሎማዓንቲ ክብተኽ እዩ። ዝብተኽ ክብተኽ እዩ ሎማዓንቲ። ናብ ቅብኣትካ፣ ናብ በረኸትካ ሞት ኣይኮን ሎማዓንቲ። ናብ ቅብኣትካ፣ ናብ በረኸትካን። እየየየየየ። ኦራ ባባብካ ዳዳዳ። ኦራ ባሻ ካላቦስ። ሪባዳዳዳሶ። ኢናማ ካትሮቦ። ኢባዳቦሶ። እየየየየየ። ተቐበሎ ሎማዓንቲ። ተቐበል ናይ እግዚኣብሔር ሓዊ። ተቐበል ሎማዓንቲ። ኣይተዓዘብ ሎማዓንቲ። ሺሳካዳ። ዲዳ ባዳ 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 ባዳ። ኢና ማና ማና ማናዎስ። ኦረ በከተ ሪባዎስ። ሺዲ ባዳ በሰቸሸ። ዲና ማንቶሮ ቦዲ የላቦስ። ኣነ ሪኣ ኣለኹ መላእኽቲ ሎማዓንቲ። ታሪክካ ሎማዓንቲ ክልወጥ እዩ። ናብራኻ ሎማዓንቲ ክልወጥ እዩ። ኣተሓሳስባኻ ሎማዓንቲ ክልወጥ እዩ። ጸጋኻ ሎማዓንቲ ክልወጥ እዩ። ቅብኣትካ ሎማዓንቲ ተለወጠ። ተለወጠ ሎማዓንቲ። ተለወጠ ሎማዓንቲ። ናብ ክብሪ ምድያብ ክኸውን ሎማዓንቲ። ናብ ክብሪ ምድያብ ክኸውን ሎማዓንቲ። ናብ ጻውዒትካ ምድያብ ክኸውን ሎማዓንቲ። ኣይተቋርጽን ኢኻ። ኣይተቋርጽን ኢኻ። ምቁራጽ ዝበሃል ነገር የለን። ምቁራጽ ዝበሃል ነገር የለን። ክትጎይ ኢኻ ሎማዓንቲ። ጉየ ኢኻ ሎማዓንቲ። ሻዳዳዳዳዳ። ዲዳ ባዳ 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 ባዳዎስ። ሪባ በበበበ። ኢባና ማካታ ሪባ ቦሶ ሪባስ። ኢሳ ታካ ሻካታ። ኦራ ባካ። ኣሜን። ክብሪ ንኣምላኽ ይኹን። የሱስ ጎይታ እዩ። የሱስ ጎይታ እዩ። የሱስ ከበል ጎይታ እዩ። የሱስ በል ጎይታ እዩ። የሱስ በል ጎይታ እዩ። ደሊ ዲኹም ሎማዓንቲ ጉዳይኩም ክሕደስ? መን ሎማዓንቲ ጉዳይ ክሕደስ ደሊ? ቅብኣቱ ክሕደስ ደሊ ሎማዓንቲ? ብሓድሽ ሓይሊ ክወፅ ደሊ ሎማዓንቲ? ሸውዓተ ግዜ ዓው ኢልና የሱስ ንብል ኢና። ድሕሪ ናይ እግዚኣብሔር ቅብኣት ክመጽእ እዩ። ናይ እግዚኣብሔር ጸጋ ክመጽእን መላእኽቲ ክትንክፉኻ ክጅምሩ እዮም። መላእኽቲ ክትንክፉኻ ክጅምሩ እዮም። ዓው ኢልና የሱስ ምስ በልና መላእኽቲ ክመጹ እዮም። ባዕሎም ክትንክፉኻ ክጅምሩ እዮም። ሓይሊ ክትቅበል ኢኻ ሎማዓንቲ። ቅብኣትካ ክበዝሕ እዩ ሎማዓንቲ። ኣብ ልዕሊ ኣጋንንቲ ክትገዝእ ኢኻ ሎማዓንቲ። ኣብ ልዕሊ ሕማም ክትገዝእ ኢኻ ሎማዓንቲ። ኣብ ልዕሊ መከራ ክትገዝእ ኢኻ ሎማዓንቲ። ኣብ ልዕሊ ጭንቀት ክትገዝእ ኢኻ ሎማዓንቲ። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ናይ መወዳእታ። ተቐበሉ ሕጂ መላእኽቲ፣ ተቐበሉ ሕጂ መላእኽቲ። እንጅል፣ እንጅል፣ ናይ እግዚኣብሔር መላእኽቲ፣ ናይ እግዚኣብሔር መላእኽቲ፣ ናይ እግዚኣብሔር መላእኽቲ፣ ናይ እግዚኣብሔር መላእኽቲ፣ ናይ እግዚኣብሔር መላእኽቲ። ተቐበል ሕጂ፣ ተቐበል ሕጂ። ምርኮኻ ተመለሰ፣ ምርኮኻ ተመለሰ፣ ምርኮኻ ተመለሰ፣ ምርኮኻ ተመለሰ፣ ምርኮኻ ተመለሰ። ጂሰስ። ባባባባባባ፣ ሪባባባባያ፣ ኦራባባባባባ፣ ፕሮቦዶ ኮታሪ ካራቦስ፣ ሪባባባዳ ካዳዳዳ፣ ኢናማ ካትራቦቶ፣ ሪባዳቦቶ፣ ኢሻታ ካታራቦቶ፣ ሪባቦ፣ ኢናማ ካዳቦሶ፣ ሪባባያ፣ ሺሪባዳባዳቦሶ፣ ሪባቦስ፣ ኦራ ካታራቦስ። ተቐበሎ ሎማዓንቲ፣ ተቐበሎ። መላእኽቲ እናዞሩ እዮም፣ መላእኽቲ እናሓለፉ እዮም፣ መላእኽቲ እናሓለፉ እዮም፣ መላእኽቲ እናሓለፉ እዮም። ናይ እግዚኣብሔር መላእኽቲ እናሓለፉ እዮም፣ ናይ እግዚኣብሔር መላእኽቲ እናሓለፉ እዮም። እንግሊዝ፣ እንግሊዝ ሎማዓንቲ። ኦሮቦ ኮቶሪ ባባባሳ፣ ዲዳዳዳዳዳ፣ ኦራባ ካዳቦሾ ሪባናሞስ፣ ኢባዳባዳባ፣ ኢናማ ካትሮ። ሃሌሉያ። ኣምላኽ ምስክረይ፣ የዕንትኻ ሎማዓንቲ ክፈት ኣሎ። የዕንትኻ ሎማዓንቲ ክፈት ኣሎ። የዕንትኻ ሎማዓንቲ ክፈት ኣሎ። እዝንኻ ሎማዓንቲ ክፈት ኣሎ። ድምፂ ኣምላኽ ንምስማዕ፣ ድምፂ ኣምላኽ ንምስማዕ። ሞሮኮ ዚባ ባባስ፣ ኢማዳ ካላቦቶሪ፣ ኢያራቦሮሪ ባባሳ፣ ሺዳ ሳካተሮ፣ ኢሬ ባባ ባካሽ። የዕንትኻ ሎማዓንቲ ክፈት እዩ። ድምፂ ኣምላኽ ንምስማዕ፣ እዝንኻ ሎማዓንቲ ክፈት እዩ። ድምፂ ኣምላኽ ከም ኣብርሃም ሎማዓንቲ። ሞኮሳ ዲያስ፣ ኢና ማካቶ፣ ሪባ ባባ ባካላቦሶሪቡስ፣ ዲዳ ዳዳ ቦሶሪካስ። ተቐበሎ ሎማዓንቲ እግዚኣብሔር ሓዊ። ናይ እግዚኣብሔር ሓዊ። የ ባኮስ። ናይ እግዚኣብሔር መልኣኽ በዚ ሎማዓንቲ ሓለፈ። ናይ እግዚኣብሔር ሓዊ እናሓለፈ እዩ። የ ባካሶሽ። ናይ እግዚኣብሔር ሓዊ እናሓለፈ እዩ። ናይ እግዚኣብሔር እሳት እናሓለፈ እዩ በጌታ የሱስ። ቺካላቦሱ ኮቦሶሪስ። ሪባ ባባ ካሶሎሽ። ይሓልፍ ኣሎ እግዚኣብሔር ሓዊ። ተቐበሎ ሎማዓንቲ። ሞኮስ። ብሉጽ ነገር ኣሎ በዚ ጉባኤ እዚ። በዚ ብሉጽ ናይ እግዚኣብሔር መንፈስ። ናይ እግዚኣብሔር ሓዊ እናሓለፈ በዚ። ናይ እግዚኣብሔር ሓዊ እናሓለፈ እዩ። ተቐበሎ ሎማዓንቲ፣ ተቐበሎ። ተቐበሎ ሎማዓንቲ። ናይ እግዚኣብሔር ሓዊ እናሓለፈ እዩ። ናይ እግዚኣብሔር ሓዊ እናሓለፈ እዩ። ናይ እግዚኣብሔር እሳት እናሓለፈ እዩ። ሚፖሶ ኮቶሪባስ። ጂሰስ፣ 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 ጂሰስ። ቢኮዶቦሶ ሪባባስ። ኣሜን። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። ኢድና ሓፍ ነብሎ እስከ። ጸጥ ክንብል ኢና፣ ጸጥ ክንብል ኢና፣ ጸጥ። ጸጥ ክንብል ኢና። ጸጥ። ልክዕ ክስምዓካ እዩ ገለ ነገር፣ ኣሜን። ገለ ነገር ክስምዓካ እዩ ሎማዓንቲ። ኣብ ገለ ግዜ ትንቢት ሰሚዕኻ፣ ኣብ ገለ ግዜ ራእይ ርኢኻ፣ ዝጠፍአካ ሰብ ሎማዓንቲ ክምለስ እዩ፣ ኣሜን። ልክዕ ኣንታ ሰብ ሎማዓንቲ። ተቐበሎ ሎማዓንቲ። ራእይኻ ክሕደስ ሎማዓንቲ። ዝለመድካዮ ነገር። ተቐበሎ ሎማዓንቲ፣ ተቐበሎ፣ ተቐበሎ፣ ተቐበሎ። ተቐበሎ፣ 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 ተቐበሎ። ኣብ ማእከል እትዎ፣ ኣብ ማእከል እትዎ። ሺክራቦስ፣ ክቦስ፣ ካስ። ዲናሞስ። ኣምላኽ ምስክረይ ሎማዓንቲ። ብገለ ዝጠፍአ ጉዳይ ሎማዓንቲ ክምለስ እዩ። ሓደ ግዜ ትናግፍ ነርካ፣ ምንጋፍካ ጠፍአካ። ቃል ምንባብ ሰኣንካ ሰብ። ቃል ኣምላኽ ሰኣንካ ሰብ። ቃል ኣምላኽ ምንዛዝ ዘማብካ ሰብ። ቃል ኣምላኽ ምንባብ ሰኣንካ ሰብ። ምጽላይ ሰኣንካ ሰብ ሎማዓንቲ። ሪቫ ካሰ ኮሽኮስ። ሪካታ ካታራቦ ሰከቦ ሽከስ። ዲናማ ከቦዳ ባባባባ ሰከቦሽ። ሪባ ባባባባ። ኣታ ሎማዓንቲ። ተቐበሎ ሎማዓንቲ፣ ተቐበሎ ሎማዓንቲ፣ ተቐበሎ ሎማዓንቲ፣ ተቐበሎ ሎማዓንቲ። ተቐበሉ ሎማዓንቲ፣ ተቐበሉ ሎማዓንቲ። ሎሚ ማኮሶ ሪቫስ። ላካሰ ከቦሶ ከቦ ደረቦ ከቦሶ ከቦ ደረቦ ከቦሶ ከቦ ደረቦ። ጸሊኻ ኣይጸግም ኢኻ ሎማዓንቲ። ጸሊኻ ኣይጸግም ኢኻ ሎማዓንቲ። ቃል ኣምላኽ ኣንቢብካ ሎማዓንቲ ኣይጸግም ኢኻ። ሞሮ ኮሶ ኮቦሶ ሪባባ ጋሰጋሽ። ሪባባ ጋለቦስ። ተቐበል ናይ እግዚኣብሔር ክብሪ። ተቐበል ናይ እግዚኣብሔር ክብሪ ሎማዓንቲ። ኣነ ከምዚ ሪኣ ኣለኹ ሎማዓንቲ። ከረን ደይቦም ደይወርዱ። ከረን ደይቦም ደይወርዱ። ናብ በረኸት ደይቦም ደይወርዱ። ናብ በረኸት ደይቦም ደይወርዱ። ብጸሎት ዝሓድሩ፣ ክጽልዩ ዝሓድሩ፣ ከንብቡ ዝሓድሩ፣ ክብሪ ኣምላኽ ዝርእዩ፣ ምስ ኣምላኽ ዝማወቱ፣ ምስ ኣምላኽ ዝሕሉ ሰብ ሪኣ ኣለኹ ሎማዓንቲ። ምስ ኣምላኽ ዝሕሉ ሰብ ሎማዓንቲ ሪኣ ኣለኹ። ምስ ኣምላኽ ዝሕሉ ሰብ ሎማዓንቲ ሪኣ ኣለኹ። ምስ ኣምላኽ ዝሓድር፣ ምስ ኣምላኽ ዝውዕል፣ ምስ ኣምላኽ ዝኸውን። ማካቶ ኮቶ ከቦሶ ከቦሮስ፣ ሪባ ባባ ባባ ሰከርቦሶ ሪባ ናማሳ፣ ዲና ማካታ ራታታ። ሎማዓንቲ ከምኡ ኸውን ሎማዓንቲ፣ ከምኡ ኸውን ሎማዓንቲ፣ ከምኡ ኸውን ሎማዓንቲ። ሎማዓንቲ ኣብ ከረን ምድያብ፣ ናብ በረኸት ምድያብ ክኸውን ሎማዓንቲ። ምስ ኣምላኽ ምውዓልካ፣ ምስ ኣምላኽ ምሕዳርካ፣ ምስ ኣምላኽ ይኸውን ጉዳይካ ሎማዓንቲ። ጉዳይካ ምስ ኣምላኽ፣ ነገርካ ምስ ኣምላኽ፣ ነገርካ ምስ ኣምላኽ፣ ጉዳይካ ምስ ኣምላኽ። ኤይ! ማፖቶ ሪባ ባሳ። ዲናሞስ። ዲዳ ሪባ ሪካ ለበረበረ ሶኮ ሻካራስ። ሪባ ዳባ ካቦሶ ሪባ ናሞስ። ተቐበሉ ሎማዓንቲ። ምርኮና ሎማዓንቲ ክምለስ እዩ። ብሸውዓተ ዕጽፊ ምርኮና ሎማዓንቲ ክምለስ እዩ። ኣጋንንት ዝወሰዶ ሎማዓንቲ ክምለስ እዩ። መናፍስቲ ዝወሰዶ ሎማዓንቲ ክምለስ እዩ። ተፈላለየ ካባኻ ተፈላለየ፣ ኤይ! ተቐበል ሎማዓንቲ፣ ተቐበል ሎማዓንቲ። ኣምላኽ ምስክረይ፣ ሓደ ምርኮ ዝመልስ መልኣኽ ኣብ ማእከልና መጺኡ ኣሎ። ምርኮ ዝመልስ፣ ምርኮ ዝመልስ መልኣኽ፣ ምርኮ ዝመልስ መልኣኽ ኣብ ማእከልና ሎማዓንቲ ኣሎ። ኦ፣ ሃሌሉያ። ፒስ፣ ፒስ፣ ፒስ። ጂሰስ፣ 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 ጂሰስ። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። እታ መኻን ሸውዓተ ወለደት እዩ። እታ መኻን ሸውዓተ ወለደት። እታ ወላድ ከኣ መኸነት። ሎማዓንቲ መኻንነት ክህረም እዩ። ናይ ፋይናንስ መኻንነት ሎማዓንቲ ክህረም እዩ። ናይ ጥዕና መኻንነት ሎማዓንቲ ክህረም እዩ። ናይ ሰላም ምሳን መኻንነት ሎማዓንቲ ክህረም እዩ። ናይ መከራ መኻንነት ሎማዓንቲ ክህረም እዩ። ተሃረመ ሎማዓንቲ፣ ተወቕዐ ሎማዓንቲ፣ ተወቕዐ ሎማዓንቲ፣ ተወቕዐ ሎማዓንቲ፣ ተወቕዐ ሎማዓንቲ፣ ተወቕዐ ሎማዓንቲ፣ ተሃረመ ሎማዓንቲ፣ ተሃረመ ሎማዓንቲ፣ ተሃረመ ሎማዓንቲ፣ ተቐበሎ ሎማዓንቲ። መኻንነት ተሃረመ፣ መኻንነት ተሃረመ። ዘምክን ነገር ሎማዓንቲ ተሃረመ። ዘምክን ነገር፣ ቅብኣትካ ከምክን፣ ጸጋኻ ከምክን፣ ጸውዒትካ ከምክን ዝመጸ ነገር ሎማዓንቲ ተሃረመ፣ ተሃረመ ሎማዓንቲ፣ ተሃረመ ሎማዓንቲ። ኡ፣ ሃሌሉያ፣ ተሃረመ ሎማዓንቲ። ሾስ ማራክሉ ፒስ ሪፓታ ካሻስ ዳዳቦስ። ክብሪ ንኣምላኽ ይኹን። ጎይታ ከም ዘሎ በቃ ኣሎ። በቃ ሎማዓንቲ። ኣብቂዑ ሎማዓንቲ። ሓዘን ኣብቂዑ ሎማዓንቲ። መከራ ኣብቂዑ ሎማዓንቲ። ጭንቀት ኣብቂዑ ሎማዓንቲ። ሕማም ኣብቂዑ ሎማዓንቲ። ቻው በሎ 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 ሎማዓንቲ። ምሳይ ግደ የብልካን በሎ። ምሳይ ግደ የብልካን በሎ። ሎማዓንቲ ኣፋንዎ። ኣፋንዎ ሎማዓንቲ። ባይ በሎ። ባይ፣ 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 ባይ። ሺካ ሳካሽ። ኦ ሃሌሉያ። ኦ ሃሌሉያ። ክሎስ። ሺካ ሳካሽ። ኣሜን። ኣሜን። ጎይታ ነመስግነካ ኣለና። ኣዚኻ ዓቢ ኣምላኽ እሞ ሽምካ ይባረኽ። ክብሪ ንኣምላኽ ይኹን። ሓደ ግዜ ክጽልየ። ሓደ ግዜ ክጽልየ። ሕጂ ናይ መወዳእታ ጥምቀት ናይ መንፈስ ቅዱስ ክኸውን እዩ። ናይ ሓዊ ጥምቀት ክኸውን እዩ። ኣሜን ዶ? ምኽንያቱ እግዚኣብሔር ሎማዓንቲ ጉዳይ ኣለዎ ምሳኻ። ነገር ኣለዎ ምሳኻ ሎማዓንቲ። ብዙሓት ሰባት ክትፈትሕ ኢኻ ሎማዓንቲ። ኣምላኽ ምስክረይ፣ ምሳይ ክዛረብ ኢኻ። ኣሜን። ዓው ኢልካ መንፈስ ቅዱስ በሎ ሎማዓንቲ። ሕጂ በሎ። ንዓ ውረድ በሎ። እናፍቐካ ኣለኹ በሎ። እናፍቐካ ኣለኹ በሎ። ብዘይ ብኣኻ በሎ፣ ወላ ሓንቲ ይገብርኒ። ብዘይ ብኣኻ በሎ፣ ወላ ሓንቲ ይገብርኒ። ሓዊ በሎ። ሓዊ በል። ሓዊ በል። ሓዊ በል። ሓዊ በል። ሓዊ በል። ተቐበል ናይ እግዚኣብሔር ሓዊ። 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 ጥምቀት ናይ መንፈስ ቅዱስ ሎማዓንቲ። እሳት! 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 ተቐበል ናይ እግዚኣብሔር ሓዊ። እናወረደ ናይ እግዚኣብሔር ሓዊ። እናወረደ ናይ እግዚኣብሔር ሓዊ። እናወረደ ናይ እግዚኣብሔር እሳት። ናይ መወዳእታ፣ ናይ መወዳእታ እሳት በየሱስ። ፋየር በጌታ ስም። ፋየር በጌታ ስም። ፋየር። ኣሜን። ጎይታ ነመስግነካ ኣለና። ዓቢ ኣምላኽ እሞ ሽምካ ይባረኽ። ኣነ እስከ በል ሎማዓንቲ ናብ ሓደ ክብሪ ደይበ ኣለኹ። ፈጺመ ኸኣኒ ኣይወርድን እየ። ቦታይ ኣብኡ እዩ። ካብ ሎማዓንቲ ብቕብኣት ይንቀሳቐስ። ምእታወይ ብቕብኣት፣ ምውፀይ ብቕብኣት። ካብ ሎሚ ኣበይ ከም ዝርከብ ፈሊጠ ኣለኹ። ቦታይ ኣብ እንዳ ፈውሲ እዩ። ቦታይ ኣብ እንዳ ምንጋፍ እዩ። ቦታይ ኣብ ቃል ኣምላኽ ዝመሃረሉ እዩ። ቦታይ ኣብ እንዳ ትንቢት እዩ። ሎማዓንቲ ኮይኑልካ ኣሎ። ቦታኻ እንዳ ምንጋፍ እዩ። ቦታኻ እንዳ ትንቢት እዩ። ቦታኻ እንዳ ትምህርቲ እዩ። ቦታኻ ኣብ መንፈስ ኣምላኽ ዘለዎ እዩ። ኣብ ኖርማል ቦታ ካብ ሎማዓንቲ ኣይትርከብን ኢኻ። ተደሊኻ ካብ ሎማዓንቲ ትርከብ ኢኻ። እቲ ናይ ኣምላኽ ሰብ፣ እታ ናይ ኣምላኽ ሰብ ኣበይ ኣላ ተባሂልካ ተደሊኻ ትርከብ ኢኻ። ተደሊኻ ትርከብ ኢኻ። ተደሊኻ ትርከብ ኢኻ። ጸውዕልና እባ ትበሃል ኢኻ። ጸዋዓያ እባ ትበሃል ኢኻ። ጸውዕልና እባ ትበሃል ኢኻ። በኢየሱስ ስም፣ በኢየሱስ ስም፣ በኢየሱስ ስም ተቐበሎ በረኸት። በኢየሱስ ስም፣ በኢየሱስ ስም፣ በኢየሱስ ስም። ኣሜን፣ ኣሜን። ክብሪ ንኣምላኽ ይኹን። ኣነ በል፣ እንኳዕ ኣብ ዘበን እዚ ሃለኹ። ናይ ዘበን እዚ ቅቡእ ኣነ እየ። ቁጽሪ 1፣ ናይ ዘበን እዚ ቅቡእ ኣነ እየ። ዓው ኢልካ፣ ናይ ዘበን እዚ በል፣ ቅቡእ በል፣ ኣነ እየ። ቀዳማይ እግዚኣብሔር ዝቐብኦ ኣብ ዘበን እዚ ኣነ እየ። ኣነ ተራ ሰብ ኣይኮንኩን። ኣነ ቅቡእ እየ። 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 ኣሜን። ኣምላኽ ምስክረይ፣ ሎማዓንቲ ኣይድቅስን ኢኻ። ክትጽሊ ክትሓድር ኢኻ። ከተንብብ ክትሓድር ኢኻ። ምስ መላእኽቲ ምዝራብ ክኾነልካ እዩ። ምስ መላእኽቲ ክተዕልል ክትጅምር ኢኻ። ሰማያት ሎማዓንቲ ንዓኻ ተኸፈተ። ኣየራት ንዓኻ ተኣዘዘ። ፍጥረት ኩሉ ሎማዓንቲ ንዓኻ ተኣዘዘካ። በጌታ በኢየሱስ ስም። ኣሜን። ተባረኹ። ቅዱስ ምስዓም ሰዓምና ንወድእ።